ኦኬ፣ እምበኣር ስጋዕ ኪዳነ ዝመጽእ ሙዚቃ ጌርና ንዘናጋዕ። Dry your tears, go, girl. Life always go on. Go, girl. After rain comes sun. You're listening to CKDU 88.1 FM in Halifax. As local as Pizza Corner. PIZZAPRT. CK. You are listening 88.1 FM Halifax, Canada, with Naz Yemane from Voice of Eritrea. Tune in every Sunday, 3 to 5 Atlantic Time or 2 to 4 p.m. Eastern Time via CKDU.dal and meskerem.net to learn about Eritrean politics, history, and economics from various Eritrean scholars around the world. Thank you. Naz Yemane from Voice of Eritrea. We're the Halifax Raging Grannies, and you're 88.1 CKDU, hello. Hello, Naz. Hello, ኪዳነ። ጽቡቕ፣ ዶክተር ገብረ ኣትዩ ኣሎ። ትሰምዓኒ ዘለኻ ኪዳነ ጽቡቕ ጌርካ? ሰምዓካ ኣለኹ። ዶክተር ገብረ? እወ፣ እወ። ኦኬ፣ እሞ ምስ ኪዳነ ሓጎስ ሰላም ተባሃሉ። ዶክተር ገብረ፣ ከመይ ውዒልካ? ከመይ ቀኒኻ? ደሓን ዶ ቀኒኻ? ከመይ ኣለኻ? ደሓን ኣለኹ። ከመይ ኣለኻ? ደሓን ዘለኻ? ግርም፣ ግርም። ኣበይ ዓዲ ኢኻ ዘለኻ? ኣብ ኣብዚ ኣሜሪካ። ኣይዋ፣ ኣሜሪካ። ኣሃ። ኣብ ኦታዋ ዝተባህለ ከተማ ኣብ ካናዳ እየ ዘለኹ። ኦኬ፣ እወ። ኣጋጣሚ ተራኺብና ኣይንፈልጥ ኢና፣ ኣብ ርሑቕ ተዘይኮይኑ። ኦኬ። ክቡራን ሰማዕትና፣ እንቋዕ ደሓን መጻእኹም፣ ደሓን ዶ ቀኒኹም፣ ጽቡቕ ሰሙን ኣሕሊፍኩም ክትኮኑ ተስፋ እገብር። ናይ ሎሚ ምሸት መደብና ዝርርብ ምስ ዶክተር ገብረ ገብረማርያም፣ ኣቶ ኪዳነ ሓጎስ ክኸውን ከሎ፣ ኣብ ክልተ ጉዳያት ዘተኮረ ክኸውን እዩ። ንዛረበሉ ዘለና ርእይቶ ከም ኣብ መስከረም.net ወጺኡ ከም ዘሎ ደኣ እምበር፣ ካብ ካልእ ዝረኸብናዮ ሓበሬታ የለን። ምእንቲ እዚ ሓቂ እንተ ደኣ ኮይኑ ኢና ክንዛረበሉ፣ ማለት ስፔኩሌት ክንገብር ኢና ማለት እዩ። ንሱ ኸኣ ዓለም ኣብ መንጎ ምዕራባውያንን ሩስያን ኣብቲ ኣብ ዩክሬን ዝተረኽበ ጸገም ኣብ ዓቢ ዘይምምሳዕን ዘይምርድዳእን እናተረኸበት ከላ፣ ካብኡ ሓሊፈን ምዕራባውያን ዓቢ ናይ እገዳ ስጉምቲ ኣብ ልዕሊ ሃገር ሩስያ እናወሰዳ እንከለዋ፣ ሓቂ እንተ ደኣ ኮይኑ፣ መንግስቲ ኤርትራ ናይ ሩስያ ጸግዒ ወይም ሓድሽ ዕርክነት ብምፍጣሩ ንብዙሕ ከይገረመ ኣይተረፈን። ኣብ መንጎ ምዕራባውያንን ራስያን እቲ ኩነታት ኣብ ኲናት ገጹ ከይንህር እውን ዓቢ ስግኣት ኣሎ። ይኹን እምበር፣ መንግስቲ ኤርትራ ምስ መንግስቲ ሩስያ ኣብ ቀይሕ ባሕሪ ኣብ ናይ ኤርትራ ማይ ናይ ማሪን ታዕሊም ክገብር ከም ዘፍቀደላ፣ ከምኡውን ኣብተን ደሴታት መደበር ማለት ቤዝ ከም ዝህባ መስከረም ሓቢሩ ኣሎ። ስለምንታይ ኤርትራኸ ኣንጻር ዓለም ምስ ሩስያ ሓድሽ ዕርክነት ክትፈጥር ጀመረት ዝብል ሕቶ መልሲ ንዕዱማትና ንገድፎ። እቲ ካልኣይ ምንም እኳ ምስቲ ቀዳማይ ዝተተሓዘ ይኹን እምበር፣ መንግስቲ ኢትዮጵያ ንስርዓት ኤርትራ ብሓይሊ ክኣልዮ ኢና ዝብል ናይ ምፍርራሕ ቃላት ብምስንዛሩ ንብዙሓን ከይገረሙን ኣይተረፈን። ከም ዝፍለጥ፣ ክልቲአን መንግስታት ብዙሕ ናይ ምትህልላኽ ጠባያት ኣለወን። ካብ ተበግሶ መንግስቲ ኢትዮጵያ ብመንገዲ ደንበ ተቃዋምቲ ገይራ ስርዓት ናይ ኤርትራ ክትኣሊ ትጽቢት እንተነበራ፣ ሕጂ ግን ስርዓት ኢትዮጵያ ካብ ተቃወምቲ ኤርትራ ተስፋ ዝቖጸረ ይመስል፣ ባዕልና ክንኣልዮ ኢና ክብል ጀሚሩ። በቲ ሓደ ሸነኽ እውን እንተኾነ፣ መንግስቲ ኤርትራ ንተቃወምቲ ኢትዮጵያ ከም እተሰልጦምን ሓገዝ ከም እትህብን ኣብ ቦታኣ ከም ዝዕንድሩን ሕቡእ ኣይኮነን። ንሱ ኸኣ ብደንበ ተቃወምቲ ጌርካ ንስርዓት ኢትዮጵያ ምእላይ እዩ። ስለዚ it means tit for tat። እዚ ዝገርም ህዝቢ ኤርትራ ደላይ ፍትሕን ሕግን ለውጥን እዩ። ግዜ ንዋሕ ሕጸር ለውጢ ባዕሉ ንባዕሉ ከምጽእ እዩ ዝብል ተስፋ ኣሎና። ብኣንጻሩ ብሓይሊ ኢትዮጵያ ገይሩ ዝመጽእ ለውጢ ንጥቕምን ሃገርን ንጥቕሚ ህዝብን ረብሓ ስለ ዘይኮነ ንለውጢ ናይ ባዕዳውያን ጌርካ ምምጻእ ህዝቢ ኤርትራ ክሳብ እንታይ ይድግፎ ይኸውን? ጥቕሙ ኸ ወይ ኣድማዒ ድዩ ብዝብል እዚ እውን ገዲ መሊስና ንዕዱማትና ንገድፎ። ዶክተር ገብረ፣ ኣቶ ኪዳነ፣ ዕድመና ኣኽቢርኩም ምጻእኹም ምስጋና እዩ። ድምፂ ኤርትራ ኣብ ካናዳ ከተማ ሃሊፋክስ ሰንበት ሰንበት ካብ ሰዓት 2 ኢስተርን ታይም ብCKDU ዳል ሎካል ብ88.1 FM ኢንተርናሽናል ከኣ ብመንገዲ መስከረም ነት ከምኡውን ብመንገዲ ሲኒት.com ጌርኩም ክትከታተሉ ንዕድም። ሕቶን ርእይቶን ዘለዎ ሰብ +1 902 494 2487፣ +1 902 494 2487። ኣብ ግዜ ሕቶን ርእይቶን እንብሉ ደዊልኩም ብቐጥታ ምስ ዕዱማትና ክትራኸቡ ትኽእሉ። እምበኣር ሕቶይ ብዶክተር ገብረ ክጅምር እየ። ኣቐዲመ ኣብ ምእታዊ ከም ዝገለጽክዎ ዓለም ኣብ ዓብዪ ቴንሽን እንከላ፣ ማለት ኣብ መንጎ ምዕራባውያንን ራሽያን ዝተፈጥረ ዘይምርድዳእ፣ ምዕራባውያን ኣብ ልዕሊ ራሽያ ዓብዪ ናይ እገዳ ስጉምቲ እናወሰዳ ከለዋ፣ ስርዓት ኤርትራ ሓድሽ ምሕዝነት ምስ ራሽያ ብምፍጣሩ ወይም ጸግዒ ምሓዙ ብዓቢኡ ነቲ ሬጂም ብፍላይ ከኣ ንኤርትራ ጠቓሚ ዶ ወይ ኣድማዒ ዶ ይመስለኩም ዶክተር ገብረ? ናዝ ከመይ ውዒልካ? ኪዳነ እውን ከምኡ ከመይ ውዒልካ? ሰማዕቲ ኸዓ ከመይ ውዒልኩም? ከመይ ኣርፊድኩም? ከመይ ኣምሲኹም ኸውን ማለት እዩ ዓለም ስለ ዝኾነ። መጀመርያ ከመስግን ደሊ ነዚ ዕድመ ብምቕራብካ ማለት እዩ። ወል፣ እቲ ሕቶ ኣብ ማለት ሃይፖቴቲካል እንዲ ክኸውን ሕጂ፣ ራሽያውያን ኣብ ኤርትራ፣ ወይ ምስ መንግስቲ ኤርትራ ስምምዕ ብምግባር፣ ናይ ወታደራዊ ልምድ ገብሩ እዮም ዝብል እዩ እቲ መበገሲ ዝኸውን ዘሎ ማለት እዩ። ሕጂ እቲ ባህላ ሓቂ ድዩ ይኮነን ገዲፍና፣ ከምዚ ዓይነት ተኽእሎታት እንድሕር ሃልዩ ሲ ብኸመይ እዩ ንዓና ከም ህዝቢ ክጸልወና ዝኽእል እንታይ ማለት እዩ ኸኒ፣ ዝብል ሕቶ ምምላስ ማለት እዩ። ሕጂ ምስቲ ዘረባ ሓቅነትን ዘይሓቅነትን ምስኡ ዝተሓሓዙ ዘድሊ ኣይመስለንን። ክንዘራረበሉ ንኽእል ኢና። እዚ እንድሕር ደኣ ክንረዳዳእ ክኢልና ማለት እዩ። ስለዚ ኩሉ ክንዛረቦ ኣብዚ ዝተሰረተ ምዃኑ መጀመርያ ኣነ እውን ከማኻ ከስምረሉ ይደሊ ማለት እዩ። ዝፈልጦ ሓቅነት የለን። ካብቲ፣ ከምቲ ዝበልካዮ ዝበሃል እንተዘይኮይኑ ማለት እዩ። ብመሰረቱ ግን፣ ማለት ሲ፣ እዚ ተኽእሎታት እዚ ሲ ክኸውን ይኽእል ዶ እንተኢልካኒ ወይ መንግስቲ ኤርትራ ንመንግስቲ ራሽያ ዓዲሙ ከምዚ ዓይነት ተኽእሎታት ክገብር ይኽእል ድዩ እንድሕር ተባሂሉ፣ ይከኣል እዩ ዝብል ርእይቶ ኣለኒ ማለት እዩ። እንታይ ኢለ ከዓ ቀምጦ፣ እንታይ ዝበሃል ብሂል ኣሎ ሲ፣ ዓርኪ ነዃል ሲ ቸራስ። ስለዚ፣ መንግስቲ ኤርትራ ንመንግስቲ ማለት ሲ ንሩስያ ዓዲሙ ከምዚ ዓይነት ነገር ምግባር፣ ማለት ዘገርም ነገር ኣይኮነን ማለት እዩ። እንታይ እቲ ኣገዳሲ? ወል፣ ሕጂ ስለምንታይ? ማለት፣ ራሽያ ሲ ስለምንታይ ኣብ ቀይሕ ባሕሪ ሕጂ ክትህሉ ትደሊ ዝብል ምምላስ ሓደ። ካልኣይ ነገር ከዓኒ መንግስቲ ኤርትራ ኸ ምስ ራሽያ ስለምንታይ ክተዓራረኽ ይደሊ ዝብል ምምላሱ ብክልቲኡ ምርኣይ ናይ ክልቲኡ ውህደት እዩ ከዓ ነቲ ከምዚ ዓይነት ተኽእሎ ክገብር ዝኽእል። እንድሕር እዚ ኮይኑ ከዓኒ እንታይ ክኸውን ዝኽእል ንሕና ከም ህዝብን ከም ሃገርን፣ እቲ ከባቢ ኸ ብኸመይ ክጽለ ይኽእል ዝብል ክንሪኦ ይግባኣና ማለት እዩ። ስለዚ መጀመርያ እንታይ እዩ፣ ሩስያውያን ኣብ ቀይሕ ባሕሪ፣ ነዚ ተኽእሎታት ክህልዎም ዝደልዩሉ ምኽንያት ናይቲ ከባቢ ጂኦፖለቲካዊ ረብሓ እዩ ማለት እዩ። እቲ ጂኦፖለቲካዊ ረብሓ ከዓኒ ወል፣ ከም ኩነታቱ ክትሪኦ ትኽእል ኢኻ። ማለት እቲ ናይ ኤርትራ፣ ናይ ሆርን ኦፍ ኣፍሪካ ብሓፈሽኡ ማለት እዩ። ጂኦግራፊካሊ ክትሪኦ ከለኻ፣ ስትራቴጂካዊ ረብሓታት ኣለዎ እዩ ማለት እዩ። ግን ኣብዚኣ ክነስምረላ ዘለና ከዓ፣ እታ ስትራቴጂካዊ ረብሓታት እንታይ እያ? በቲ ነዚ ረብሓታት እዚ ኣለኒ ዝብል ወይ ከዓ ነዚ ካልኩሌት ገይሩ ኣብኡ ክመፅእ ዝደሊ ሓይሊ እዩ ዝሪኦ ማለት እዩ። ከምዚ ተኣሽሙ እዩ። ፅባቐሲ በቲ ዝሪኦ ዓይኒ እዩ ዝበሃል ማለት እዩ። እዚ ስትራቴጂክ ቫልዩ ናይ ሓደ ከባቢ ከዓኒ it's in the eyes of the beholder እዩ። ስለዚ ራሽያውያን ብኸመይ ገይሮም እዮም ናሽናል ኢንተረስት ናቶም ኣብዚ ከኽብሩ ዝደልዩ ዝብል ሕቶ ምርኣይ ኣገዳሲ እዩ። እሱ ከዓ ሓደ ዶሜስቲካሊ፣ ካልኣይ ከዓ ኢንተርናሽናሊ ክረአ ይከኣል እዩ ማለት እዩ። ስለዚ እቲ ረብሓታት ከከም፣ ማለት ከከም እቲ በዓል ቤት ዝሪኦ ስለ ዝኾነ፣ ኣብዚ ሰዓት እዚ ሩሳውያን ኣብ ቀይሕ ባሕሪ ምስ ናይ ኤርትራ ሓይሊ ተሓባቢሮም ቤዝ ክህልዎም ወይ ከዓ ትሬኒንግ ክገብሩ እንታይ ድርኺት ኣሎ? ኢንተርናሽናሊ ዋላ ዶሜስቲካሊ ማለት እዩ፣ ክረአ ይከኣል እዩ ማለት እዩ። ሕጂ ኢንተርናሽናል ክንሪኦ እንድሕር ደኣ ኮይንና፣ ከምቲ ዓንተቦ ዝበልካዮ ናይ ምዕራባውያንን ናይ ኢስት ማለት እዩ፣ ራሽያ ብሕልፊ ኣብ ምርፃም ናብ፣ ማለት ናይ ኮልድ ዋር ገፁ ዝኸይድ ስምዒታት ከም ዘሎ ኣሎ ማለት እዩ። ስለዚ ነዚ ምርፃማት እዚ ብዓወት ክትሰግሮ እንድሕር ኮንካ፣ ሕጂ እቲ ስትራቴጂክ ፖዚሽን ናይ ናትካ ማለት እዩ፣ ንዕኡ ምሕያል ኣገዳሲ እዩ። ስለዚ እዚ ኤርያ እዚ ኣገዳሲ ይኸውን ማለት እዩ። እዚ ናይ ቀይሕ ባሕሪ ኣገዳሲ እዩ። ምክንያቱ ቀይሕ ባሕሪ ስለምንታይ እዩ ኣገዳሲ ዝኸውን? ክንጠቅስ ንኽእል ኢና እቶም ረቋሒታት ማለት እዩ። ስለዚ ሓደ እዚ ብቀይሕ ባሕሪ ዝመሓላለፍ ናይ ንግዲ ሸቐጥ ማለት ሰፊሕ እዩ ማለት እዩ። ቀይሕ ባሕሪ ከም መተሓላለፊ፣ ስለዚ ናይ ኤርትራ ኮስታል ላይን ድሕሪ ክትቆፃፀር ኢልካ ነዚ ብኡ ዝሓልፍ ሸቐጣ ሸቐጥ ማለት ናይ ምቁፅፃር ተኽእሎታት ክህሉ ይኽእል እዩ። ንምሳሌ ኣብ መዓልቲ 3.3 ሚልዮን በርሚል ቤንዚን ብቀይሕ ባሕሪ ይሓልፍ ማለት እዩ፣ እቲ ካልእ ገዲፍካ ማለት እዩ። ስለዚ እዚ ሕጂ ንካልኦት ዓድታት ኢንፍሉወንስ ክትገብር፣ ናትካ ባርጌን ፓወር ሓፍ ክተብል ኣብዚ ምህላው ኣገዳሲ ክኸውን ይኽእል እዩ። ካልኣይ ነገር ከዓኒ ብወታደራዊ ምትእትታው እንድሕር ክንሪኦ እንድሕር ኮይንና፣ ሕጂ ኣፍሪቃ ወይ ከዓ ሆርን ኦፍ ኣፍሪካ ጥራይ ዘይኮነሲ ሚድል ኢስት ኢዝ በርኒንግ ማለት እዩ። ናይ ዒራቅ ንሪኢ ኣለና፣ ናይ ሲርያ ንሪኢ ኣለና። እቲ ንባዕሉ እቲ ዳይናሚክስ እንዳተለወጠ ይኸይድ ኣሎ ማለት እዩ። ስለዚ ሩሳውያን ዘለዎም ተኽእሎ ወይ ከዓ ዓቕምታት ዝያዳ ንኽሕይሉ ኣብ ቦታ እዚ ክመፁ ይኽእሉ እዮም። ብዓይኒ ናይ እዚ ከባቢ ምቁፅፃር ወተሃደራዊ መዳይ ክትሪኦ ከለኻ ማለት እዩ። ማለት ብቐጥታ ሕጂ ናይ ምርፃም ተኽእሎታት እውን ክህሉ ይኽእል እዩ። ንሶም ንዕኦም ኣብ ውሽጦም ዘስግኦም ነገር ኣሎ። እዚ ናይ ኢስላሚክ ካሊፌት ኣብ ሚድል ኢስት ምምስራት ብቐጥታ ናብቲ ኮከሰስ ናይ ራሽያ ዝዘልቕ ስለ ዝኾነ፣ እሶም እውን ኣብዚ ኢድ ክህልዎም ወይ ከዓኒ ማለት ከም ኣክተርስ ክህልዉ የድሊ። ምስቲ ናይ ዌስት ዘሎ ምርፃም ሕጂ ኣብዚ እንድሕር ደኣኒ ቤዝ እንድሕር ገይሮም፣ እቲ ዌስት እውን ከም ፓርትነር ክሕዞም ይኽእል እዩ ወይ ከዓ ባርጌኒንግ ፓወር ክህልዎም ይኽእል እዩ ማለት እዩ። ብኻልእ ብዓይኒ ፀጥታ ክንሪኦ ንኽእል ኢና። ማለት እዚ ምንጪ ናይ ሪሶርስ እዩ። ካልእ እውን ማለት ኣብ ቀይሕ ባሕሪ ዝሓልፍ ንግዲ ጥራይ ዘይኮነሲ ብዓይኒ ምንጪ ናይ ሪሶርስ፣ ኦይል፣ ካልኦት ሪሶርስ ኣብዚ ኣሎ። ስለዚ ነዚ ንባዕሉ ምቁፅፃር ምኽኣል ወይ ከዓ ኣብኡ ናትካ ታራ ምህላው ኣገዳሲ ክገብሮ ይኽእል እዩ ማለት እዩ። ብሓፂሩ ትብለኒ ዘለኻ ሲ፣ it's very interesting, it's a strategical point. 3.3 million oil ብቀይሕ ባሕሪ ሓንሳእ እሞ ብቀይሕ ባሕሪ ገይሩ ይሓልፍ። ነዚ ንምቁፅፃር፣ ቀይሕ ባሕሪ ግን I don't think ናይ ኤርትራ ጥራይ ኣይመስለንን። ንሕና one side of ባብ ኤል መንደብ ንቆፃፀር፣ the other side ባብ ኤል መንደብ ከዓ የመን ትቋፀሮ፣ in between international water ኣሎ። ብኸመይ ኢና ንሕና ነቲ ዝሓልፍ ቤንዚናን ዝሓልፍ ካልእ ነገራትን ክንቆፃፀሮ ንኽእል? ቀይሕ ባሕሪ ናይ 1000 ኪሎ ሜትር ኮስት ላይን ናይ ኤርትራ እዩ። እሱ ከዓ ናይ ዳህላክ ኣይላንድ ወሲካ ማለት እዩ ነው። ሕጂ እቲ ኢንተርናሽናል ወተር ወይ ኣሎ እዩ፣ ግን እቲ ኢንተርናሽናል ወተር ወይ ብኡ ምሕላፍ ጥራይ ዘይኮነ፣ እቲ ኣብቲ ኮማንዲንግ ፖስት ምህላው ነዚ ዝሓልፍ ምቁፅፃር ክበሃል ከሎ ምዕጋት ጥራይ ወይ ከዓ ክዕገት ኣይኮነን። ዝሓልፉ ክትቆፃፀር ትኽእል ኢኻ፣ ብዓይኒ ሴኩሪቲ ክትሪኦ እንድሕር ደኣ ኮንካ ማለት እዩ። ካልእ ከዓኒ እንድሕር ደኣኒ in the event of imminent ውግእ እንድሕር መፅዩ ማለት እዩ፣ ወይ ምስ ናይ ዌስት እንድሕር ምርፃም እንድሕር መፅዩ ብሎክ ክትገብሮ ትኽእል ኢኻ ማለት እዩ። ስለዚ ብሎክ ምግባር ማለት ከዓኒ ነቲ ትፃረሮ ዘለኻ ሓይሊ፣ እቲ ብኤነርጂ ሪሶርስ፣ ፎር ኤግዛምፕል ኦይል እንድሕር ብሎክ ክትገብሮ እንድሕር ኮንካ፣ ዌስተርን ካንትሪስ ክትሓስስ ትኽእል ኢኻ፣ ንኻልኦት እውን ክትገብር ትኽእል ኢኻ ማለት እዩ። ሕጂ ፖዚሽንን እዩ ማለት እዩ። ስለዚ ኦኬ። ሕጂ ናይ ባርጌን ፓወር ዓቕሚ ምባል ማለት እዩ። ኦኬ። ኣቶ ኪዳነ። ካልእ ማለት ባህሪ ናይ ራሽያ ማለት ታሪክ ምልስ ኢልካ ምርኣይ ከዓ ኣገዳሲ እዩ። ማለት ሓደስቲ ይኮነን ሩስያውያን ኣብዚ ከባቢ ማለት እዩ። ማለት ምልስ ኢልና ነቲ ናይ ቀርኒ ኣፍሪቃ እንድሕር ርኢናዮ፣ ተዋሳእቲ ዝነበሩ እዮም። ክሳብ ቀረባ ግዜ ንስርዓት መንግስቱ ዝድግፉ ዝነበሩ እዮም። ቅድሚኡ እውን ንሶማልያ ዝድግፉ ዝነበሩ እዮም። ኦኬ፣ ዶክተር ገብረ፣ እሳ ንገዛእ ርእሳ ንበይና ዝሓሰለት ሕቶ ስለ ዘላ ክትመጻካ እያ። እወ። ሕጂ ኣብዚ ዝበልካዮ ናይ ኣቶ ኪዳነ ርእይቶ ንርኣይ። ኣቶ ኪዳነ፣ ካብዚ ዶክተር ገብረ ዝበሎ ትውስኸሉ ነገር ኣሎ ዶ? ክውስኸሉ ድየ ዘለኒ ዋላ ክፃረሮ ከ ይኽእል ደ ኣይክእልን እየ? ኪዳነ፣ let us not be joking here. ናትካ ርእይቶ ሃብ። ኦኬ፣ ኦኬ፣ ስማዕ፣ ኣብዚ ታሽሜ ዘለኹ ኣነ ናይ ዘረባይ ሓላፍነት ዝወስድ። ሕጂ ናይ ሩስያን ናይ ኤርትራን ጉዳይ ሲ ነልዕሎ ኢሉ ዶክተር ገብረ፣ ሓቂ ድዩ ኣይሓቅን፣ ካልእ ሕቶ ኢሉ። ኣብታ ሓቂ ድዩ ኣይሓቅን፣ ካልእ ሕቶ እዩ ዝብል ኣዘራርባ ወይ ኣገላልጻ ናይ ዶክተር ገብረ ምስኡ ኣሎ። ሕጂ ኣብ ጉዳይ ኤርትራን ራሽያን ከዓኒ፣ ቀዳማይ ነገር ሩስያውያን ኣዝዩ ተጋማጣልን ተጻራርን መርገጻት እዮም ክሕዙ ጸኒሖም ኣብ ጉዳይ ኤርትራ። ሓደ፣ ኣብ 50ታት ነጻነት ኤርትራ ደጊፎም፣ ምኽንያቱ ናይ ኣሜሪካን ናይ ሃይለ ስላሰን ድሌታት ኣብኡ ጽዑቕ ስለ ዝነበረ፣ ንሶም ናጽነት ኤርትራ ደጊፎም ኣብ ትሕቲ UN ከሎ ጉዳይ ኤርትራ። ሕጂ ግድነት ኣይኮነን ንናጽነት ኤርትራ ደጊፎም፣ ግን ዝጠቕሞም ወይ ኣንጻር ኣሜሪካ። ስለዚ ኣብ 50ታት ናጽነት ኤርትራ ደጊፎም። ኣብ 80ታት ኣብ ኢትዮጵያ ብደርጊ ዝምራሕ ዴሳዊ ሰውራ ዝብል ኣብ ዝተወልዓሉ እዋን ከዓኒ ሩስያ ኢሎም ቅድም እቲ ሰውራ ኣብ ኣስመራ ነይሩ፣ ሕጂ ግን ኣብ ኣዲስ ኣበባ እዩ ዘሎ ኢሎም። ሕጂ the whole is greater than the part ኢሎም። ሕጂ እቲ ሆል ዝብልዎ ዘለዉ እቲ ሰውራ ኢትዮጵያ ማለት እዩ። ሰውራ ኤርትራ ሲ ኣካል ሰውራ ኢትዮጵያ እዩ እምበር ዝተፈለየ ኣይኮነን። ስለዚ ምስኡ ኮንኩም፣ ምስ ደርጊ ኮንኩም ስርሑ ብሬጂናል ኣውቶኖሚ ኢሎም ሰውራ ኤርትራ ኣንጻሩ መርገጽ ሒዞም። ቀጺሎም ምስ ደርጊ ኮይኖም ከዓኒ ዲቕ ዝበለ ማህረምቲ ኣብ ርእሲ ሰውራ ኤርትራ ኣካይዶም። ደሓር ኣብ መጨረሻ ኣብ ቢጊኒንግ 90ታት ቅድሚ ናጽነት ኤርትራ፣ እቲ ድሮ ናጽነት ኤርትራ ከዓኒ ጎርባቾቭ ምስ መጸ፣ ኣህጉራዊ ቦታኦም ዳግመ ርእይቶ ክገብርሉ ከለዉ፣ ክስሕቡ ከለዉ ከዓኒ ጉዳይ ኤርትራ መዋግኢ ገይሮም ከኣ ንኣሜሪካ ሸይጦሞ። እንታይ ማለት እዩ ንኣሜሪካ ሸይጦሞ? ጎርባቾቭ ኢልዎም፣ እዚ ጉዳይ ኢትዮጵያን ኤርትራን ከም ዝመሰለኩም ጌርኩም ፍትሕዎ ኢሎም ስሒቦም ካብ ኢትዮጵያ ማለት እዩ። ሕጂ መዋገዪ ገይሮሞ ምስ ኣሜሪካ ሓድሽ ዝምድና መህነጺ መዋገዪ ገይሮሞ ሸይጦሞ ከይዶም ማለት እዩ። ደሓር ውግእ ባድመ ከኣ መጺኡ። ውግእ ባድመ ከኣ ናቶም ኤር ፎርስስ እንዳካረዩ ከኣ ገንዘብ ገይሮምሉ፣ ሸቂጦምሉ፣ መሳርያታቶም ሸይጦምሉ። ሕጂ እዚ እዩ ኢን ጀነራል እቲ ታሪኽ ኤርትራን ራሻን። ሕጂ ኸ፣ ሕጂ ኸኣ ብፍላይ ኣብ ትሕቲ ፑቲን፣ ራሻ ናቶም ልዕሊ ሓያል ምዃን ኣብ ክንዲ ምልእቲ ግሎብ ንኣሜሪካ ዝገድፉላ፣ ንሶም ከኣ ሓደ ካብቲ ቀንዲ ሓያላት ናይ ዓለም ክኾኑ ኣብ ጸብጻብ የእትዮም ይንቀሳቐሱ ኣለዉ። ካብቲ ንኣብነት ኣብዚ ቀረባ እዋን ክንደይ ኣዋርሒ ገብር እንድዒ ፑቲን ባዕሉ ከም ሰብ ኣንጻር ኣሜሪካ ጽሒፉ ባዕሉ ብኢዱ ዝጸሓፍ ኣሜሪካን ኤክሰፕሽናሊዝም ትብል ሓንቲ ጽሕፍቲ ኣጋጢማትኒ። እንታይ ኣሜሪካ እንታይ ፍሉይነት ኣለዎም እዮም ኣሜሪካን ኤክሰፕሽናሊዝም፣ ኣሜሪካን ኤክሰፕሽናሊዝም። ሕጂ ነቲ ኮኾብ ናይ ኣሜሪካ ከደብኖ፣ ናይ ራሻ ቦታ ኣብ ዓለም ከዓኒ ንላዕሊ ክሰቅል ይንቀሳቐስ ኣሎ። ሕጂ ናይ ሓይልኻ ዋል ንሕና ራሻውያን ስቕ ኢልና ክንርእየኩም ኣይኮናን ዝዓይነቱ ምንቅስቃስ ጌርና ኢና ንሪኦ ኣብ EIDM እዚ ናይ ራሻ ናይ ዩክሬን ናይዚ ንዓለም ዝርብሽ ገይሩ ክመስል ይኽእል፣ ግን በስ ናይ ራሻ ቦታኣ ናይ ምምላስ መስርሕ ኢና ንሪኦ። ሕጂ ኣብ ኤርትራ ኸ፣ ኣብ ቀርኒ ኣፍሪቃ እንድሕር ቦታ ረኺባ ራሻ ወይ ዝዕድማ እንድሕር ረኺባ ምሕደራ ኣስመራ ከዓኒ ኤኒታይም ከሳስየክ ክኽእል እየ ተይልዋ ኣብኡ እንድሕር ናቶም ስትራቴጂክ ቦታታት ሃሰውሰው ዝብሉ ድዮም ክደልይዎ ድዮም ክጥቀሙሉ ድዮም? ዋይ ናት? ገይሮሞ ድዮም ኣይገበርዎን? ዝኾነ ይኹን ጭብጢ የብልናን ንሕና። ክገብርዎ ይኽእሉ ዶ ይኽእሉ? ይኽእልዎ። ሕጂ ንሕና ኸ እንታይ ኢልናዮ ውጥም ውጥም ንብል ኣብ ርሱን ኣህጉራዊ ቦታታት ናይ ሸባብ ኣቑሲልና ናይ ካልእ ልክዕ ከም ቴሮሪስትስ ገለመለ እንዳተባሃልና ኢትዮጵያ ተጠቒማትሉ ንሕና ከሲርናሉ። እሞ እንደገና ናብዚ ውዑይ ማይ እዚ ምእታው የድልየና ድዩ የድልየናን? ምናልባት ምሕደራ ኣስመራ ምስ ሓደ ሓያል ምጽጋዕ የዋጽእ እዩ። ምኽንያቱ ኣሜሪካን ኢትዮጵያን ገለ ክገብሩ ይኽእሉ እዮም ዝብል ገምጋማት ይህልዎም። እቲ መጽናዕትታት ናበይ ከይዱ እንታይ እዩ ንሕና ንፈልጦ የብልናን። ተደይ ኮይኑ እንደገና ኤርትራ ኣብ ውዑይ ማያት ትቕሎላ ኮይኑ እዩ ዝስማዓና ንዓና። እዚ ከዓ ዘድልየና ኣይኮነን። ኣብቲ ኢሹ ኮይና ኣለና ንገዛ ርእስና፣ እዚ ከምዚ ፓለስታይን ኢሹ ዝኾነ ዝፃወተሉ ኢሹ ኮይና ኣለና። ስለዚ ተወሳኺ ቁስሊ እንደገና ምፍርፋዕ ኮይኑ ይስማዓና ኣነ። Thank you። ግርም፣ ኣቶ ዶክተር ገብረ ከም ዝበሎ ናይ ኩናት ምርጻም እንተተጀሚሩ in between West and Russia፣ እዚ ጉዳይ እዚ ናብ ኤርትራ እንታይ ዓይነት ሳዕቤን ዘምጽእ ይመስለካ? እንተ ደኣ ራሽያ ኣብ ዓድና ከምዚ ዝበሃል ዘሎ ቤዝ ወይ ናይ ታዕሊ መንገዲ ጀሚራ። ኣገይን ኪዳነ። ዋላ ሓንቲ ኣብዚ ኮነን ኣብ ቀይሕ ባሕሪ ኮነን ክጅምሩ፣ እቲ ኩናት ክጅምርዎ እንድሕር ኮይኖም ንኣሽቱ ፕሮክሲ ዎር እንድሕር ኮይኑ ኦልሬዲ ጀሚሮም ኣለዉ ኣብ ዩክሬን ርሑቕ እዩ ዘሎ። ሕጂ እዚ መዋገይ ጥራሕ እዮም ክጥቀምሉ ራሻውያን። መዋገይ እንታይ ማለት እዩ? ኮፍ ምስ በሉ ክዕረቑ ከለዉ ምስ ኣሜሪካ እዚ ንዓኻ እዚ ንዓኻ ንዓይ ክበሃሉ ከለዉ ንዓና ኻ መሊሶም ይሸጡና። ከምቲ ዓንተ በይድወልኳ ጎርባቾቭ ሸይጥና ኸይዱ ተጠቒሙሉ እቲ ምስ ኢትዮጵያ ዝነበረ ዝምድንኡ። ሕጂ ኸዓ ንሕና ንዓና ራሻውያን ብኣና ጉዳይና ክዓጦም ኣይኮነን። ኣብቲ ሱፐር ፓወርስ ክንመጽእ ከለና ኣብቲ ርእሰ ሓያላን ኢትዮጵያ ዝያዳ ቁጠባዊ፣ ታሪኻዊ፣ ዲፕሎማስያዊ ክብደት ኣለዋ። ሓቅን ደይ ሓቅን ኣይኮነን እቲ ጉዳይ። ኩሉ ግዜ እቶም ሓያላን ናይ ዓለም ጥቕሞም እንተደይ ኮይኑ ንሕና ንኢትዮጵያን ንሕና ዲቕ ዝበለ ሓቂ ዋላ ሒዝና ተሃለና ንኢትዮጵያ እዮም ክመርፁ። ምኽንያቱ? ምኽንያቱ እሱ እዩ ኢትዮጵያ ተርብሖም ካባና። That's what they did before because That's what it is according to history. ንሕና ኣብ ኢትዮጵያ ንሕና ንኢትዮጵያን ሰላም ምግባር ኣብዚ እዩ ረብሓና። ኣብ ክንዲ ኣብቲ ኣህጉራዊ ግርጭታት ጠብሎቕ ጠብሎቕ ምባል። ካብዚ ተበግሶ እዚ ከዓ እዮም ኣብ ሰብዓታት ካብ ሶማልያን ካብ ኤርትራን ለቒቖም ኣንጻር ኤርትራ ቀጥታ ንኢትዮጵያ ዝኣትዉ ብዙሕ ህዝቢ ቢዝነስ ዓይነት መንገዲ ሪኦሞ ምንም እኳ ስትራቴጂካሊ ንበሎ እምበር። ገሊፀልካ 89 88 ሲ ብግልፂ ንተጋድሎ ሓርነት ኤርትራን ንህዝባዊ ግንባርን ኢሎመን ኣድሓርሓሪ እዩ። ቃልስኹም ኣድሓርሓሪ እዩ። ናጽነትኩም ናይ ንኡስ ቡርዣ ሃገርነት እዩ። ክህረም ኣለዎ ኢሎም ሃሪሞምና ኸዓ። ደርጊ ናይ ራሻ ኣፅዋር ሒዙ እዩ ቀጥቂጥና ማዕረ ኣሜሪካ። ስለዚ እሶም ሕጂ ኸማን ኣብዚ ናይ ጉዳይ ባድመ ኣሜሪካ ጠፊዎም ኣይኮነን። ውዑል ባድመ ገለመለ ግን መን የርብሖም እዩ እቲ ጉዳይ። ስለዚ ንሕና ንኡስ ህዝቢ ኢና። ንሕና መጀመርያ ኣብ ቀርኒ ኣፍሪቃ ቦታና ክጣጣሕ ኣለዎ። ኢትዮጵያን ኤርትራን ሰላም እንተደይ ኮይነን ኩሉ ግዜ ኣብቲ ኣህጉራዊ ግርጭት ክንእለኽ ኢና ንሕና። ንረብሓና ኣይኮነን። ንግዜኡ ግን ብተነጽሎ ይሳቐ ስለ ዘሎ መንግስቲ ኤርትራ ኤኒቲንግ ዝሓሰሞሲ ጥንስቲ የእቱ ኢሎምኻ ናዚ። ስለዚ ኤኒቲንግ ኦኬ፣ ዶክተር ገብረ። ፍትን እዩ፣ ምክንያቱ ቦታታት ጸቢብዎ ስለ ዘሎ፣ መዓት ዲፕሎማስያዊ መቕጻዕትታት፣ ንጸላታት፣ ተነጽሎታት ስለ ዘለዎ። የቐንየለይ። ዶክተር ገብረ፣ ትምላሉ ነገር ኣሎ? ወል፣ እቲ ተዓሽሙሲ፣ ብክልቲኡ እንድዩ፣ ክልቲኦምሲ እንታይ እዩ እቲ ናቶም፣ ማለት ረብሕኦም፣ ምክንያቱ ኣብ መንጎ ሃገራት ዝህሉ ዝምድና ናይ ረብሓ ዝምድና እዩ ማለት እዩ። ናይ ረብሓ ዝምድና ከዓ ቀልዓለም ኣይሓትትን እዩ። ማለት ንረብሓ ናሽናል ኢንተረስት ናትካ ኢኻ ትሰርሕ ማለት እዩ። ስለዚ ናሽናል ኢንተረስት ናይ ራሽያ ብኸመይ ክማላእ ይኽእል ዝብል ሕጂ ናቶም ካልኩሌሽን ኣለዎም ማለት እዩ። ብወገን ኤርትራ ከዓኒ እቲ ኤርትራ ማለት ኤርትራ ንብሎ ዘለና ሕጂ እቲ ስርዓት ማለት እዩ። እቲ ስርዓት ከዓኒ ዋን ማን ሩል እዩ። ንህዝቢ ኤርትራ ረብሓ ረፍሌክት ዝገብር ኣይኮነን። ግን እቲ ውሳነ ዝውስን ዘሎ ኣካል ግን ንዑ የርብሓኒ ዝብሎ ማለት እዩ ከዓ እዩ ከዓ ዝመዝን ማለት እዩ። ንሱ እዩ ሕጂ ክርክብ ክመጽእ እንድሕር ኮይኑ ንሱ እዩ። ግን ሓደ ምስቲ ኪዳነ ክብሎ ዝጸንሐ ሂስትሪ ኣገዳሲ እዩ ማለት እዩ። ማለት እዚኣ ኩለን እዚአን ኣብ ረብሓ ኢልካ ተእትወን ነገር ክኾና ከለአን ግን ሓንቲ ዶሚናንት ክትከውን ትኽእል እያ ወይ ከዓ ቀንዲ ደራኺት ክትከውን ትኽእል እያ። ኣነ ሕጂ እንታይ ካልእ ማለት እዩ ካብ ታሪክ ተመርኪስካ እውን ድሕር ክትሪኦ ኮንካ፣ ራሻውያን ካብ ንሶማልያ ምሕጋዝ ናብ ኢትዮጵያ ክሰግሩ ከለዉ ማለት እዩ። ማለት እዩ ንሶማልያ ሲ ካብ 1969 ሲያድ ባረ መፈንቅለ መንግስቲ ምስ ገበረ ካብኡ ትሒዞም ቅድሚኡ እውን ይሕግዙ ነይሮም፣ ግን ይሕግዙ ጸኒሖም፣ ግን ብብዝሒ ክዕጠቕዎን ክሕግዝዎን ዝጀመሩ ሃይለ ስላሴ ምስ ወደቐ ካብ 74 ደርጊ ስልጣን ምስ ሓዘ እዩ ማለት እዩ። ሕጂ እቲ ሓገዝ ንሶማልያ ዘወፈይዎ እንታይ እዩ? ንኢትዮጵያ ናብኦም ንምስሓብ ዝገበርዎ መፈንጠርያ ወይ ከዓኒ መናውራ እዩ። And practical that's what happened ማለት እዩ። 1977 ሽፍት ገይሮም ከይዶም ማለት እዩ። እቲ ታሪክ ነዊሕ እዩ። ሕጂ እውን ናበይ ዝኸይድ ማለት እዩ? ዝያዳ ኢትዮጵያ ተርብሖ ሓደ፣ ማለት እቲ ፖፑሌሽን ኣሎ፣ ዓይኒ ማርኬት ኢኮኖሚካሊ ክትሪኦ እንተለካ ማለት እዩ። ካልእ ብናይ ኣፍሪቃ እንድሕር ዳሪእኻ ከዓ ቦታ ናይቲ ዓዲ ንባዕሉ ናይ ኣፍሪቃ ሓድነት ድርጅት ማለት እቲ ኦፊስ ኣብኡ ምዃኑ፣ ካልኦት ረቋሒታት ኣለዉ። ስለዚ ክትመዝን ከለኻ ድንጋጼ ዝበሃል ስለ ዘየለይ ናብቲ ዘርብሓካ ክትከይድ ስለ ናብ ዘርብሖም ክኸይድ ይኽእል። ሕጂ እውን ልክዕ ከምኡ ክኸውን ይኽእል። ምናልባት ኢትዮጵያውያን ኣብዚ ሰዓት እዚ ኣሜሪካውያን ይድግፍዎም ይበሃል፣ ግን እቲ ድርኺት ናብ ኢስት ገጾም ናብ ቻይና ገጾም እውን ናብኡ ገጹ ዝኸዱ እንድሕር ደኣ ኮይኖም ራሻውያን እዚኣ ክጥቀሙላ ክኽእሉ እዮም ማለት እዩ። ስለዚ ኣብ ኤርትራ ምምጻእ፣ ወታደራዊ ታዕሊም ምክያድ ንኢትዮጵያ ዝያዳ ንምኽሳብ ዝግበር ድሓር ከምታ ኪዳነ ዝበላ ኣብኣ ምስ በጽሑ ከዓ ንዓ ገዲፎምኻ ክኸዱ ማለት እዮም። ማለት ሲ ኦነስት ብሮከርስ ኮይኖም ወይ ከዓ ሓገዝቲ ኮይኖም ስለ ዘይፈልጡ ገጾም ስለ ዝለዋወጥ እዚ ሕጂ ዝግበር ዘሎ እውን ብመንጽር እዚ ክረአ ይከኣል እዩ ማለት እዩ። ኣየናይ ማለት ጽንዕ ዝበለ ጽንዓት ዘድልዮ ሓፈሻዊ ሓበሬታ ዘድልዮ ነገር ክኸውን ይኽእል እዩ፣ ግን ኩሉ እዚ ፖሲቢሊቲስ ኣሎ ማለት እዩ። ሓደ ንሱ እዩ። እቲ ዘገድስ ግን ናበይ ዝወስደና እዚ ሕጂ ዝኾነት ዓዲ ምስ ካልእ ዓዲ ሲ፣ ስምምዕ ክትገብር ትኽእል እያ። እሱ እዩ ከዓኒ እቲ መሰረት ናይ ሓደ ሃገር ወይ ከዓ ናይ ኔሽን ስቴት ማለት፣ እቲ ሶቨርኒቲ ዝበሃል ንሱ እዩ። ምስ መስለካ ንዓድኻ ዘርብሕ ነገር ክትዘራረብ ክትሰርሕ ትኽእል ኢኻ ማለት እዩ። ልክዕ ከምኡ እዩ። ግን እቲ ሕቶ ንሕና ከም ኤርትራውያን ዘገድሰና እዚ መንግስቲ ኤርትራ ዝገብሮ ዘሎ፣ ስርዓት ኤርትራ ዝገብሮ ዘሎ ሲ ንህዝቢ ኤርትራ ወይ ንሃገረ ኤርትራ ከም ህዝብን ከም ሃገርን የርብሕ ዶ ንዝብል ብመሰረቱ ከመይ ኢኸ እዚ እቲ ረብሓ ናይ ኤርትራ ሲ ብኸመይ ኢኸ ማለት ሲ ካልኩሌትድ ኮይኑ መን እዩ ገይርዎ? ረብሓ ናይ ህዝቢ ረፍሌክት ዝገብር ድዩ እንድሕር ክንብል እንድሕር ኮይና ባህሪ ናይቲ ስርዓት ምጥማትን ምርኣይ የገደስ እዩ። እዚ ሓደ ዲክታቶርያዊ ስርዓት ብሓደ ሰብ ዝምራሕ ረብሓ ናይ ህዝቢ ኣቐዲሙ ዘይሰርሐ ንጥፍኣት ኤርትራ ዝሰርሕ ዘሎ ስርዓት ናይ ኤርትራ ረብሓ ዘርብሕ ምስ ካልኦት ሃገራት ክገብር ይኽእል እዩ፣ ዲፕሎማቲካዊ ርክብ ክገብር ይኽእል ኢልካ ክትኣምን ትኽእል ኢኻ። ኣይገበረን። ኢንፋክት ሓደ ዓቢ ዶሜስቲካሊ ብቁጠባ ኹን ብኻልእ ብኻልእ ምውዳቑ ጥራይ ዘይኮነሲ ዲፕሎማቲካሊ ኣብ ዓለም ኣብዚ ዝሓለፈ 20 ዓመት ፌል ዝገበረ ስርዓት እዩ። ሕጂ እውን እቲ ስምምዕ ዝግበር ዘሎ ንረብሓ ኤርትራ ብዝጥዕም መገዲ ክግበር ኣይኮነን ማለት እዩ። ስለዚ ንሕና ክንገብሮ ዝግብኣና እንታይ እዩ? እቲ መሰል ናይ ህዝቢ ኮይኑ ህዝቢ ከዓኒ ነዚ መሰል ተጠቒሙ ንዕኡ ብዘርብሖ ዝመስሎ ዓዲ ክዘራረበሉ ዝኽእል ኩነታት ክፍጠረሉ ዝኽእል ነዚ ስርዓት ምልጋስ ሓደን ክልተን ዘየብል ጉዳይ እዩ። ንኤርትራ ካብ ጥፍኣት Let's stick ኣብቲ ቶፒክ ስቲክ ንግበር። ዶክተር ገብረ፣ ዶክተር ገብረ፣ ኣብቲ ቶፒክ ስቲክ ንግበር። ቁሩብ ኣይነልግስ ካብኡ። ምናልባት ሕቶታት ናይ ስርዓት ምእላይ ገለ እንተ ደኣ ሃልዩ ብግዚኡ ክመጽእ እዩ። ሕጂ ኣብቲ ናይዚ ኩነታት እዚ ኢንተርናሽናል ውዝግብ ኣትዩ ዘሎ ንርኣይ። ከም ትብልዎ ዘለኹም ራሽያ ዝእመን መንግስቲ ኣይኮነን። ቅድሚ ሕጂ እውን ኣብ ኤርትራ ነይሩ እዩ። ካብኡ ሶማልያ ነይሩ። ነዚአን ኩለን ክዒዱ ኣብቲ ዘርብሖ ጉዳይ ንኢትዮጵያ ገጹ ሰጊሩ። ኣንጻር ኤርትራ ከዓ ተቓሊሱ፣ ኣንጻር ሰውራ ኤርትራ ተቓሊሱ፣ ኣንጻር መንግስቲ ኤርትራ ብናይ ባድመ ጉዳይ ተቓሊሱ። ታሪኽ እንተ ደኣ፣ if history is going to repeat by itself፣ ንሕና እኳ ኣብዚ ኮፍ ኢልና ነዚ እንዳፈለጥናዮ፣ ብዓብይቱ ኣብ ኤርትራ ዘሎ መንግስቲ እዚ ዝጠፍኦ ዶ መስለኩም? ኪዳነ ሓጎስ። ኣብዚኣ ምስታ ናይ ዶክተር ገብረ ግርም ሒዝዋ ነይሩ ዝተኣሳሰረ እዩ። ንረብሓ ኤርትራ ድዩ ኣይኮነን ዝብል ሕቶ እንድዩ። ሕጂ ራሽያ ምስ መን እዩ ሽሙ እቲ ናይ መራሒ ናይ ሱርያ ዝምድና ኣለዋ። በሽር ኣልኣሳድ። እወ። ሕጂ በሽር ኣልኣሳድ እቲ ዝምድንኡ ምስ ራሽያ ኣብ ስልጣን ንክቕጽል ኣብ ውሽጢ ሃገረ፣ ኣብ ውሽጢ ሲርያ ይጥቀመሉ ኣሎ። ሕጂ ራሽያ ምስ ህዝቢ ሩስያ ኣይኮነትን ትራኸብ ዘላ። ንረብሓ ህዝቢ ሲርያ ኣይኮነን። እንታይ ደኣ ነቲ ፖለቲካዊ ኩነታት ናይ ሲርያ ትጥቀመሉ ኣላ። ኣብ ኤርትራ ኸኣ ከምቲ ዓንተበይ ዶክተር ገብረ ዝበላ፣ ኣብ ኤርትራ ኸኣ ህግደፍ ሕጂ ኩናት ተመጺኡ፣ ገለ ተመጺኡ ቆርበቶም እዩ፣ ንኤርትራ ኣይኮነን። ንርእሲኦም ካብ ስልጣን ካይወርዱ እዮም ዘብሉ ዘለዉ። ሕጂ እቲ ዝምድንኦም ምስ ራሽያ እንድሕር ክትታዕ ኮይኑ፣ ክስራሕ እንድሕር ኮይኑ፣ ምእንቲ ኤርትራ ኣይኮነን፣ ምእንቲ ህግደፍ እዩ። ራሽያ ኸኣ ንኤርትራ ገጻ ትመጽእ ዘላ ምእንቲ ህዝቢ ኤርትራ ኣይኮነን፣ ምእንቲ ረብሓኣ እያ። ስለዚ ከምዚ ዶክተር ገብረ ዝበሎ ዓቕምን ሕጋውነትን ዘለዎ መሪሕነት ተደየምጺእና ንጥፍኣትና እዩ። ከምቲ ኩሉ ካልእ ኣጀንዳታት ዓቕሚ ዘለዎ ጉዳይ ኤርትራ ክጽናዕ ኣለዎ። ጉዳይ ኤርትራ ኩሉ ዓቕምታት ከኣ ክሳተፍ ኣለዎ። ሕጂ ህግደፍ ጥርሑ ስለ ዝወጸ ንረብሑ ኢሉ ዝገብሮ ዘሎ እዩ ብስም ኤርትራ። ስለዚ እዚ ሬሌቫንት እዩ። ምስ ረብሓ ሃገርና ኣተኣሳሲርና ኢና ንዛረቦ ዘለና ጉዳይ ራሻ። ግርም። ኤርትራ ምስ ራሻ ጸግዒ ዘትሕዛ ምኽንያት ምናልባት ካብቲ ምዕራባውያን ኣብ ልዕሊ ኤርትራ ዝወሰድዎ ስጉምቲ ናይ እገዳ ዝተላዕለ፣ ከምኡውን በቲ ክሳብ ሕጂ ናይ ዶብ ሕቶ ፍርዲ ኣብ ግብሪ ዘይተተርጎመ ሬታልየት ንምግባር ዝኾን ይኸውን ይመስለካ? ዶክተር ገብረ። እስኪ እዚኣ ድገማ ፕሊስ፣ ንኣሌክስ ክሰምዓ ደልየ ኣለኹ። ኤርትራ ምስ ራሻ ጸግዒ ክትሕዝ ዘግብራ ዘሎ ምኽንያት ምናልባት ኣብቲ ምዕራባውያን ኣብ ልዕሊ ኤርትራ ዝወሰድዎ ስጉምቲ ናይ እገዳ ዝተላዕለ፣ ከምኡውን ካብቲ ክሳብ ሕጂ ናይ ዶብ ሕቶ ፍርዲ ኣብ ግብሪ ዘይተተርጎመ ሬታልየት ምግባር ዝኾን ይኸውን ምስ ራሻ ክትጽጋዕ ወይ ጸግዒ ክትሕዝ ገብራ ዘሎ? ወል፣ እቲ ሕቶ፣ ኢንፋክት፣ ማለት ሪቨንጅ ሜንታሊቲ ኮይኑ፣ እቲ ሪቨንጅ ምግባር እሞ ምስ ራሻ ምጽጋዕ። ኢንፋክት፣ ኣብ መንጎ ራሻን ኣብ መንጎ ኣሜሪካን ዘሎ ዝምድና፣ እቲ ሓብካፍ ክትብሎ ትኽእል ኢኻ፣ ካልእ ክትብሎ ትኽእል ኢኻ፣ ግን እዚኦም እዚ ንረብሓኦም ዝሰርሑ ምዃኖም ይፈልጡ እዮም። ኣብ ኩሉ ዘርብሖም ከዓ ንዘርብሖም ኮምፕሮማይዝ ኣይገብሩን እዮም ማለት እዩ። ሕጂ ኤርትራ ሲ ንራሻ ሳፖርት ምግባር ሲ ንኣሜሪካ ይጎድእ እዩ እንድሕር ደኣ ክንብል እንድሕር ደኣ ኮይና፣ ሜይቢ ብኸመይ መገዲ እዩ እንታይ ብዙሕ ነገር ዘድልዮ ነሩ ክኸውን ይኽእል እዩ። ዘይነግረካ፣ እታ ዝምድና፣ እዛ እኮ ዓርኪ ነዃልስ ሸራፍ እያ፣ ኖ? ምስ መን ክጽጋዕ ኢሳያስ? ክጽጋዕ ዝኽእል እውን የለን፣ እንድሕር መጸግዒ ኮይኑ ማለት እዩ። እቲ ሕቶ ግን እንታይ እዩ ዝኸውን? ናብቲ ደሓር ኢና ንኸዶ ማለት እዩ። ባህሪ ናይ መንግስታት፣ ናይ ሃገራት፣ ናይ ረብሓ እዩ። ዝምድንኦም ናይ ረብሓ እዩ። ንሱ ከዓ ፓወር ሪሌሽንሺፕ እዩ። ሕጂ እቲ ሕቶ፣ ንምሳሌ፣ ራሽያ ኣብ ኤርትራ ክመፁ ከለዉ ሲ፣ እቲ ውሳነ ብኸመይ ወሲዶሞ? መን ወሲንዎ? ሕጂ እቲ ናቶም ኩነታት ዝውስኖ እዩ ማለት እዩ። ረብሓ ናይ ራሻ እቲ ምዝእተወ ድዩ? መስርሕ ተኻይድዎ ድዩ? እንታይ ካልኩሌሽን ገይሮም ካልእ ማለት እዩ። ከም ዝበልናዮ ከዓ ጂኦፖለቲካ ረብሓታት in the eye of the beholder እዩ። ስለዚ ራሻውያን ኣለዉ። ንሕና ግን ናብዚ ክንኣቱ ከለና፣ እዚ ስርዓት እዚ ኣብዚ ክኣቱ ከሎ ከምቲ ክዳነ ዝበሎ ማለት እኮ እዩ። ረብሓ ኤርትራ ኣቐዲሙ ዝሰርሕ ነሩ ተዝኸውን እሞ ካልእ ንገበረ፣ ካልእ እኮ ንገበረ ክሳብ ሕጂ ክገብር ይኽእል ነይሩ ማለት እዩ። ስለዚ ምስ ራሻ ምጽጋዕ ኣብዚ ሰዓት እዚ ናቱ ኮንቲኒቲ ከረጋግጸሉ ዝኽእል መገዲ ንምፍጣር እንተዘይኮይኑ ካልእ ቢዮንድ ዛት ዝኸይድ ነገር ኣይኮነን ማለት እዩ። ሓደ ንሱ እዩ። ካልኣይ ነገር እቲ ፌይለር እኮ ናይቲ ስርዓት እኮ እዩ። ዋላ ፖለቲካ እዚ ቁጠባዊ ማዕቀብ ተበልካ፣ ዋላ ንባዕሉ እቲ ቦርደር ኢሹ ሶልቭ ከይኸውን ናይ መን ፌይለር? ዲፕሎማቲክ ፌይለር ኦፍ ዘ ጋቨርንመንት እዩ። ካልእ ይኹን። ሓንሳእ እሞ ዶክተር ገብረ፣ ሓንሳእ። ብጾት እዞም ትድውሉ ዘለኹም ድሕሪ እዛ ሕቶ እዚኣ ሕቶን ርእይቶን ስለ ንብል፣ please don't interrupt the discussion. Thank you. ቀጽል፣ ዶክተር ገብረ። እወ፣ ሕጂ እሱ ሓደ እዩ። ካልኣይ ነገር ከዓኒ እቲ ዝበልካዮ ዋላ ከምኡ እንድሕር ኮይና፣ ንምሳሌ እቲ ንኣሜሪካ ክሕርቕ ወላ ንዌስተርን ካንትሪስ ክሕርቕ፣ ከምዚ ክገብር ኢሉ እንድሕር ደኣ ካልኩሌት ዝገብር እንድሕር ኮይኑ፣ ስርዓት ኮነ ረብሓ ህዝቢ የርብሕ። ከምኡ ምግባረይሲ ንረብሓ ህዝቢ ይጠቅም ዶ ኣይጠቅምን? ኣብቲ ኢንተርናል ዳይናሚክስ ናይቲ ሶሳይቲ ንባዕሉ ማለት እዩ፣ ምስቲ ከባቢ ዘሎ፣ ምስቲ ሪጂናል ናይቲ ጸጥታ ዝምልከት፣ ምስቲ ኢንተርናሽናል ዘለካ ኩነታት ብምሉእ ካልኩሌት ጌርካ ኢኻ ኮስት ኤንድ ቤነፊት ኣብ ግምት እቲኻ እዚ ኣክሽን እዚ ክወስድ ትብል ማለት እዩ። ሜርሊ ኣሜሪካ ስለ ዘሕረቐኒ ምስ ራሻ ተጸጊዐ ከሕርቃ እየ እንድሕር ትብል እንድሕር ኮንካ፣ ካብኡ ዝዓቢ ፌይለር የለን ማለት እዩ። To begin with ማለት እዩ። ደሓር I'm sure ከምዚ ኪዳነ ዝበሎ፣ if ኣሜሪካ ካብ ራሽያ እሞ ኣብዚ ከባቢ እዚ ክደልይዎ ረብሓ እንድሕር ደልዩ እንድሕር ኮይኖም፣ they can easily do it። ምስ ራሽያ እኮ ተራኺቦም እኮ፣ ንስኻ ዝውሰድ፣ ንስኻ ክብሉ ይኽእሉ እዮም እኮ። ስለዚ እዚ ክተምፅኣሎም ትኽእል ዳመጅ የለን። ኢንተረስትድ እንድሕር ኮይኖም ከዓኒ ኣየድልዮምን። ኢንፋክት ኣብ ጅቡቲ እኮ ኣለዎ ኣሜሪካ። ጃስት ነው። ስለዚ ሲ እንታይ ጎድኣት ኢኻ ከተውርደሎም ንኣሜሪካ ወይ ክትሕርቆም፣ መንግስቲ ኤርትራ ምስ ራሻ ተጸጊዑ ኢሎም ኣሜሪካ፣ ኢንፋክት ጉዳይ ኤርትራ ኣብ ኮንግረስ ኣይበጽሕ፣ ኣብ ዝለዓሉ ናይ ኣሜሪካ ፖለቲሽያንስ ኣይበጽሕ፣ እቶም ኣብቲ ከባቢ ዘለዉ ናይ ኣፍሪቃ ናይ ስቴት ዲፓርትመንት ሓለፍቲ ካብኦም ንላዕሊ ይኸይድ እዩ ንጉዳይ ኤርትራ ናይ ብሓቂ። እሱ ከዓኒ ጂኦፖለቲካዊ ካልኩሌሽን እዩ። ካብኡ ዝዓቢ ንረብሕኦም ከረጋግፅሉ ዝኽእሉ መንገድታት ስለ ዘለዎም። እቲ ጂኦፖለቲካዊ ረብሓ ንሕና እንታይ ኢና ንብል መስለካ? እቲ ጂኦግራፊካል ሎኬሽን ናይ ኤርትራ እሱ ፐርማነንት እዩ፣ ኣይቕየርን እዩ። ግን እንታይ ማለት እዩ እዚ? እንታይ እዩ ረብሕኡ ንዝብል ግን ምስ ታይም እንዳተለወጠ ዝኸይድ፣ ምስ ቴክኖሎጂ እንዳተለወጠ ዝኸይድ። ሕጂ ኣብ 50ታት ኣብ 60ታት ኣይኮንናን ዘለና። ቃኘው ከም ዓብዪ ረብሓ ወይ ከም ኣሜሪካ ንኢትዮጵያ ክድግፉ ከለዉ 60ታት 50ታት ዝነበረ ቴክኖሎጂ ኦቨርቴክ ገይርዎ እዩ፣ ታይም ኦቨርቴክ ገይርዎ እዩ ንሱ ሕጂ። ሕጂ እውን እቲ ካልእ ንብሎ ዘለና ብካልእ መገዲ ክረጋግፅዎ ስለ ዝኽእሉ ጸገም የብሎምን። ስለዚ ከምኡ ዓይነት ካልኩሌሽን ምውሳድ ሓደ ካብቲ ፌይለር ናይ ስርዓት እዩ በሃላይ እየ። ኦራይት፣ ዶክተር ገብረ፣ ቴክኖሎጂ እኳ ክሳብ ሕጂ ብዙሕ ትርጉም ኣይረኣናሉን። ዝጠፍኣ ነፋሪት እውን ክረክብ ኣይከኣለን። ሚስሊድ ክገብር ተዘይኮይኑ፣ ኣኩሬትሊ ስጋዕ ሕጂ ቴክኖሎጂ ንከም ዝኣመሰለ ኣሰስ ዝገብር ኣይተራእየን ዘሎ። ምናልባት ብድሕሪ ሕጂ ኣብ ሓንጎልና ኤርትራውን ሰፊሩ እዩ። ዝኾነ ይኹን ኣሜሪካ ሳተላይት ገይራ ዋላ ገዛኻ እንታይ ከም ትበልዕ እንታይ ከም ትሰቲ ትኽእል እያ ዝብል ኣረኣእያ ኣለና። Absolutely is not right። ኣሜሪካ ፌል ገይራ፣ ራሽያ ፌል ገይራ፣ ብመጠኑ ካብ ኣፍሪቃውያን ንላዕሊ ቴክኖሎጂ ክህልዎም ይኽእል እዩ። ብመጠኑ ሓደ ሓደ ነገር ክገብሩ ይኽእሉ እዮም። ካብኡ ንላዕሊ ግን ኣብ ብዙሕ ፌል ገይሮም እዮም። ዝኾነ ኮይኑ ኣብ ኣቶ ኪዳነ ክምለስ፣ ኣቶ ኪዳነ እንታይ ደኣ ከምዚ ትብልዎ ዘለኹም ኮይኑ ብክልቲኹም ዓይነት ሸነኽ፣ እሞ ኤርትራ ኣብ ሓዘቕቲ ካብ ሃለወት፣ I need ሃናጺ ዝኾነ ፖለቲካ ኢለ ካባኻ። ምክንያቱ ሲ ፖለቲካ ፍልጠት ዓቢ ከም ዘለኩም ክልቲኹም ስለ ዝፈልጥ፣ ካብዚ ኣትያቶ ዘላ ሓዘቕቲ ኤርትራ ብኸመይ ዓይነት መንገዲ ክትወጽእ ትኽእል? ኦኬ፣ ታንክ ዩ ናድ። ቁሩብ እግረ መንገዲ እየ ክትንክፋ። እዛ ናይ ራሻን ኤርትራን፣ ሕጂ እንድሕር ራሻን ኤርትራን ተዛሚደን የርብሓና ድዩ የርብሓናን፣ ኣብ ርእሲ እቲ ዶክተር ገብረ ዝበሎ፣ እቲ ናይ ራሻ ኣነ ኸኣ ሓያል እየ ዝዓይነቱ ቦታኣ ንምምላስ ትገብሮ ዘላ ምንቅስቓሳት ብዙሕ ሕጋውነት ዝግህስ እዩ። ኣህጉራዊ ሕጋውነት እንዳጋሃሰ እዩ ዝኸይድ። ኣብ ክሬሚያ፣ ኣብ መን ኢኻ ትብሎ፣ ኣብ ዩክሬን ትገብሮ ዘላ ሓደ። ካልኣይ ብዙሕ ፍትሓውነት ዝጥሕስ እዩ። ፍትሓውነት ዝጥሕስ እንታይ ማለት እዩ? ኣብ ሲርያ ሕጂ እንዳረኣየቶ ናይ ብሓቂ ንህዝቡ ዝቐትል መንግስቲ ምስኡ ትኸውን ጠጠው ትብል። ሕጂ እቲ ናይ ራሻ ምንቅስቃስ ሕጋውነትን ፍትሕን እንዳጋሃሰ ይኸይድ ስለ ዘሎ ኣሜሪካ ናይ ሳንክሽን ዕድል ትረክብ ኣላ። ምኽንያቱ ንሞራሊቲ ናይ ደቂ ሰባት ተኣሽሙ ገብር ስለ ዘሎ። ሕጂ ንሕና ከምዚ ኢላ ከላ ራሻ እንዳተኣገደት እንዳተኾነነት ከላ ምስኣ እንድሕር ተዛሚድና ልክዕ እቲ ኢትዮጵያውያን ንኤርትራ ዝህብዋ ስእሊ ንበቕዖ ኣለና ማለት እዩ። ሕጂ ብኣሜሪካ ብበዓል ኢትዮጵያ በቶም ኩሎም ጸላእቲ ህዝብና ወይ ጸላእቲ ድላይ ካበሎም ተወሳኺ መረጋገፂ ረኽበሉ ንኤርትራ ንምንጻል። ሕጂ ንዓና ዝያዳ ንቕጻዕ፣ ዝያዳ ኤክስፖዝ ንቃላዕ እምበሪ ንረብሓና ኣይኮነን ክብል ደልየ ኣለኹ። ሓደ። ካልኣይ እሞ ኤርትራ ክሳብ ክንድዚ ኣብ ዓዘቕቲ ካብ ኣተወስኒ እንታይ እዩ እቲ መፍትሒ? እቲ መፍትሒ ቀሊል ኣይኮነን ሓውና። እቲ መፍትሒ ዶ ምፍጣር ሃገራዊ ሓይሊ? እቲ መፍትሒ ዶ ኩሉ ህዝቢ ኤርትራ ዝዋሳኣሉ መስርሕ ክንጋባእ ኣለና ኢና ንብል ንሕና። እዚ ክሳብ ሕጂ ዝረአ ዘሎ ተቃውሞ፣ እዚ ኩሉ ባይታ ናይ ተቃውሞ ተፈጢሩ ከሎ ኩሉ ሸነኻዊ ፍሽለት እናረኣየ ከሎ ህግደፍ ሓደ ሃገራዊ ሓይሊ ሃገራዊ ተቃውሞ ክሰርሑ ኣይከኣሉን፣ ፈሺሎም። ሕጂ ሓይሊ ህዝቢ ኤርትራ ሙሉእ ዓቕምታቱ ዝጋባኣሉ መስርሕ ክፈጥር ኣለዎ። ስለዚ ሃገራዊ ሓይሊ ክፍጠር ኣለዎ። ጌና ህዝቢ ኤርትራ ከም ህዝቢ መጠን ኩሩዕ ህዝቢ ታሪክ ኣለዎ፣ መጻኢ ኣለዎ። እዚ ናብ ተስፋ ደቑርፅ ግርጭታቱ ድኽመታቱ ዝፅብፅብ ሓይልታት ኣልጊስካ ብኣወንታውነቱ ክንእክቦ ኣለና፣ ክንጋባእ ኣለና። ኤርትራ ዝያዳ ኢትዮጵያ ፋንክሽናል ስቴት ክትፈጥር ትኽእል፣ ክትፈጥር ዝኽእል ህዝቢ እዩ። ኣነ በዓል ተስፋ እየ ብጉዳይ ኤርትራ። ዋላ ሕጂ ምሕደራ ህግደፍ እንተጠለማ ግዝያዊ ሽግር እምበሪ ተሓላፋይ ተሰጋራይ። ንሕና ከም ህዝቢ ክንጥርነፍ ኣለና። ንሕና ከም ህዝቢ ይህን ምሂን ክንብል ኣለና። ዓበይቲ ስትራቴጂያዊ ሕቶታት ክንዛረበሎም ኣለና። ርክክብ ኢትዮጵያን ኤርትራ፣ ርክክብ መንግስቲ ኤርትራን ደውላ ኤርትራን እቲ ሲቲዘንን ኩሉ እዞም ዓበይቲ ርእስታት እንታይ ማለት እዩ ኤርትራውነት? እዚ ሕቶ እዚ ሓልና ኣብ መሬት ኣውዲቕና ይህን ምሂን ኢልና ተኣማሚንና ክንጓዓዝ ኣለና። ወዲ ኮል በረር ለይት ዛን ነበረ ይብሉ፣ ናብዚ ገጽና ክንከይድ ኣለና። ተቃውሞ ዝበሃል ኣብ ኤርትራ ክሳብ ሕጂ ሃገራዊ ተቃውሞ ኣይተመስረተን፣ ኣይተጀመረን። ሓይልና ንጀምሮ። እዚ እዩ እቲ መፍትሒ ኸዓ። ኦኬ፣ ቅድሚ ናብ ሕቶን ርእይቶ ምእታውና ነዚኣ ትውስኸላ ወይ ገለ ተሎ፣ ዶክተር ገብረ? ያ፣ እታ ሕመረት ናይታ ጉዳይ። ምኽንያቱ እቲ ቢግን ዊዝ ናብዚ ከምዚ ዓይነት ስምምዕ ወይ ከዓ ወስታታት ስለምንታይ ተኣትዩ ዝብል እቲ እንዲ እቲ ናይ ሃገራዊ ጉዳይ ብኸመይ ይመሓደሩ ዝብል ሕቶ፣ ህዝቢ ኤርትራ፣ መንግስቲ ክተክል ስለ ዘይከኣለ፣ ኣብ ኤርትራ መንግስቲ ማለት ህዝባዊ መንግስቲ የለን ኖ። ጉዳይ ክገብረሉ ዝኽእል መስርሕ ስለ ዘይገበረ እዩ ሕጂ ንዛረብ ዘለና ከምዚ ዓይነት ወስታታት ዝረአ ዘሎ ማለት እዩ ኖ። ሕጂ ነዚ ኩሉ ጸገም ናይ ኤርትራ ጸገም ዝኩሉ ኣብ ኤርትራ ሓደ ህዝባዊ መንግስቲ ወይ ከዓ ሓደ ዲሞክራሲያውን ፍትሓዊ መንግስትን ክትከል ስለ ዘይከኣለ እዩ። ሕጂ እቲ መፍትሒኡ እንኮ ምርጫ ንሱ እዩ። እሱ ክንገብር እንድሕር ዘይከኣልና፣ ኤርትራውያን ጉዳይና ክንገብር እንድሕር ዘይከኣልና፣ እዚ ጸገም ናይዚ ዓዲ ክንፈትሕ ኣይንኽእል ኢና ወይ ከዓ እሱ ክእለ ይከኣልን እዩ ማለት እዩ። ሕጂ ስለምንታይ ኢና ደኣ ከምኡ ማለት 20 ዓመት ኮይኑ ከም ኤርትራውያን እኳ ክንሓስር ከማን ይግባአና እዩ። 20 ዓመት፣ 20 ገለን ዓመት ኮንስቲቱሽን ዘይብሉ ሓደ ሰብ ኣቲኻ ኣለኻ፣ ሓንሳእ ጸበየና። ዘለና። እዚ ከዓኒ ኮሌክቲቭሊ ከም ህዝቢ ፌል ጌርና ማለት እዩ። እቲ ብሌም ኣሳይን ምግባር ኣይኮነን። ንኩላህና ሪስፖንስብል ኢና ነዚ ጉዳይ ክንገብር ዘይምኽኣልና። ስለዚ ኦኬ። ሕጂ እቲ ቀንዲ ማለት ጠሚሩ ሕጅና ዘሎ ኮይኑ ዝስምዓኒ ማለት እዩ። ኒው ኖርም ተፈጢሩ ኣሎ ማለት ሲ ኤርትራዊ ሲ ወይ ከዓ ህዝቢ ኤርትራ ሲ ካብዚ ዘሎ ንላዕሊ ክገብር ከም ዘይኽእል እንዳተሰምዖ ይኸይድ ኣሎ። እንታይ እዚ? ወል ናጽነት ኤርትራ መፅዩ። ስለዚ እንድሕር ደኣ እዚኣ ዘይገበርና ሲ እዚኣ እውን ክትከይድ ትኽእል እያ፣ እዚኣ ክከላኸላ ዝኽእል ከዓ እዚኡ እንዳበልካ ካብኡ ንላዕሊ ክግበር ከም ዘይከኣል እቲ ዝኸፍአ ከዓ እቲ ኩነታትካ ትቕበሎ እሞ ነቲ ዘለካ ኩነታት ጃስቲፋይ ክትገብር ትፍትን ማለት እዩ። ስለዚ በዚ ኢትዮጵያ ክትመፀና እያ፣ በዚ ኣሜሪካ ሕጂ ዲክታተራዊ ስርዓት። ኣብ ላይን ዘለኻ ኣቲኻ ኣለኻ፣ ሓንሳእ ፀቤና ዶክተር ገብረ ክውድእ። ለብለብ፣ ኦኬ። እዚኣ ክውድኣልካ። ኦኬ። ስለዚ እታ ምርጫ ሓደ ማለት ህዝባዊ ስልጣን ኣብ ኦኬ፣ ኤርትራ ዶክተር ገብረ ኮምፒውተር ከፊትካ ኣለኻ መስለኒ፣ ኢኮ ገብር ኣሎ። ወይ፣ ኦኬ። ወይ ዝኸፈቱ ገለ ኣለዉ ማለት እዮም እምበር ናተይ መንእሰይ ኦኬ፣ በል መዕፀዊ ግበረለይ እዚኣ። እወ፣ ክድምድም ዝበልካ። ስለዚ ሓደ ከምቲ ኪዳነ ክብሎ ዝፀንሐ ማለት እዩ፣ ክንዘራረብ ክንክእል ኣለና ብሃገራዊ ሕቶታት ዝበሎ ማለት እዩ። ይህን ምሂን ክንበሃል ኣለና። ሓደ ሃገራውን ዲሞክራሲያውን ሓይሊ ክፍጠር ክኽእል ኣሎ። ኦኬ። እዚ ከዓ ንማንም ኣይምልከትን እዩ። ንተቃውሞ፣ ነቲ ስርዓት ዝድግፉ ከም ኤርትራውያን ጉዳይና ክንገብር ኣብዚ ጉዳይ እዚ ክንዘራረብ ክንክእል ኣለና ማለት እዩ። ኦኬ፣ ዶክተር ገብረ፣ ሓንሳእ እምበኣር እስከ ሰማዕትና ብዛዕባ እዚ እንታይ ይብሉ? ኣብ ላይን ዘለኻ መን ክብል? ሃሎ፣ ለምለም እየ፣ ለምለም ፀሃየ። ለምለም ፀሃየ ከመይ? ኦኬ፣ ሓንሳእ ፅንሕኒ እሞ፣ ኣብ ላይን ኣቲኻ ኣለኻ፣ ለምለም ምስ ወደአት ናባኻ ክንምለስ ኢና። ጎ ሄድ ለምለም። ኦኬ፣ ሰላም፣ ቅድም እንኳዕ ድምፅኹም ሰማዕናኩም ዶክተር ገብረን ኪዳነ ሓጎስ። ለምለም ፀሃየ ካብ ሆላንድ። ኣነ እኳ ንዩኒት እየ ከስምረላ ደልየ። ካብቲ ክትብልዎ ዝፀናሕኩም ነታ ሓያል ሃገራዊ ግንባር ክትከል ኣለዎ ንዝብል ኣበሃህላ ብኸመይ ክንተኽሎ? ክሳብ ሕጂ ኣነ ክትዛረቡ እምበር ዝኾነ ሰብ ብኸምዚ ክትከል ዝኽእል ኢሉ መብርሂ ክበኒ ዝረኸብኩ ኣይረኸብኩን ኣለኹ። ስለዚ ብኸመይ ክትከል ኢልኩም ትሓስቡ? ብኸመይ ክንዕወተሉ ንኽእል? ኦኬ፣ ታንክ ዩ ለምለም። ኦኬ። መልሲ ነዚኣ ዶክተር ገብረ ወይ ኪዳነ? ዶክተር ገብረ ቀፅል። ያ፣ ምናልባት ያ፣ ያ። ኣነ ክሕዛ። ወል፣ ሓደ ሃገራውን ዲሞክራሲያውን ሓይሊ ክትከል ክኽእል ኣለዎ ክንብል ከለና ከምቲ ዓንተበ ዝበልኮ እዩ። ኤርትራውያን ማለት ካበይ ኢኻ ትጅምር መስለካ? ካብ ኩነታትካ እዩ። ነቲ ኩነታት ኢኻ ኣናላይዝ ትገብሮ፣ እቲ ዘሎ ኩነታት። ሕጂ እቲ ዓዲ ናበይ ገፁ ይኸይድ ኣሎ፣ እቲ ፀገምና ኩሉ ካብኡ ኢኻ ትብገስ ማለት። ከም ዝፈልጦ ኩላህና ብዛዕባ ዲሞክራሲ ክንዛረብ ኣለና ክንብል ከለና ናይ ዘረባ ጥራይ ኢና እምበር ኣብ ግብሪ ኣብ ኣክሽን ዝወዓለ የለን። ስለምንታይ እያ ትብል ዘላ ንሳ? How do we do it? You're scholars, you're political matured። ከመይ ጌርና ኢና ነቲ ህዝቢ ክንእክቦ ንኽእል? ከመይ ጌርና ኢና ክንዘራረብ ንኽእል? ኣብ ቤት ሻሂ፣ ኣብ ባር፣ ኣብ ገዛኻ ኮይንካ ወይ ጽሑፍ ኣቕሪብካ ጥራይ ኣይኮነን። ፕራክቲካሊ ነቲ ኣብ ወጻኢ ወይ ኣብ ውሽጢ ዘሎ ተቃውሞ መሪሕነት የድልዮ ኣሎ ኣብ ምዝራብ ዘውዕል። ስለዚ ብኸመይ ኢና ክንራኸቦ ንኽእል? እዚኣ እያ ትሓቶ ዘላ። ቀጽል ዶክተር ገብረ። እሳ እንድያ እሞ እታ ጸገም፣ ምኽንያቱ ከምኡ ማለት ኢዚ ይኮነን እኮ፣ እቲ ከመይ ኢና ክንገብሮ እቲ፣ ኩሉ ዝሓዘ እንድዩ። ካብዛ ሕጂ ንብላ ዘለና ትጅምር፣ ከምዛ ሕጂ ክንብላ ዝጸናሕና፣ ይህን ምሂን ክንበሃል ክንክእል ኣለና፣ ክንዘራረብ ክንክእል ኣለና። ሕጂ ሓፈሻዊ እዩ። መን እንታይ ገበረ፣ መን እንታይ በለ፣ ናብ ዲቴይል እንድሕር ክትከይድ ኮንካ፣ እቲ ታሪክ ክተምጽኦ ትኽእል ኢኻ። ስለምንታይ ኢና ኣብ ከምኡ ዘይበጻሕና ዝብል ሓደ መልሲ የብሉን። ኦኬ። All of the above እዩ፣ ኖ? ስለዚ፣ ከምቲ ዓንተበ ኪዳነ ዝበሎ፣ እስከ ካልእ ሰባት ዝበሎ፣ ሕጂ ንግደፎ እሞ እቲ ካልእ፣ እቲ ታሪክ ክሳብ ሕጂ እንታይ ጌርና፣ እንታይ ገበርና እሞ ንግደፎ፣ እቲ ዝሓለፍናዮ መምሃሪ ይኾነና። ካብኡ ንምሃር እሞ፣ ሕጂ ኩላህና ከም ሰባት ማለት እዩ፣ ካብ ነብስና ክንጅምር ኣለና። ኦኬ። ኣብ ኣንድ ደምድማ፣ ኣብ ላይን ዘለኻ መን ክብል? ኣነ ኣስመሮም ይበሃል፣ ናቲ። ካበይ ኢኻ ትብል ዘለኻ? ካብ ዊኒፔግ። ኣብ ዊኒፔግ፣ ኦኬ። ኣብ ላይን ደድሕሪ ኣስመሮም ካብ ዊኒፔግ ከነእትወካ ኢና፣ ኣቲኻ ኣለኻ። ጎ ሄድ ኣስመሮም፣ ሕቶ ድዩ ርእይቶ ዘለካ? ኣነ ርእይቶ እዩ ዘለኒ፣ ናዝ፣ እቲ ርእይቶይ ከኣኒ ኣብ ዶክተር ገብረን ኪዳነን ሲ። ንሕና ካብዞም ተንተንቲ ፖለቲካ ኢልካ ኣቕሪብካዮም ዘለኻ ሲ ብዙሕ ክንመሃር ኢልና እንዲና ኮፍ ኢልና ንሰምዖም ዘለና። ግን ካብቲ ቶፒክ ወፂኦም ሲ ኣብ ካልእ ሃለውለው ክኣትዉ ከለዉ፣ ከምዚ ኣብ ካልእ ዘረባ ኣቲኻ፣ ሓንሳእ ንመንግስቲ ኤርትራ ከም ካልእ ክስታይ ካብ ክንዲ ምግባር ሲ፣ ሰብ ኣብዚ ግዜኡ ጥፊኡ ኮፍ ኢሉ ክሰምዖም ከሎ ሲ፣ ከም ፖለቲሻን መጠናት ወይ ከም ተንተንቲ ኢልካ ኣቕሪብካዮም ዘለኻ ሲ ክንመሃር ኢልና እንዳሓሰብና ሲ፣ ንምንታይ እዮም ንዓኻ እውን ጽቡቕ ኣይኮነን። ኣብ ሾውካ መጺኦም ዘለዎም ጽልኢ ክደጉሑ እንድሕር ደኣ መጺኦም ስኒ፣ ክሳብ ሕጂ፣ ኣስመሮም፣ ኣብዚኣ ሓንሳእ ክእርመካ። ክሳብ ሕጂ ናይ ጽልኢ ዘረባ የለን። ፋክቲ እዩ ዝዝረብ ዘሎ። ነቲ ፋክቲ ኣይዘረብ ተደኣ ትብል ኮይንካ፣ እዚ ካልእ ነገር እዩ። ይሓዋውስዎ እንድዮም ዘለውና፣ እዛ ኣይትሪኦም እንዲኻ፣ ካብቲ ትሮፒክ ወፁ ኣለዉ፣ ካብታ ኣርእስቲ ዝሃብካዮም ስኒ። ኣብ ኣስመሊስዮ እዮም፣ ጽቡቕ ኣለኻ፣ ግን ኣሪምና ኢና። ካብኡ እናወፁ እንድሕር ነቲ ሰማዓይ ጽቡቕ ኣይኮነን። ኦኬ። ንሕና፣ ያ፣ ነዚኣ ኣነ Your comment is accepted. Thank you. ኣብ ላይን ዘለኻ መን ክብል? ኣነ ሽከር በሃል፣ ካብ ጀርመን እየ ዝድውለልካ ካብ ዘለኹ። ጀርመን፣ ሽከር፣ ከመይ ትኸውን? እዚ ጽቡቕ እንዲ ዝዛረቦ ዘሎ፣ ግን መጀመርያ ክሕዝዎ ዘሎ መስመር በታ ከምታ ርእሲ ጀሚርካ፣ ከምዛ ብጻ ክብላ ጸንሐ፣ በታ ርእሲ ጀሚሮም ኣብቲ ቁም ነገር ንህዝቢ ጠርኒፎም ከስምዕሉ ዝኽእሉ። ብመጀመርያ ሃገራውነት እንታይ ምዃኑ፣ ምስ ዝተላዕለ ናይ ኢትዮጵያ ከብሮ ምውቃዕን ኣብ ዝተገብረ ኣኼባታትን ተኣኪብካ ምፍንጣሕ ጥራሕ፣ እዚ ንዓና ኣየርብሓናን እዩ። ቀዳምነት ሃገራውነት ብኤርትራ፣ ኤርትራ እንታይ ክትከውን ኣለዋ ክዛረብሎም እምበር፣ ትም ኢልካ ኣብ ዝኾነ ብዛዕባ ዲሞክራሲ፣ ብዛዕባ ቅዋም፣ ኣብ ኮለል ከእትውና የብሎም። ቁም ነገር እዝን እዝን ክኸውን ኣሎ። ከም ኣብነት ከኣ ንሶም ሃገራውነቶም ከረጋግጹ ኣለዎ እዮም። ኦኬ፣ ቴንክ ዩ። ነዚ ኣቕርብቶ ይመልሲ ኣላትኩም ዶ? ኣብኣ እያ ዘላ፣ ኣብ ምዝራብ ኣብ ግብሪ ትብል እያ። ኣብ ላይን ዘለኻ ድሕር እዛ መልሲ እዚኣ ከእትወካ እየ። ያ። ኣቋሪጮምን እንድዮም። ሕጂ፣ እንታይ ይመስለካ? እዚ ኮሜንት ዝተዋህበ ንዓይ it's not relevant በሃላይ እዩ። ንስኻ ክትቅበሎ ትኽእል ኢኻ። እቲ ኢሹ እዚ ዝግበር ዘሎ ብኸመይ ንህዝቢ ኤርትራን ንሃገረ ኤርትራን ይጸልዎ እንታይ እዩ እቲ ሕቶ? እሱ ከዓኒ እቲ ኢንተርናል ዳይናሚክስ ናይ ኤርትራ ከየምጻእካ ክትዘራረብ ኣይትኽእልን ኢኻ። ይፍተው ይጽለኡ፣ እዚ ኣብ ኤርትራ ዘሎ ስርዓት ዲክታተራዊ ስርዓት እዩ፣ ከልግስ ኣለዎ። ኦኬ። ዲክታተራዊ ስርዓት ኣይኮነን ኢሉ ክምጉት ዝኽእል እንድሕር ኣሎ ኮይኑ፣ ዓዲምካ ኣምጻዮም ኣብዚ ንዘራረብ። All right, ክንሪኦም let's stick there. ከመይ ምዃኑ። እዚ ፋክት እንዲያ፣ እቲ ፋክት ኢኻ ትዛረብ ዘለኻ። ስለዚ ናይ መንግስቲ፣ እቲ ባህሪ ናይ መንግስቲ ንሃገራዊ ረብሓ ንምርካብ ይጸሉ ስለ ዝኾነ፣ ውሳነታት ከመይ ገይሮም ይውሰኑ፣ ምስ መን ትራኸብ፣ እንታይ ትገብር ይጸሉ ስለ ዝኾነ፣ ካብቲ ባህሪ ናይቲ ስርዓት ካብኡ ወጺኻ ክትከይድ ኣይትኽእልን ኢኻ። ንዕኡ ከይተዘራረብካ ካልእ ክትብል ኣይትኽእልን ኢኻ። ኦኬ፣ ኣቶ ኪዳነ፣ ብኸመይ ጌርና ኣብ ክንዲ ዘረባ ኣብ ፋክት ኣብ ግብሪ ንውዕል? ነዚኣ መልሱለይ። እወ፣ ናዝ፣ ለምለም ጸሃየ፣ ስኒ ስቲል ንሳ እያ ተዛርብ ዘላ ስጋ ሕጂ። እወ፣ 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 ናብኣ ክምልስ ክፍትን እየ። እዚ ሃገራዊ ሓይሊ ክፍጠር ኣለዎ። ቫያብል ሓደ ካብ ሽግርና ጌጋ ናይ ህግደፍ ኣይኮነን። ካብ ዝዓበየ ሽግርና ከኣ ኮሌክቲቭ ፌልየር። ሓደ መንግስቲ ኣብ ኤርትራ ክጋገ ከሎ እንታይ ይገብር እቲ ህዝቢ? እዚ ከኣ ማዕሪኡ ዝኸይድ ዓቢ ጉድለት፣ ዓቢ ሽግር እዩ። ሕጂ ለምለም ጸሃየ፣ ሓፍትና ለምለም ጸሃየ፣ ተጋዳሊት ለምለም ጸሃየ እንታይ ትብል ኣላ? ይፈጠር ሃገራዊ ሓይሊ። ከም ድሌት ወቐሊል እዩ፣ ተሰማማዕናኩም። ከመይ ይፍጠር እዩ ዝዓበየ ሽግር። ቁሩብ ድምጽኻ ዓብ ኣብላ ኪዳነ። ኣድላይነት ሃገራዊ ሓይሊ ምርቋሕ ጥራሕ ዘይኮነስ፣ ከመይ ይፈጠር እዩ እቲ ዓብዪ ሽግር። ኤግዛክትሊ። ሓቃ፣ ሓቃ እያ፣ ሓቂ ሕቶ እዩ። እዚኣ ምምላስ ስኢንና ኸኣ ክሳብ ሕጂ ንማጣላዕ ኣለና፣ 20 ዓመት። ኦኬ። 20 ዓመት ንማጣላዕ ኣለና። ሕጂ ኣብዚ ውሽጢ ምምጥላዕ እዚ፣ ኣብ ውሽጢ እዚ ሃሰውሰው እዚ፣ ብዙሕ መልስታት ክምለስ ይኽእል። ሓደ፣ ኤሊት፣ ሃገራዊ ኤሊት ሓሚቑ ተዛሚዱ ኣብ ባይታ፣ ሓደ ቫያብል ዝኾነ ተቓውሞ ክፈጥር ኣይከኣለን። ሕጂ ፍሽለት ናይ ኤሊት እዩ። ካልእ ከ ፍሽለት ናይቲ ኣካዳሚያ እዩ። ኦኬ፣ ሓንሳእ ኪዳነ፣ ብኽብረትኩም እዞም ኣብ መንጎ ኢንተርነት ከፊትኩም ትሰምዑ ዘለኹም፣ ኢንተርነት ጠጠው ተብልዎ ምሓሸ። ምኽንያቱ ኢኮ ስለ ዝገብር፣ ነቲ ኣቶ ኪዳነ ዝምልሶ ዘሎ መልሱ ብትኽክል ክትሰምዑ ኣይትኽእሉን ኢኹም። ካልኣይ፣ ኣብ ላይን ዘለኻ ድሕሪ ናይ ኪዳነ መልሲ ከእትወካ ዕድል ሃበኒ። ጎ ኣሄድ ኪዳነ። እቲ ፍሽለት ኣካዳሚያ ኸ እንታይ ማለት እየ? ምሁር ኤርትራ ናይ ብሓቂ ፈሺልዋ ንሃገረ ኤርትራ። እዚ ኩሉ ንርኢ፣ ነዚ ሕቶ፣ ነዚ ሽግራት እዚ ኣብ ግምት ብምእታው ህዝባዊ መጋባእያታት ጠሊብና ንሕና 10 ዓመት ይገብር። ኦኬ፣ ካብ ኪዳነ ሓጎስ ካብ ዓዲ እንግሊዝ፣ ኪዳነ ሓጎስ ዓንሳ ካብ ዓዲ እንግሊዝ ደዊሎም ድምፅኻ ትሑት ኣሎ ብለኻ ኣለዉ፣ ቁሩብ ከፍ ኣብሎ። እወ፣ ኣብዚ ቀረባ እዋን ኣብ ከባቢ ኣሜሪካ ገለ 10 ዝኾና ከተማታት፣ I don't know፣ ካየጋግየኩም፣ ሓሙሽተ ሽዱሽተ ከተማታት ብርግጽ ዝፈልጠን ህዝባዊ መጋባእያታት ገይረን። ሕጂ ኣብ ዳያስፖራ ኤርትራ ንኣብነት ነፍሲ ወከፍ ከተማ ብጉዳይ ኤርትራ እንታይ ንግበር፣ ኩሉ ሓቋፍ ውድባት ይኹና ዋላ ህግደፍ፣ ናይ ህግደፍ ሰዓብቲ ኮኑ፣ እንታይ ንግበራ እዛ ሕቶ ኤርትራ? 4000 መንእሰያት ይሃድሙ ኣለዉ ይብለና ኣሎ UN፣ UN ይነግረና ኣሎ። በዚ ኣብ ክንምርኮሰሉ ንኽእል ኣሃዝ እዚ ንኣብነት 4000 መንእሰያት ይሃድሙ ኣለዉ። ስቕ ኢልና ንርኢ ኣለና። ሕጂ ህግደፍ ከምዚ ገይሩ፣ ኢሳያስ ከምዚ፣ this is not enough። እወ ንፈሽል ኣለና፣ ለምለም ሓቅኺ ንፈሽል ኣለና። እዚ ፍሽለት እዚ ንኩላህና እዩ ዝምልከተና። ገለ ክንገብር ኣለና። ንሱ ኸዓ ብምግባእ ኣቢልና ኢና ንጅመር። ካልእ ኸዓ ሰብ ሓቦ፣ ሰብ ሓሰኻ፣ ሓርበኛታት ተልዮም ከዓ ተወዲቦም ከዓ የርእዩና። እሱ እኮ ኦኬ፣ ቴንክ ዩ ኪዳነ። ኣሎ ገለ ክግበር። ሕጂ ከመይ ገይሩ ይፍጠር እቲ ሃገራዊ ሓይሊ? በዚታት ይፍጠር፣ ብህዝባዊ ናዕቢ ይፍጠር፣ ብህዝባዊ መጋባእያታት ይፍጠር። ገለ ጀጋኑ ሓደ ጥዑይ ውድብ መፂኡ ይፍጠር። ካብተን ውድባት ከዓኒ እተን ዝሓሻ እዚ ኮለል ኢለን ከዓኒ ካብ ዝተወደበ ሓይልታት ናይ መንእሰያት ምንቅስቃስ ይበሃል ኣሎ። ናይ መንእሰያት ምንቅስቃስ እዚ ወጥሪ እዚ እኮ እዩ ፈጢርዎ። ኦኬ። ስለዚ እዚኦም መፂኦም ክሰርሕዎ እዮም፣ ብኡ ምድፋእ፣ ኩላህና ከዓ ናብኡ ገፅና ምኻድ። ኦኬ፣ ኣብ ላይን ዘለኻ መን ክብል? ኣነ ለምለም እየ እንደገና። ለምለም፣ ኦኬ፣ ሓንሳ ፅንሕኒ። ኦኬ። ኣነ ኣብቲኣ ናይ ኪዳነ ሓንሳ ፅንሕኒ፣ ሓንሳ። ኦኬ። ኣብ ላይን እትየካ ኣለኹ፣ ለምለም ምስ ወደአት ናባኻ ክምለስ እየ፣ ተጸበየኒ። ኦኬ፣ ለምለም። ኣነ ኣብታ ናይ ኪዳነ መልሲ ይሰማማዕ እንድየ፣ ክንትስእ ኣለና፣ ኩሉ ሃገራዊ ሓይሊ ብመጋባእያ ጌርካ እዩ ንዝብል እዩ። ኣብዚ ሰዓት እዚ ንሕና ግን ጸጊምና ዘሎ ኤርትራውነት ዝተሃረመሉ ግዜ እዩ። ንሕና ቀደም እቲ መጋባእያታት ክንፈጥሮ ድዩ፣ ዋላ እቲ ቃልስታት ከነካይዶ ድዩ፣ ብኤርትራውነትና ተሓቢንና ንኸዶ ተጸበየኒ፣ ደድሕሪ ለምለም ናባኻ ክመጽእ እየ። እትየካ ኣለኹ ብላይን። ብኤርትራውነትና ተሓቢንና ንኸደሉ ዝነበርና ግዜ እዩ። ኣብዚ ሰዓት እዚ ግን ህግደፍ ኤርትራውነት ሃሪሙ እንደገና ከማን ጎረባብቲ ሃገርና ኤርትራውነትና ዳሕርማሉ ዘለዋ ግዜ እዩ። መንእሰያትና ካብ ኤርትራውያን ክብሉ ኢትዮጵያውያን ክብሉ ድቀራረብሉ ዘለዉ ግዜ እዩ። ነዚ ክንመልሶ ክንጽዕር ቅድም ዶ ኣይምሓሸን? ነዚ ሃገራውነት ክንመልስ ዶ ምጽዓር ኣይምሓሸናን? ኣቐዲምና ማዕረ ማዕረ እቲ ሃገራዊ ግንባር ዝትከል። ኦኬ። ያ ሕጽር ቢልካ ብዙሓት ሰብ ኣብ ላይን ጽበይኹም ኣለዉ። እዎ፣ ሓጺር እዩ። ንሱ እኮ እዩ። ሕጂ ሃገራዊ ምዃን ዘሕፍር ወገናዊ፣ ኣውራጃዊ፣ ቀቢላዊ ወይ ምንዓቕ ንህዝቢ ኤርትራ ወይ ገለ ምዃን ከዓ ዘኹርዕ ኮይኑ። እቲ መድረኽ ስኒ ከም ስርዓት ተሃጂሙ፣ ተዓብሊሉ ብዘይሃገራውያን ሓይልታት። ብዘይሃገራውያን ሓይልታት። ሕጂ እወ ተሲእካ ኖ ሃገረ ኤርትራ ኣላ፣ ህዝቢ ኤርትራ ኣሎ፣ ገዲም ህዝቢ ኤርትራ እዩ። ህዝቢ ኤርትራ ክዕወት እዩ። ንሕና ኣብ ሃገርና ሃገራዊ መንግስቲ ክንሃንጽ ኢና ኢልና ብድፍረት ክንንቀሳቐስ ኣለና። ሕጂ እቶም ቁም ነገር ድገብሩ፣ እቶም ሃገራውያን ንብሎም፣ እቶም ሰብ ፍትሒ ፋሕፋሕ ኢሎም ኣብ ከኩርንዖም ኣለዉ። እቶም ውሱን ኣጀንዳ ዘለዎም ኣብ ኤርትራ ከዓኒ ተወዲቦም ከዓ ያዕያዕ ይብሉ ኣለዉ። እወ፣ ከም ስርዓት ሃገረ ኤርትራ ዝፈርስ ዘሎ መስል ኣይፈርስን እዩ። ሃገረ ኤርትራ ክህሉ እዩ። ኤክሰፕት ምሁራን ዘይምሁራትን ሓቢሮም ብሓንሳእ ዝዘራበሉን መፍትሒ ዝደልዩን ክርከብ ኣለዎ ኢኻ ትብል ዘለኻ። እወ፣ መድረኽ ክወፁ ኣለዎም እቶም ሃገራውያን። እዚ ትብሎ ዘላ ለምለም፣ ለምለም፣ ንስኺ ብቲ ከተማ ክወፂኺ፣ ኖ፣ ንሕና ኣደዳ ዘይሃገራዊ ዝምባሌታት ኣይንኸውን ኢና ኢልካ ኣብ ከባቢኺ ኦርጋናይዝ ግበሪ። ኣነ ኣብ ከባቢ ኦርጋናይዝ ገብር ኣለኒ። እቲ ክንፈላልዮ ፈቲና ዘለና ካብቶም ኤሊት ዝበሃሉ ወይ ከዓ እቲ ኣካዳሚያ ከዓኒ ብጉዳይ ኤርትራ ከዓኒ ዓበይቲ መጽናዕትታት ኣምፂኡ ክገርሖ ኣለዎ። ንፖለቲካ ኤርትራ Very good. ክገርሖ ኣለዎ። ሓደ ካብቶም ኤሊት ምሳና ዶክተር ገብረ ኣሎ። ኩሉ ግዜ ዝንቀሳቐስ። ኣብ ላይን ዘለኻ መን ክብል? ኣነ ሃይለ በሃል ካብ ዴንቨር። ካብ ዴንቨር ኮሎራዶ? እዋ። ኦኬ፣ ሕቶ ድዩ ርእይቶ ዘለካ? ሕቶይ ንዶክተር ገብረ እያ ትምልከት። ኦኬ፣ ዶክተር ገብረ። ሕቶይ ከዓ እንታይ ማለት እዩ? ብዙሕ ግዜ ዶክተር ገብረ ኣብዚ ሕጂ ገብረ ጸንሐ፣ እዚ ስርዓት እዚ ክእለ ኣለዎ ዝብል መርገጺ ሒዙ ዘሎ። ስለዚ ድሕሪ ምእላይ ከ ተዳልዩሉ ድዩ? ምእላይ ተተረኸበ ማለት ተተኻኢሉ። ሕጂ ምናልባሽ፣ ስርዓተን ዝኣለያ ሃገራት እውን፣ ኣብዚ ቀረባ ግዜ ዝረኣናየን፣ ሰላም ከም ዘይረኸባ ኢና ርኢና ዘለና። ነዚ ሲ ተዳልዩሉ ድዩ? እንታይ እዩ ክገብር ድሕሪ? ከመይ ገይሩ እቲ ኦኬ። ዝፍጠር፣ ዘይምርግጋእ ናዕቢ ወይ ዝኾነ ዝፍጠር፣ ተዳልዩሉ ድዩ? ካልኣይ ኦኬ። ሕቶ፣ መንግስቲ ኤርትራ ኣግላሊ እዩ ዝብል ብዙሕ ግዜ ዝጥቀመላ ቃል እያ። ኣብ ዝሰማዕኩሉ፣ ኣብ ስፋት ተዳልዎ ማለት እዩ። ሕጂ ኣግላሊ እዩ ክብል ከሎ እቲ ካብ መን ናብ መን እዩ ኣግሊሉ? እንታይ ስለ ዝገበረ እዩ? እንታይ እቲ ኣግላልነት ኣብ እሳስ ተዝገልጸልና ኣብርሂ ማለት እዩ። ኦኬ፣ ምናልባት ታንክ ዩ። እታ ዘሎ ይሰማማዓላን እያ፣ ግን ከም መባሃሉስ እንታይ ማለት እዩ? ኦልራይት፣ እዚኣ ታንክ ዩ። ክብርሃል። ኣብ ላይን እትየካ ኣለኹ። መልሲ ኣቶ ገብረ ስጋዕ ዝህብ፣ ዶክተር ገብረ ስጋዕ ዝህብ ዕድል ሃበና። ዶክተር ገብረ። በታ ክትበሃል ዝጸንሐት ክጅመር እሞ እዚአን ከዓ መልሲ ክህበለን እየ። ሕጽር ዝበለ መልሲ ሃበና፣ ካብታ መልሲ ጥራይ፣ ካብዚ ናይ ዝሓውና ዝሓተቶ። ኦኬ። ኣብ ካልእ ኣይትኸድ። እዚኣ ክገድፋ? ያ፣ ካልእ ግዜ የለን፣ መዓት ሰብ እዮም ጽበዩ ዘለዉ። ኦኬ፣ እታ ናይ ለምለም ዝበለታ ማለት እዩ። ናይ ደንቨር ኮሎራዶ ዝሓተታ ንዓ መልስ፣ ናይ ለምለም ኪዳነ መሊስዎ እዩ። ኦኬ፣ ኣራይ ድሓን ግዜ እንድሕር ዘየለ። እንታይ እንተን ሕቶ ዝሓተን ዘሎ ሲ፣ እዚ መንግስቲ ከልግስ ኣለዎ ትብል ኣለኻ። እሞ ንዑ ዝትክእ ኸ ተዳልዩ ድዩ ዝብል ሕቶ እዩ ዝሓትት ዘሎ። እቲ ሕቶ ጽቡቕ ሕቶ እዩ ማለት እዩ። ሕጂ መንግስቲ ከልግስ ኣለዎ ክበሃል ከሎ ንዕኡ ዝትክእ ሓይሊ ከዓ ክትከል ኣለዎ ማለት እዩ፣ ክስራሕ ኣለዎ። እዚ መንግስቲ ከልግስ ኣለዎ ክብል ከሎ ከዓ ኣነ እቲ መስርሕ ንዕኡ ዝትክእ ሓይሊ ክስራሕ ኣለዎ እየ ዝብል ማለት እዩ። ኣብ ዝኾነ ዝገብሮ ከዓኒ እዚ ኣቐሚጠ እየ ዝብል። ብኸመይ ክግበር ይከኣል ከዓኒ ኣብ ናተይ ቻነል ኣለኒ፣ ዩቱብ ቻነል ኣለኒ፣ ከይዱ ክከታተል ይኽእል እዩ። እቲ መስርሑ ነዊሕ እዩ ማለት እዩ። ግን መንግስቲ ከልግስ ኣለዎ ክበሃል ከሎ ሕጂ ሎሚ ተበጊስካ ጽባሕ ተልግሶ ማለት ኣይኮነን። ንዕኡ ክትክእ ዝኽእል ኦልተርናቲቭ ሓይሊ ክፍጠር ኣለዎ። ሃገራውን ዲሞክራሲያውን ሓይሊ ክፍጠር ኣለዎ። እቲ መተካእታ ክሰርሕ መታን ማለት እዩ። ምኽንያቱ እዚ ስርዓት ነታ ካልኣይቲ ተታሒዛ ምስኣ ትኸይድ ማለት እዩ። እዚ ስርዓት ኣግላልን ገባትን ስርዓት እዩ። ኣግላልን ገባትን ስርዓት ማለት ከዓኒ ዲክቴተርሺፕ እዩ። ምኽንያቱ ንኻልኦት ዘየሳትፍ ንባዕሉ ብሒቱ ናይ ፖለቲካ፣ ናይ ቁጠባ፣ ንኹሉ ነገር ሓኒቑ ሕጁ ንህዝቢ ኤርትራ ናብ ጸድፊ ዝመርሕ ዘሎ ስርዓት እዩ። ምኽንያቱ ኣብ ኤርትራ ናይ ምእካብ መሰል የለን፣ ናይ ፖለቲካ ምንቅስቃስ መሰል የለን፣ ናይ ምዝራብ መሰል የለን። ፖለቲካ ሓይልታት ወይ ህዝቢ ኤርትራ ውሳኔ ኣብ ጉዳዩ ክገብረሉ ዝኽእል መስርሕ የለን። ሓደ ሰብኣይ ዝውንኖ ስርዓተ ምሕደራ እዩ ኣብ ኤርትራ ዘሎ ማለት እዩ። ብዓይኒ ቁጠባ ክትሪኦ እንድሕር ደኣ ኮንካ ከዓኒ ኣብ ኤርትራ ሽቕለት የለን። ኣብ ኤርትራ ዘሎ እዚ ግዱድ ዕስክርና፣ ኣነ እዚ ጊላነት ብማልጣ ኣብ ኤርትራ ኣሎ። ሰሪሕኻ ዘይትረኽበሉ፣ ዓስቢ ዘይትረኽበሉ፣ ን20 ገለን ዓመት ሰብ ሰሪሑ ክረኽበሉ ዘይኽእል እሞ ኤርትራ ኣብ ሰዓት እዚ ከዓኒ ኣብ ከምቲ ዓንተ ወኺዳነ ዝብሎ ዝነበረ ማለት እዩ ነው። መንእሰይ ኤርትራ ንኤርትራ ገዲፍ ዝኸይድ፣ ኤርትራ is a dying country። መንእሰይ ዘይብሉ መጻኢ ዘይብሉ ዓዲ እዩ። ስለዚ ኤርትራ ትጠፍእ ኣላ። ኦኬ። ነዚ ኩሉ ምንጩ ከዓኒ እቲ ኣብ ኤርትራ ዘሎ ስርዓት ምዃኑ What you're saying, ዶክተር ገብረ, is given. መተካእታ ኣሎ ዶ? ኣብዚ ዘሊልና ንሕና ናብቲ መንግስቲ ጥራይ ንርኢ ኣለና። ኪዳነ ጽቡቅ ገይሩ ገሊጽዋ እዩ። ጥፍኣት ናይ መንግስቲ ጥራይ ኣይኮነን፣ ናህና እውን በላ ኣሎ። መንግስቲ ኤርትራ ክልግስ ትብሉ እንድሕር ኮይንኩም ሲ መተካእታ ቀሪብኩም ዲኹም? ሲምፕል ኮሽን እያ እዚኣ። እዚኣ ትሕግዞ ኣግላሊ ገሊጽዋ እዩ ዶክተር ገብረ እዚኣ ክሕግዞ። ኣግላሊ ማለቱ ሲ ማርጂናላይዝ ዝገብር ንኻልኦት ዘይሳትፍ ኢሉ እኹል መግለጺ ብሸነኽ ተቃውሞ ሓንሳብ ናብኣ ቁሩብ ብሸነኽ ተቃውሞ ዝተቐረበለይ ድዩ ክትክእ? ኣፍቅደለይ ፕሊዝ፣ ኣፍቅደለይ ነታ መተካእታ። ሓንሳእ ኪዳነ ወድእ፣ ገብረ ወድእ። ኣብዚ እንታይ መስለካ? ዝተቃወመ ረዲ ዝኾነ ኣሎ ድዩ? ሕጂ መንግስቲ ልግስታት እኮ እኮ ኢኻ ትብለኒ ዘለኻ። ኤግዛክትሊ፣ ንሳ እታ ሕቶ ዝሓተታ ንሳ እያ። ኖ፣ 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 ኖ። ከምኡ ይኮነን። መንግስቲ ይልወጥ ኣለዎ ክትብሉ ከለኹም ሲ ረዲ ዝኾነ ነገር ኣሎ ድዩ? እዚ መስርሕ ናይ ዲሞክራሲ እኮ እዩ። ንሓደ ገባትን ኣግላልን ስርዓት ክትክእ ዝኽእል ሓደ ዲሞክራሲያውን፣ ንኩሉ ኢንክሉሲቭ ዝኾነ ስርዓት ክትከል ኣለዎ እዩ። ማለት መለሳ ቆሎት ፍጥቆ እኮ ኣይኮነን ሕጂ። ሓደ እዚኣ ተግባራዊ ዶክተር ገብረ ክምላልካ፣ ተግባራዊ መልሲ ክበልካና። ሓንሳ፣ ሓንሳ ጫውጫው ኣይትበሉ። ዶክተር ገብረ፣ እስኻ ትብለና ዘለኻ ኣብ ኤርትራ ዘሎ ስርዓት ዲሞክራሲ ስርዓታዊ ኣይኮነን፣ ንኩሉ ኣየሳትፍን እዩ ትብለኒ ኣለኻ። እዚ ቅበሎ ኣለኹ። ዋት ኢን ዲያስፖራ? እቲ ዓብዪ ኦፖዚሽን ዝጭራሕ ዘሎ ኣብ ዲያስፖራ ዘሎ እዩ። ኣብ ዲያስፖራ ዘሎ ነቲ ዘሎ መንግስቲ ክትክእ ዝኽእል ተቋማይ ኣሎ ዶ? ዋል፣ ሕጂ ኣብዚኣ ንረዳዳእ ኢና። ያ። ኣሎ ዶ ክትብል ከለኻ ሎሚ መዓንቲ ማለትካ ዲኻ? ኖ፣ ኣለዉ። 20 ዓመት እኮ ኮይኑ እዩ። ኦርጋናይዜሽንስ ክብተና፣ ክእከባ፣ ክብተና። ዝተሰርሐ ኣሎ ዶ? ኖ፣ ጽናዕ፣ ክሊር ክኸውን መታን። ኣሎ ዶ ሕጂ ክትብል ከለኻ ሲ፣ ካረንትሊ እዚ ኣሎ ዶ ዲኻ ትብለኒ ዘለኻስ፣ ዋላስ ህዝቢ ኤርትራ መተካእታ ክሰርሕ ይኽእል ዶ ይኽእልን ኢኻ ትብለኒ? ኖ፣ ኖ። ህዝቢ ኤርትራ መተካእታ ከም ዝሰርሕ ኣነ፣ ውልውል የብለይን። But at present ሕማቕ ኣሎ፣ ጽቡቕ ኣሎ። ኤርትራ ክሰርሕ ኣሎ፣ ክንሰርሕ ኣለና ንብል ኣለና። እወ፣ at present ግን ጽቡቕ ኣሎ፣ ሕማቕ ኣሎ። ሓደ ነገር ተመጺኡ፣ ዊሽ መሊስና ክንኣትዎ ኢና ኣብቲ ናይ ኢትዮጵያ ጉዳይ ኣብዚ ምስ ወዳእና፣ ለውጢ እንተመጺኡ፣ ናብ ኤርትራ ክትክእ፣ መንግስቲ ክተክል ዝኽእል ኣብ ዲያስፖራ ኦፖዚሽን ግሩፕ ኣለዉ ዶ? ወይ ኣብ ዲያስፖራ? እቲ ጌጋ፣ እቲ ሕቶ እኮ፣ እቲ ጌጋ እኮ እቲ ሕቶ ኢና። Why ከመይ? only diaspora? Why not me? Because you don't have any power, you don't have any knowledge what's going on inside of Eritrea. ሓደ ሰብ ካባኻትኩም ኣብ ኤርትራ ከም ዝኣመሰለት ናተይ ፓርቲ ኣላ፣ ኣነ ከም ዝገብር እየ ዝብል ኣይሰማዕኩም፣ ወረ ጥራይ እንተዘይኮይኑ። ሓይልኹም ኣብ ዲያስፖራ ካብ ኮነ፣ ኣብ ዲያስፖራ ንገሩና። ዕድል ሃበና። ኦኬ። ዶክተር ገብረ ኣፍቂድካለይ ዶ? ኖ፣ ወዲ ዶክተር ገብረ፣ go ahead. Go ahead, ኦኬ፣ go ahead. በል፣ ክምልስ። እዚ ምእላይ ስርዓት፣ ስኒ ሳዕቤን እኮ ክህልዎ ክእል እዩ። ምኽንያቱ እተን፣ ስርዓተን ዝኣለያ በዓል ዒራቅ፣ በዓል ሶማልያ፣ በዓል ገለ ኣብ መዓት ሽግራት ኣትየን ኣለዋ። ሕጂ True. are you guys ትፈልጡ ትብልዎ ዘለኹም፣ ፈልጡ ዘለኹም ዝዓይነቱ ከስምዕ ሃናጺ ክኸውን ይኽእል እዩ ናይዚ ሓውና እዛ ምእላይ ስርዓት ትብል ሕቶ ዝሓተታ። ካልኣይ ከኣ እንታይ እያ ትኸውን? ኩሉ ግዜ ከምዚ መፈራርሒ እሞ እኹል ተቃውሞ ስለ ደይብልኩም እቲ ዘሎ ስርዓት ይሕሸና ኢልካ ከኣ ንዲፈንስ ናይቲ ስርዓት ከኣ ትቐርብ እያ በቲ ሓደ ወገን። ሕጂ መተካእታ ወረ ሕሉፍ ሓሊፎምሲ ኣበየላ ውድብ ኣበየሎ ሰብ መተካእታ ዝኸውን? እዚ ኮለል ዘበለ ናይ ዋል I don't want use aggressive language፣ ናይ ገለ ጉድለት ዘለዎ ሽግር እዩ። ኣሉታዊ ሕቶ እዩ። ምኽንያቱ መተካእታ ዘሎ ስርዓት ካብቲ ስርዓት ወጻኢ እዚ ስርዓት እዚ ምስታፍን ሕጋውን ስለ ዘይኮነ ሕጋዊ ስርዓት ምትካእ እዩ። እንታይ ማለት ብኸመይ ሕጋዊ መንገዲ? ስርዓት? ሕጋዊ ይኮነን። ኖ። ሕጋዊ ስርዓት ምትካእ ብኸመይ ኢኻ ክትትክኦ? ህዝቢ ይጋባእ። ዋላ ትኡ ዘሎ ሕጂ እኮ ከምዚ ኣልማሊክ ልግስ ምሽ ይበሃል ኣሎ። ሕጂ ህግደፍ፣ ኣነ ክሳብ ሕጂ እዚ ጉጅለ እዚ ንኤርትራ ናብ ገለ ከጸግዓ ከሰልጥና ይፍትን ነይሩ፣ ኣይከኣለን። ካብ ብሕጂ ንደሓር ካብ ሰራዊትን ካብ ህዝብን ካብ ዳያስፖራን ሽማግለ መሪጽኩም ኣረኩቡኒ፣ ቀስ ኢልና ናብ መስርሕ ንእቶ ክበሃል ይከኣል። ዋላ ኦኬ። ሓደ ፕሮብለም ባዕልኻትኩም ክትዛረቡ። ሕቶ፣ ፕሊዝ፣ ፕሊዝ፣ የስ። ኣወዳእኒ፣ ኣወዳእኒ። ሕጽሮ እሞ፣ እዚ ኮለል ኣይተብለን፣ ኣወዳእዮ፣ ሕጽሮ። እንድሕር ኦኬ። ክንዛረብ ተደይኩኢልና፣ እሞ ከመይ ጌርና ዳ ክነብል ኢና? ኖ፣ ምኽንያቱ ሲ ባዕልኻትኩም ዝመለስኩም መሊስኩም ተፍርስዎ ኣለኹም። Go ahead. እንታይ ኢልና መሊስና፣ እንታይ ኢልና ኣፍሪስና? መንግስቲ ኤርትራ ዝገብሮ ዘሎ ጉዳያት ህበካ ኣለኹ። ፕሊዝ ኣዛርበኒ። ናቱ ክጸንሕ ዝደሊ እሞ ስምዓኒ እሞ። መተካእታ ሰብ ኣይኮነን። መተካእታ ውድብ ኣይኮነን። መተካእታ ኣገባብ እዩ። ህዝቢ ኤርትራ ኸ ኣገባብ ይፈልጥ እዩ። እታ ናይ ቀደም ኤርትራ መንግስቲ ጢልያን፣ መንግስቲ ኢትዮጵያ፣ መንግስቲ ኢሳያስ ከይመጸ ከሎ ዝሓሸ ኣገባብ ነይርዋ። ነብሳ ተመሓድር ነይራ። ግርም። ሕጂ ኣገባብ ማለት ዓዲ እንድሕር ተኣኪባ በጋባብ እንድሕር ነብሳ ሰሪዓ ሓንቲ እዩ ትኸውን። ሽፍታ እዩ ንዓዲ ዘበላሽዋ። ክልተ ሰለስተ ሰባት ኮይነን። ሕጂ ኸኣ እዚ መተካእታ የለን ዝበሃል የምክነና ኣሎ ካብ ተስፋታት። ሕጂ ብውድብ ሰሪዑ ህዝቢ ኤርትራ ህዝባዊ ግንባር ተጋድሎ ሓርነት ኤርትራ ተቓሊሱ ስለ ዝመጸ ልክዕ ፖለቲካና ከምኡ ክኸይድ ይጽበዮ ኣሎ ሰብ። ጌጋ እዩ እዚ። ኣገባብ እዩ። ኣገባብ ከኣኒ ህዝቢ ኤርትራ ነብሱ ሰሪዑ ክኸይድ ዝኽእል ህዝቢ እዩ። ህዝቢ ይትንዓቑ። ኦኬ፣ ክልተ ዘረባ ኢና ንዛረብ ዘለና። ናይ መንግስቲ ህሊና ኢኸ። ዝኾነ ወተሃደር ክትኮ ክእል እንዲ ኣቶ ኪዳነ፣ ክልተ ነገር ትዛረብ ኣለኻ። ኣብ መጀመርያ ምስ ራሻ ጸግዒ ናይ ምግባር ናቱ ዕድመ ኸናውሕ ስለ ዝደሊ እዩ ክትብል ከለኻ፣ ብሓፈሽኡ መንግስቲ ኤርትራ ከም ዘየዋስእ ንኸሉ ኢና ንገልጽ፣ ብኸምኡ ኢና ተቐቢልናዮ። እወ። ሕጂ ተመሊስካ ሕጋዊ ዝኾነ ስርዓት ህዝቢ ዘጋብእ መንግስቲ ክፍጠር፣ መንግስቲ ኤርትራ ከጋብእ ኣለዎ ንህዝቢ ክትብለኒ ከለኻ፣ ነቲ ዝተዛረብካዮ መሊስካ ተፍርሶ ኣለኻ። ንስኻ ኢኻ ዘይተረዳእካን ዘለኻ ሓውና። እዚ መንግስቲ ከመይ ገይሩ ሕጂ ምስ መልሲ ሓትት ኣሎ፣ ሕጂ ተፈሸለ፣ ሕጂ ገለ ተኾነ ኢልካና። እወ። ዋላ ባዕሉ ዋላ ባዕሉ ፍቓዱ ወሪዱ እውን ይከኣል እዩ። ሓደ ካልኣይ እቲ ህዝቢ ከም ዘይወረድ ሰራዊት፣ ልስን፣ ህዝቢ ኮነ ሰራዊት ከዓ ተስዩ ይኣክል ክብሎ ክእል እዩ። ሕጂ ግዜያዊ ሽማግለ ገይሩ፣ ንግዜያዊ ኢሉ እንድስ መጺእ፣ ግዜያዊ ሽማግለ ገይሩ ንሙሉእ ህዝቢ ኤርትራ ከሳትፍ ይኽእል እዩ። ብዙሕ ምስጢር መዓስ ኣለዎ። ይህን ሚህን ተባሂልና ሓደ እቲ rule of the game ንፍጠር እኮ እያ። ኦኬ። ምህዞ መዓስ የድልዮ ኮይኑ? እስከ ንጀምሮ። ግርም። እወ፣ እወ፣ ንሱ እዩ። ሕጂ ካብ ኣበየ ኸ? ክሳዕ ሕራይ ድብል ከ ብደገ ዳያስፖራ ንኣብነት ነብሳ ወዲባ፣ ኔትወርክ ገይራ፣ ነብሳ ወዲባ፣ እቶም ዓበይቲ መተካእታታት ተምጻዮም። ርኡይ ነገራት ይለዓል። ሕቶ ኤርትራን ኢትዮጵያን፣ ሕቶ ኦኬ። ፎርስድ ዕስክርና። ሕጂ ኣብ ርኡይ ፖለቲካ ምስ ስቕል ሓፈሻዊ ዲሞክራሲ ጽላለ፣ እዛ ቀቢላ እዚኣ ተወፅዓ፣ እዛ ቀቢላ እዚኣ ዓብሊላ፣ እዚ ገዲፍና ናብ ርኡይ ሃገራዊ ፖለቲካ ንምጻእ ንብል ኣለና። ግርም። ስለዚ ኣብዚኣ እዛ ምእላይ ስርዓት ሓደጋ ከምጻልና ኣብ ሓደጋ እንዲዩ ዲቕና ዘሎ። ኣየውድቐና ንህዝቢ ኤርትራ ሲ ተኣኪቡ ነፍሱ ሰሪዑ ክኸይድ ዝኽእል ህዝቢ ይብል ኣለኹ ኣነ። ግርም። መተካእታ ማለት ከ ኣገባብ እምበር ሰብ ኣይኮነን። ጽቡቕ። ስለዚ እዚ ጉዳይ እዚ ንዲሌይ ሜካኒዝም ይሰርሕ ኣሎ፣ ሓደገኛ እዩ። ሓደ ሓደ ግዜ ግን ብሓልዮት ክትስእ ይኽእል እዩ ኢለ ነይዚ ናይ ሓውና ሕቶ፣ ኩሉ ሸነኻ የልዕል ኣለኹ። የቐኒየለይ። Thank you ኪዳነ። ኣብ ላይን ዘለኻ መን ክብል? ኣነ፣ ኣነ። መን ንስኻ? ኣለኹ ዶ? ያ፣ መን ኢኻ? ኣነ ዳንኤል መሓሪ ይበሃል፣ ካብ ዋሽንግተን ዲሲ። ካብ ዋሽንግተን። ሕቶ ድዩ ርእይቶ ዘለካ? ዓበይቲ ከዓ ፍለጥ። ኦኬ፣ ሓንሳእ እምበኣር፣ ሓንሳእ። ኣብ ላይን ዘለኻ፣ ድሕሪ ናይ ዋሽንግተን ምስ ደወለ ከነእትወካ ኢና። ዕድል ሃበኒ። Go ahead ዳንኤል። Go ahead, hello. ሰምዓካ የለናን። ሃሎ፣ ኣነ። ሃሎ፣ መን ኢኻ ንስኻ ዳንኤል? ኣነ ሃይለ እንደገና ደው ኢለ። ምናልባት እታ ሕቶይሲ ብዶክተር ገብረ ዝቐረብኳ እታ ናይ፣ እተን ናይ ኣቶ ኪዳነ ዝተረድኣ ትመስል። ሰምዓን ዘለኻ? ኣሃ። ሰምዓን ዘለኻ? ሰምዓካ ኣለኹ። ሕጂ እታ ዝሓተትኳ እቲ ምናልባሽ ኣቶ ዶክተር ገብረ እቲ ሕቶ ተረዲኡ ክምልስ ተዝኽእል ጽቡቕ ነይሩ። ምናልባት ድሓን ኣቶ ኪዳነ ዝተረድኣ ትመስል። ብዝኾነ ኣነ ከም ናተይ ርእይቶ፣ መሰረት ዘይብሉ ዝኾነ፣ ቀልጢፉ ከም ዝፈርድ ፍሉጥ እዩ። ኪዳነ፣ እንድሕር ኣቶ ኪዳነ መሊሱልካ ኣብኣ ንዓጽዋ ሓውና። ሃሎ። ሃሎ፣ ኣብ ላይን ዘለኻ? ሰምዓካ ኣለኹ። ትቕጽል ዶ? ዶክተር፣ ኣቶ ኪዳነ መሊስዋ እታ ሕቶ ኢልካያ። ትቐጽል እንዶ ግደፎ፣ ፕሊዝ። ኖ፣ ይመለሳን። ኦኬ፣ እምበኣር ከም ትምለስ ጌርካ እስከ እታ ሕቶ ኣቕርባ። Go ahead፣ ቀጽል። እዎ፣ እንታይ ማለት እዩ? ኣነ እታ ሕቶይሲ፣ ልክዕ ከምቲ ኩለን መንግስታተን ዘፍረሳ ሃገራት፣ ንሳቶም ሲ ነቲ ዕግርግር ሲ ተዳልዮም እዮም። መን እዩ ኸ ክመተሎም? መን እዩ ኸ፣ ኣብዚ ኩሉ ዝወርድ ዘሎ ሽግር ኣብ ካልእ ንሪኦ ዘለና ኣብኡ ክኣትዉ ኣለዎም። እዚ ተሓሲቦምሉ ድዮም? ተኸኢልካ ኣብ ጣዕመካ ኮፍ ኢልካ ከምዚ ከነውድቕ፣ ከምዚ ከነፍርስ ንምባል ሲ ጽቡቕ ድዩ? መሰረት ዘይብሉ ከ መሰረት ይኸውን ድዩ ወይ ይህነጽ ድዩ? ኦኬ፣ thank you። እታ ዘረባ ንሳ እያ። ካብኡ ንላዕሊ ትምለስ ዘለዋ ይመስለኒ። ኣብ ላይን ዘለኻ መን ክብል? ግን ክምልሰሉ ይኽእል። ሓንሳእ፣ ኣብ ላይን ዘለኻ መን ክብል? ሄሎ። ሃሎ፣ ኣብ ላይን ዘለኻ መን ክብል? ኣነ ሰሎሞን ይበሃል። ሰሎሞን ካበይ ኢኻ ትድውል ዘለኻ? ድምፅኻ ቁሩብ ሓፍ ኣብላ። ካብ ስዊዘርላንድ፣ ስዊዘርላንድ። ስዊዘርላንድ፣ ድምፅኻ ቁሩብ ሓፍ ኣብላ ዶ? ሓራይ። ኦኬ፣ ሕቶ ድዩ ርእይቶ ዘለካ? ርእይቶ እዩ ዘለኒ። ሕራይ፣ ቀጽል በላ፣ ሕጽር ኣቢልካ ርእይቶኻ። ቁሩብ ዋጭ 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 ዝበዝሖ ስለ ዘሎ ናዚ ቁሩብ ህድእ ኢልካ ቃለ መጠይቅ ከተግብሮም እየ ዝሓስብ ዝብል ዘለኹ። ጽቡቕ። ኦኬ፣ እሺ፣ በቃ፣ ናዚ ወዲእኻ ንሳ? እወ። Thank you። በቃ፣ እሺ፣ ርእይቶ ጥራሕ፣ ዋጭ ዋጭ። ኦኬ፣ thank you። ኣብ ላይን ዘለኻ መን ክብል? ኣነ ወዲቐ ጸኒሐ፣ ዳንኤል እየ ካብ ዋሽንግተን። ኦኬ፣ ዳንኤል። እሞ እታ መልሲ፣ እታ ሕቶ ኣቕሪብካያ ኣለኻ? ዶክተር ገብረ ዲኻ ክምልሳ እያ ዝበልካ? ና፣ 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 ናዝ ዝሓተተ እኮ እቲ ካብ ኮሎራዶ ዝሓተተ ሰብ እወ፣ ዳንኤል ኣይሓተተን ኣሎ ናዝ። ዳንኤል ኣይሓተትካ እንዲያ ቅድሚ ሕጂ። ኣይሓተተን ኣሎ። እስኪ ሓንሳእ እሞ ሕራይ፣ ሓንሳእ፣ ሓንሳእ። ናይ ኮሎራዶ ከዓ ማይ እታ ጋድ። ሕቶ፣ ኦኬ። ሓንሳእ እሞ ዶክተር ገብረ እንድሕር እቲ ናይ ኮሎራዶ ኮይኑ ዝሓተታ፣ ዳንኤል ኣይሓተትካ እንዲያ ሕቶ? ኣይሓተትኩን። ኦኬ፣ ቀጽል በል፣ I'm sorry። ኦኬ፣ ኣነ ቀዳምነት ሰላም ወክላኩም። ሰላምታኻ ጣዕም። ኣብ ጉዳይና ክንኣቱ። ኣነ እንታይ እየ ክብል ደልየ ይመስለኩም? ፖለቲካ ኢና ንሰርሕ ዘለና፣ እዚኣ ርእይቶ እያ። ፖለቲካ ክትሰርሕ ከለኻ ከዓኒ ከምዚ ሰብኣይ ጸሊአን ጭሕሚ፣ ሰብኣይ ደልየን ጭሕሚ ጸሊአን ከዓ ክኸውን የብሉን። ንሕና እቲ ከምዚኣ ኪዳሓና ሓጎስ ክብል ዝጸንሐ ጌጋታትናን ጉድለታትናን ኢሉ ክዛረብ ዝጸንሐ ከም ማሕበር ዘለዎ ድዩ ዋላ ውድብ ዘይብሉ ድዩ ከም ኤርትራዊ ክዛረብ ጸንሐ፣ እተን ውድባት ከዓኒ ዓው ኢለን ክዛረባ ኣለወን። ተዘይኮነ ግን ኣነ ውድበይ ኢዝ ፐርፌክት፣ ፐርፌክት ዝበሃል ነገራት የለን። ጉድለታቶም ሽግራቶም ውድባት ናይ ኤርትራ ክገልጹ ኣለዎም። ማሕበራት ናይ ኤርትራ ዘለዋ ድየን ሲቪክ ማሕበራት ክገልጻ ኣለዎም። ኣነ እቲ ዘሕፍረኒ እንታይ ይመስለኩም? ንኣብነት ሕጂ እታ ዝለዓለት ናይ ሂውማን ራይትስ ፕሮሚነንት ዝኾነት ኤልሳ ጅሩም ናይ ዝኽፍሉ ገበነኛ እዩ ኢላ ክትዛረብ ከላ፣ ንሕና ኣብዚ ንገብሮ ዘለና ናይ ፖለቲካ ናይ ኤርትራ ክእለትን ኣፍልጦን የብልናን። ሓደ ሰብ ፐርሲኩተር ፈራዳይ ኣይከውንን። ማለት ኣነ እዚ ኣብኡ ትንተና ክኣቱ ይክእል እየ፣ ግን እንታይ እዩ ሓደ ፐርሲኩተር እኹል ጭብጥታት ኣለና ሓደ ሰብ ገበነኛ ከጉሮ እዩ ዝብል እምበር ክስቶ ገበነኛ ኢልካ ኣይዝረብን እዩ። ሕጂ ስጋብ ክንድኡ ዓቕሚ የብልና ንሕና ኤርትራውያን ነዚ ፖለቲካ ናይ ኤርትራ ክንመርሕ። ሕጂ ንመሃር ንፍለጥ። ከም ኪዳነ ሓጎስ ከምቲ ንሕና ኣብ ሓይልታት መሪሕ ጽባሕ ከለና መዓልቲ መዓልቲ ፖለቲካ ንምሃሮ ዝነበርና፣ ፖለቲካ እዚ ኣብ ኤርትራ ዝድለ ዘሎ ምሕደራ ፖለቲካ ናቱ ክንፈልጦን ክንመሃሮን ኣለና። ኦኬ፣ ታንክ ዩ። ኣነ እዚኣ ርእይተይ። ያ። ሕቶ ከዓ ኣላትኒ። ሕቶ ከዓ እንታይ እዩ? ኣብዚ ዝሓለፈ ሰሙን ብዛዕባ ዝካትዕሉ ዘለኹም ኢትዮጵያ ምውራር ዘይምውራር ዝብሉ ኣብ ፓልቶክን ኣብ ፌስቡክን ክትዕ ቀኒ። ገና ኣብዚ ኣተናን ዘለና ንሕና። ኣብኡ ምስ ኣተና ጥራይ እዚኣ ከነልዕላ ንኽእል። ኣኻላት፣ ኦኬ፣ ባባ። ኦልራይት፣ ታንክ ዩ። ኦኬ። ኣብ ላይን ዘለኻ ናይ መጨረሻ ሕቶ ኣብቲ ካልኣይ መደብና ክንኣቱ ኢና። መን ክብል? ኣነ ተኽለ ይበሃል፣ ካብ ቶሮንቶ ይብል ኣለኹ። ኮምፒውተር ከፊትካ ኣለኻ ወይ ብስካይፕ ወገለ ዛረብ ዘለኻ ንሰምዓካ የለናን። ኦኬ፣ ኖ፣ ኖ፣ ርእይቶ እየ ዘለኒ፣ ኣነ መከላ ኣይኮነን። ኦልራይት፣ መን ክብል? መን ኢኻ? ኣነ ተኽለ ኪዳነ ይበሃል፣ ካብ ቶሮንቶ ይብል ኣለኹ። ተኽለ ኪዳነ ካብ ቶሮንቶ። ኦኬ፣ ጎ ሄድ። እወ፣ እንታይ እዩ መስለካ? እቲ ዝብልዎ ዘለዉ ርእይቶ እቶም በዓል ኪዳነ ሓጎስ በዓል ጽቡቕ ኣሎ። ግን ንስኻ ወል ተሜደ ተሳሽፎን ተቕርብ ኣለኻ። ተደናግሮም ኣለኻ። እንታይ መስለካ? ንስኻሲ እቲ ርእይቶ እቲ ናታቶም ዘረባ ሰሚዕካ ነቶም ሰማዕቲ ከዓ ክትመሓላለፍ ኣለካ። ንሰምዓካ ኣለኹን ኣነ ዝሓውና። ሓታትን ምላስን ሒዝካ ኣለኻ እሞ ቁሩብ ሲ ተተኣላልያ ንሳቶም ጽቡቕ ክኸዱ ኣለዎም። እቲ ክዝረብ ዘለዎ ዝዛረቡ ኣሎ። ንዓታቶም ተገደፍካሎም ሓይሽ መስለኒ ትምህርቲ። ኦኬ፣ ታንክ ዩ። እያ። ሕጂ ሕቶ ኣይክንቅበልን ኢና። ነቐፌታ ቅቡል እዩ። ከም ሓታታይ መጠን ከዓ፣ ኣብ ዳያሎግ ክኣቱ ናተይ ግደ እዩ። ዝኾነ ኮይኑ ናታትኩም ርእይቶ ወይ ክሪቲሲዝም ቅሩብ እዩ። ሕጂ ብቲ ካልኣይ ሕቶ ክንኣቱ ፍቓደኛታት ዲኹም? ያ፣ ያ፣ ሓንቲ ነገር ክትበኒ፣ ኣብዚኣ መደምደምታ ክንገብረላ እታ እሽሞ ማለት እዩ። ሕራይ፣ እስከ ኣሕጽር ብል። ኣይወስደካን ኢና ብዙሕ ነገር ማለት እዩ። ኦኬ። ሕጂ እንታይ እቲ ጸገም፣ ኣገዳሲት እንድያ እታ ሕቶ ዝተለዓለት መጀመርያ፣ እቲ ክልወጥ ኣለዎ ክበሃል ከሎ እዚ ኣር ዩ ረዲ ዝብል እዩ። ኩሉ ግዜ ንሓቶ እዩ። ንስኻ እውን ትፈልጦ ማለት እዩ ነው። ረዲ ክንከውን ኣለና ኢና። ክልወጥ ኣለዎ ክበሃል ከሎ ረዲ ክንከውን ኣለና እዩ። እቲ ረዲ ምዃን ከዓኒ፣ ብብዙሕ መልክዑ ይግለጽ እዩ ማለት እዩ። ንኩሉ ህዝቢ ኤርትራ ክጥርንፍ ዝኽእል ሓደ ሃገራውን ዲሞክራሲያውን ሓይሊ ክፍጠር ኣለዎ ክንብል ከለና ሎሚ ዝፍጠር ማለት ኣይኮነን። ኣብ መስርሕ ከመይ እቲ ዓንተቦ ለምለም ትብሎ ዝነበረት ማለት እዩ። ከመይ ጌርና ኢና ክንሰርሖ ንኽእል፣ እንታይ ክንገብር ኣለና ዝብል እዚ ኢና ንዘራረብ፣ ንሱ ኢና ከዓ ንገብር ዘለና። መዓልቲ መዓልቲ ንገብሮ እውን ንሱ እዩ ማለት እዩ። ግን እቲ ሕቶ እንታይ እዩ እቲ ጸገምና? ኣብዚ ሓደ ሓደ፣ ማለት መንግስቲ ተቐይሩ ሲ ናብ ኮንፊውዥን፣ ናብ ቫዮለንስ ገለ የምርሕ እሞ ካብ ለውጢ ንብል ሲ ምስ ዘሎ ስርዓት ንንበር ዝዓይነቱ እዩ እቲ ዝሕተት ሕቶ ማለት እዩ። እዚ ከዓኒ እቲ ስርዓት ንህዝቢ ኤርትራን ንሃገር ኤርትራን የጥፍእ ምህላው እዚ ርዱእ ማለት ሲ፣ ዝተወድአ ነገር እዩ። ኤርትራ ናበይ ትኸይድ ኣላ? ስለዚ እዚ ስርዓት ምቕጻል ኦልተርናቲቭ ኣይኮነን፣ ወይ ከዓኒ እሱ ምርጫ ናይ ህዝቢ ኤርትራ ኣይኮነን፣ ክልወጥ ኣለዎ። ህዝቢ ኤርትራ ከዓ ክልውጦ ይኽእል እዩ። ዓቕሚ ኣለዎ፣ ክእለት ኣለዎ። ሎሚ ኣይኮነንቲ ቅድሚ ኣማኢት ዓመታት ነብሱ ዘመሓድር ዝነበረ ሕግን ስርዓትን ዝሰርፅ ህዝቢ እዩ። ንዕኡ ክንገብር ግን ንኩሉ ኤርትራዊ ኣብዚ ሰዓት እዚ እንታይ ክገብር ይኽእል ኣነ? እዚ ዘላቶ ዓዲ ሕማቕ እዩ። ስለዚ ነዚ ንምልዋጥ ካባይ እንታይ ክገብር ይኽእል ኢሉ ክብገስ ክኽእል ኣለዎ። ድሓር ምስ ከምኡ ዝኣመሰሉ ከዓ እንዳተዛረበ ማለት እዩ። ስለዚ ግርም፣ ናይ ህዝቢ ኤርትራ ታሪክ ነዊሕ እንድዩ። እቲ ታሪክ ከዓ ኩሉ ብዙሕ ጽቡቕ ዝሓዘለ እንከሎ ኣብ ሰዓት እዚ ግን ብታሪክ ክንነብር ኣይንኽእል ኢና፣ ብግብሪ ኢና እንነብር። ኣብዚ ግብሪ ኢና እናበልና ክንነብር ከለና ኣብ ጥቓና ዘላ መንግስቲ ኢትዮጵያ ነፃ ዝኾነት ሃገር ኤርትራ ማለት ይሕመቕ ይጸብቕ ኣብ ኤርትራ ስርዓት ኣሎ። መንግስቲ ኢትዮጵያ ኣብዚ ሰዓት እዚ ምናልባት፣ ካብቶም ደንበ ተቃወምቲ፣ ዝሕግዞም ተስፋ ዝቆረጸ መስል ንስርዓት ኤርትራ ንሕና ባዕልና ብሓይሊ ክንኣልዮ ኢና ክብል እቲ ፕሬዚደንት ናይ ኢትዮጵያ ዘውፅኦ መግለጺ ኣብ መስከረም ወፂኡ ነይሩ። ብዛዕባ እዚ ርእይቶኹም እንታይ ይኸውን? ኣቶ ኪዳነ ሓጎስ። እታ መእተዊ፣ not really፣ ናይ ኢትዮጵያ ጠቅላይ ሚኒስተር፣ ቀዳማይ ሚኒስተር ናይ ኢትዮጵያ ኢንተርቪው ናይ ሰሎሞን ተካልኝ፣ I don't know his last name፣ ካብ ሓደ ናይ ሜድያ ኣውትለት ወይ ሙዚቀኛ፣ ዝተበገሰት እያ። ካብ ውሳኔ ናይ መንግስቲ ኢትዮጵያ ዝተበገሰት ፕሬስ ሪሊስ እውን ኣይኮነት። ሕጂ ንሕና እቲ ሃሰስታዊ መጽናዕትና ዋላ ኣብ ኤርትራ ዋላ ኣብ ኢትዮጵያ ናይ ውግእ ምጅማር ምንቅስቃሳት ከነስተባህል ኣይከኣልናን። ክሕባኣና ክእል እዩ ተሓዘለይ፣ ግን ከነስተባህል ኣይከኣልናን። ግን እቲ፣ በስ ብድድ ኢሉ፣ ኢትዮጵያ ኤርትራ ክትውረር ኣለዋ ገለ ምባሉ፣ ግን ዘተሓሳስብ እዩ። ምኽንያቱ ብድዐ ኣሽካዕላል እያ ብሓንቲ ነፃ ሃገር። ሕጂ እዚ፣ ይረአ ኣሎ ክሳዕ ክንደይ ንዓና እንታይ ዓይነት ሚዛን ይህቡና ይረአ ኣሎ። ካልእ ከዓ እዛ ዘረባ እዚኣ I think ናይ መለስ ዘረባ እያ፣ ቃል ንቓላ ደጊምዋ። ከምታ ኣነ ኮረክት ማለት ንጌጋ ክልኣለይ እምበር ልክዕ እታ መለስ ዝብላ ዝነበረ እዩ ደጊምዋ። ሕጂ፣ ዝኾነ መራሒ ኢትዮጵያ ብድድ ኢሉ ክንወጋእ ኢና ንኤርትራ፣ ክንወጋእ ንኽእል ኢና ንኤርትራ። ሕጂ እታ ቀንዲ ሱራ እንታይ ትመስል? ተቃውሞ ናይ ኢትዮጵያ ብብዝሒ ተቃውሞታት ኣለዎ እሞኒ ምትኹታኽ የብዝሕሎም ኣለዉ። ስለዚ ንመንግስቲ ኤርትራ እቲ ሱር ናይቲ ጠንቂ እያ ተስምዕ። ንዕኡ ተደልጊስና ከዓኒ፣ እቲ ሽግርና፣ ነባሪ ክኸውን እዩ፣ ቀጻሊ ክኸውን እዩ እዩ ዝብል። ሕጂ ናይ ፕሮክሲ ዎር ዝፈጠሮ፣ ስሩዕ፣ ስለዚ ስሩዓት ናይ ኢትዮጵያ ወይ መንግስቲ ኤርትራ ዝድግፎም ሓይልታት ዝበሃሉ ኣብ ኢትዮጵያ ብዙሕ፣ ሽግራት ይፈጥሩሎም ስለ ዘለዉ ንስርዓት ኢትዮጵያ ጠንቁ መንግስቲ ኣስመራ ይብል ኣሎ። Therefore ከም ቲት ፎር ታት ነቶም ተቃውሞ ዝበሃሉ ናይ ኤርትራ ከዓኒ ኣብ ኣዲስ ኣበባ ቤት ጽሕፈት ከም ዝኸፈተሎም ይእውጅ ኣሎ። ስለዚ እታ ድሕሪ መለስ ቁሩብ ሃዲኣ ዝነበረት፣ ኣብ ኣስመራ ከይደ እውን ክዛረብ ይኽእል እየ ዝብሎ ዝነበረ እንደገና ናብ ባክ ቱ ስኩዌር ዋን ናብኡ ትምለስ ኣላ ኮይኑ እዩ ዝስምዓና። እቲ ኮይኑ እቲ ግን ይበሎ ኣይበሎ እንድሕሪ ሕጂ እውን ክብሎ ስለ ዝኽእል፣ እንድሕሪ ሕጂ እውን ክገብርዎ ስለ ዝኽእሉ፣ እዚ ጉዳይ ኢትዮጵያን ኤርትራን ብጣዕሚ ኣሰካፊ እዩ። ናብ ሰላማዊ ገጹ ከመይ ይመርሕ፣ ንሕና ህዝቢ ኤርትራ ዝያዳ ኢትዮጵያ ተገዲስና ነዚ ጉዳይ እዚ ክንሰርሓሉ ኣለና። ንሕና ካብ 1961፣ ብብረት ጥራሕ፣ ብዕጡቕ ብረታዊ ቃልሲ ጥራሕ ካብ 1961 ክሳዕ 2014 ኮይኑ ኣሎ። ሕጂ 53 ዓመት ተዋጊእና። ሓንቲ 7 ዓመት ዕርፍቲ ነይራ፣ ኣብ መንጎ 1991 ክሳዕ 97፣ 5 6 ዓመት ዕርፍቲ። ኣዘርዋይስ እቲ ውግእ ይቕጽል እዩ ዘሎ። ንዓና እዚ ብጣዕሚ ዘይጽወር ኩነታት እዩ። ሕጂ ሓንሳእ እቶም ወያነ ምስ ኣወጅዋ እታ ኣይ ሰላም ኣይ ኩናት ኣብ ደለየ ናይ እዋን ከዓ ክንወግኣኩም ኢና፣ ኣብኣ ተቓቒርና ኣለና ንሕና። ሕጂ ንሕና ብዲፕሎማስያዊ መንገዲ ድዩ፣ ብወተሃደራዊ መንገዲ ድዩ፣ ብፖለቲካዊ መንገዲ ድዩ፣ ብኹሉ ሸነኻት ጽዒርና ነዚ ስታትስ ኮ እዚ፣ ነዚ ኩነታት እዚ ክንቅይሮ ኣለና። ንሓዋሩ ክንጽበ ኣይኮናን ኢትዮጵያ ከም ገለ ኢላ ክትፈርስ ወይ ኩነታት ከብል። እቲ ኩናት ናይ ኢትዮጵያ ኸኣ፣ እቲ ፖለቲካ ናይ ኢትዮጵያ ኣዝዩ ሓደገኛ ስለ ዝኾነ፣ ብፍላይ ሕጂ ናብ ናይ ቀቢላ ፖለቲካ፣ ናይ ኤትኒክ ፖለቲካ ስለ ዝቐየርዎ ኣሸጋሪ እዩ። ሕጹይ ሓይሊ ልክዕ ከምቲ ኣብ ኤርትራ፣ ኣብ ኢትዮጵያ ከኣኒ ንመንግስቲ ኣዲስ ኣበባ ዝመጣጠር ሓይሊ ኣነ ኣይረኣኹን ክሳብ ሕጂ። ዝዓበየ ወተሃደራዊ ሓይሊ ናይ ደምሒት ኣሎ ገለ በሃል፣ እዚ ዞባዊ ሓይሊ እዩ። ናይ ኦጋደን ዞባዊ ሓይሊ እዩ። ናይ ኦሮሞ ዞባዊ ሓይሊ እዩ። ኦኬ፣ ዶክተር ሕጂ ገብረ? እንታይ የርኢ ኣሎ? ሕጹይ ናይ ኣዲስ ኣበባ፣ ስልጣን ኣዲስ ኣበባ ዝመጣጠር ሓይሊ የለን ኣብ ኢትዮጵያ። ሕጂ ብፍላይ ከኣ ብመሰረቱ ወያነ ሒዞሞ ስለ ዘለዉ እቲ ስልጣን፣ እቲ ፖለቲካ ናይ ኢትዮጵያ ንወያነ ናብ ምልጋስ ገጹ ኣብ ዘዛዘወሉ እዋን፣ ወያነ ኩናት ወሊዖም ክኸዱ ይኽእሉ እዮም። ክልክምዋ ንኤርትራ። ምኽንያቱ ኤርትራ ኩሉ ግዜ ፖለቲካዊ ካርታ ናይ ኢትዮጵያውያን ሓይልታት እያ። ኩሉ ግዜ። ዋላ ንዓና ንተጋድሎ ሓርነት ኤርትራ ክሰጉ ህዝባዊ ግንባር ኢትዮጵያ ተጠቒሞም። ሕጂ ብጣዕሚ ሓደገኛ እዩ ዘሎ እቲ ፖለቲካ ናይ ቀርኒ ኣፍሪቃ፣ ናብ ናይ ቀባይል፣ ናብ ናይ ኤትኒክ፣ ናብ ናይ ገለ ስለ ተሓዋወሰ፣ ሕጂ ዝዓበየ ናይ ኣምሓራ ሓይሊ፣ በቲ ዘሎ ዕዳጋ እንድሕር ከድና፣ ዝዓበየ ናይ ኣምሓራ ሓይሊ መጺኡ እዩ ስልጣን ክመጣጠር ዝኽእል፣ እቲ ካልእ ሓይልታት ኣይክእልን እዩ። እዚ ሓይሊ ከኣ ውዱብ ቅሩብ ኣሎ ክንብል ኣሸጋሪ እዩ። ዝያዳ እቲ ኤሊት ኢትዮጵያ ብምርጫ ብሰላማዊ መንገዲ ቢሉ ብኣሜሪካ ተሓጊዙ ክመጽእ ዝደሊ ዘሎ እዩ ዝመስል። ምርጫ ከኣ ሕጂ 215 ይቀራረብ ኣሎ። ስለዚ ናይ ኲናት ከበሮ ክወቕዑ ኢትዮጵያውያን ኣነ ጽበዮም ኣለኹ። እዛ ከበሮ እዚኣ እኳ ፎልስ ኣላርም ክትከውን ትኽእል እያ። ግን ንሕና ኩሉ ግዜ ኣብ ጥንሲ ናይ ኲናት ስለ ዘለና፣ እዚኣ ኣይኮነትን፣ እዚኣ ኣይኮነትን ኣብ ክንዲ ንብል፣ ነቲ ኩነታት ምቕያር እዩ ንዓና ደዋጽኣና። ዋላ ዝዓበየ ሰከንድ ወርልድ ዎር ሕጂ ዘ ጋንስ ኦፍ ኦገስት ኢሎም እዮም ዝጽሕፉ። እቲ ጠንቁ ስለ ዝጠፍኦም፣ መን ጀሚርዎ ብጣዕሚ ስለ ዘብሎም፣ ስለ ዘሸግሮም። ሕጂ ኲናት ኤኒ ታይም ስሩ ብዝኾነ ይኹን ምኽንያት ኣብ ዝኾነ እዋን ክውላዕ ይኽእል እዩ መንጎ ኢትዮጵያን ኤርትራን። ንሕና እዚ ናይ ኲናት ሃዋህው እዚ ከነልግሶ ዝለዓለ ጠቕምን ዝለዓለ ግዴታን ኣለና። ከመይ ኢልና ነልግሶ? እዚ ዓብዪ ኣርእስቲ እዩ። ታንክ ዩ። ኦኬ። ኣቶ ገብረስ፣ ትውስኸሉ ነገር ኣለካ? የስ፣ ብመሰረቱ እቲ፣ ማለት እቲ ከምቲ ኪዳነ ዝበሎ፣ እዚ ዝተባህለ ማለት እዩ፣ ሓድሽ ነገር ኣይኮነን፣ ሕጂ እውን ኣይኮነን ዝብልዎ፣ ዝተፈላለየ ግዜ ዝብሎ ኩነታት እዩ ማለት እዩ። ሪጂም ቸንጅ ዝብል ኣብ ዝሓለፈ ግዜ እውን ከምኡ ልዒሎም ነይሮም ማለት እዩ። ግን እንታይ እዚ፣ ስለምንታይ ዝብል ሕጂ ኣነ እንታይ እዩ ዝመስለኒ፣ ከም ስትራተጂ ዝሓዝዎ ኮይኑ ይስምዓኒ ማለት እዩ። እንታይ እቲ ስትራተጂ ከዓኒ ንኤርትራ ሲ ኣይ ኩናት ኣይ ውግእ ጌርካ ስትራንግል ምግባር፣ ምድኻም፣ እቲ ሓድነት ህዝቢ ኤርትራ ምብትታን ከም ስትራተጂ ዝሓዝዎ ኮይኑ ይስምዓኒ ማለት እዩ። ናተይ ርእይቶ እዩ እዚ። ስለዚ ሕጂ እዚ ወስታታት እዚ ጽባሕ ውግእ ክጅምሩ ስለ ዝኾኑ ዘይኮነሲ፣ ህዝቢ ኤርትራ ጉዳይ ንኸይገብር ዝጥቀምሉ ወስታታት እዩ። ማለት ናበይ ዝኸይድ ሕጂ? እቲ ስርዓት ዝንጠልጠለሉ እዩ እዚ። ኢትዮጵያ ክትወረና እያ፣ ኣሜሪካ ክትገብርና እያ ዝብል ሕጂ ናብዚ ናሬቲቭ እዚ እዮም ዝወስድዎ ማለት እዩ። ስለዚ ከምዛ ናይ ህበይ እያ። ህበይሲ ሰብኣይ ክወድቀኒ ኢላ ምልዓል ክትርኢ ሓደረት ይበሃል። ሎሚ መጹና፣ ጽባሕ መጹና እንዳበልካ ጉዳይካ ንኸይትገብር እሞ እቲ ዳይናሚክስ ናይ ኤርትራ ዘሎ ከዓ ይርእይዎ ኣለዉ። በብጽባሕ መንእሰይ ሃገር ገዲፉ እንድሕር ዝኸይድ ኮይኑ፣ መንእሰይ ዘይብሉ ሃገር፣ ሃገር ክኸውን ኣይኽእልን እዩ። ፊቸር የብሉን ማለት እዩ። ስለዚ እዚ ንባዕሉ ሓደ ካብቲ ካልኩሌሽን ናቶም ኮይኑ ይስምዓኒ ማለት እዩ። ብመሰረቱ ግን እንታይ እዩ፣ ንሕና ከም ኤርትራውያን ጉዳይ ኤርትራ ውዱእ ነገር እዩ። ልዑላውነት ኤርትራ ውዱእ ነገር እዩ። ሕጂ ጽባሕ ኢትዮጵያ ብድድ ኢሎም ክወግኡና ክእሉ እዮም ዝብል ዝኾነት ዓዲ ንዝኾነት ዓዲ ክትወርር ትኽእል እያ። ተኽእሎ ኣሎ እቲ ተኣሽሙ። ግን እቲ ዝግበር ወራር ንዕኡ ማለት ሰፖርት ክገብር ዝኽእል ወይ ከዓ ንዕኡ ተኣሽሙ ክገብር ዝኽእል ከዓኒ እቲ ኢንተርናሽናል ዳይናሚክስ ከዓ ግጥም ምእታው ኣገዳሲ እዩ። ግን ንሕና ከምዚ ኪዳነ ክብሎ ዝጸንሐ ካብዚ መዋጥር እዚ ክንወጽእ እንድሕር ኮይና፣ ኤርትራ really is a dying country። ብጣዕሚ ዘሕዝን እዩ። እዚ ስታትስ ኮ እዚ ከዓኒ ክቕፅል ዝደልይዎ ኤርትራዊ ሓድነት ክብተን እሞ እቲ ዝመፅእ ዳይናሚክስ ከዓ ንዕኦም ክጥዕም ዝኽእል ነገር ክገብሩ ማለት ኣብ መስርሕ ሒዞሞ ዘለዉ ከም ፓሊሲ ኮይኑ እዩ ዝርዳእኒ። እዚ ከዓኒ ካብ ናሽናል ኢንተረስት ካልኩሌሽን ናይ ሃገራት ሓደ ካብኡ እዩ ማለት እዩ። ማለት እዩ ንስኻ እቲ ማክሲመም ክትረኽቦ ትኽእል ኤክስትራክት ኢኻ ክትገብር ትደሊ። እሶም ከዓኒ እዚኣ ብምሓዝ ባህሪ ናይቲ ስርዓት ብምፍላጥ ነዚ ህዝቢ ኤርትራ ሕጂ ሆስታጅ ሒዞሞ ዘሎ ኮይኑ ይስማዓኒ ማለት እዩ። ስለዚ ንሕና ካብዚ ክንወፅእ እንድሕዳ ኮይንና ጉዳይና ክንገብር ክንክእል ኣለና። ከምቲ ኪዳነ ዝብሎ ዝነበረ ከመይ ጌርና ንገብሮ እዚ ማለት እዩ። ምክንያቱ ጉዳይና ህዝቢ ኤርትራ ጉዳይ ንከይገብር ሒዝዎ ዘሎ ሓደን ፍሉጥን እዩ። ከመይ ኢኻ ሃገራዊ ሕቶታት ትምልስ? ብኸመይ መስርሕ ዝካየድ? ነዚ ንኸይገብር ህዝቢ ኤርትራ ኣብ ኤርትራ ሓደ ስርዓት ማለት ፍትሓውን ዲሞክራሲያውን ስርዓት፣ ዲሞክራሲያዊ ስርዓት ኣብ ኤርትራ ስለ ዘየለ ጥራይ። እንተዘየሎ ናይ ፎሬን ፖሊሲ ብኸመይ ኢኻ ትውስኖ? ምስ ጎረባብትኻ ብኸመይ ሰላም ትነብር? ምስ ዓለም ብኸመይ ሰላም ትነብር? ልዕላውነት እዚ ናጽነት እዚ ዝህበካ ማለት እዩ። ነዚ ግን ብግቡእ ክትሰርሖ እንድሕር ደኣ ዘይከኣልካ፣ ከምቲ ሓንሳብ ዝበልናዮ ናይ ወጻኢ ምትእትታው ይመጽእ። እዚ ከዓኒ ንምሳሌ ሕጂ ዝብሉ ዘለውሲ ኣብ ኤርትራ ናይ ኢትዮጵያ ተቃውሞ ኣለዉ፣ ስለዚ ስርዓት እዚ ይገብረና ኣሎ። ኩሉ it has been the case። ኤቭሪዋን ከዓ ከምኡ እዩ። ሓድሽ ነገር ኣይኮነን። ዋላ ኣብ ታሪኽ ኩሉ ዝገብሮ እዩ። ሓድሽ ዝግበር ነገር የለን። ግን ኦኬ። ከም መፈራርሒ ዝጥቀምሉ ነገራት እዩ። ስለዚ እታ ክትከውን ዝግብኣ ምስታ ዓንተቦ ተታሒዙ ዝኸይድ ማለት እዩ። ህዝቢ ኤርትራ ጉዳይ ክገብር ክኽእል ኣሎ። መስርሕ ዲሞክራሲያዊ ለውጢ ኣብ ኤርትራ ክካየድ ክኽእል ኣሎ። እዚ ከዓኒ ንዓይ ንዓኻ ንኹላህና ዝምልከት ጉዳይ እዩ። ስለዚ ህዝቢ ኤርትራ ስርዓት ንኽተክል፣ መንግስቲ ንኽተክል፣ ሕጋውነት ዘለዎ ሌጂቲመሲ ዘለዎ መንግስቲ ንኽተክል እቲ መስርሕ ክግበር ዘለዎ። ስለዚ ንነፍሲ ወከፍ ኤርትራዊ ኣብዚ ቀዳማይ ዕማሙ ሰዓት እዚ ሕጂ መተካእታ ናይዚ ስርዓት ኣብ ኤርትራ ዘሎ ሓደ ዲሞክራሲያውን ሃገራውን ስርዓት ክተክል ክኽእል ኣለዎ። ኩላና እጅገና ክንድብድብ ዘለና ነዚ ንምግባርና። እዚ ክንገብር እንድሕር ክኢልና ጥራይ ኢና ነቲ ዳይናሚክስ ኣብ ኤርትራ ናብ ገደል ዝወስድ ዘሎ፣ ናብ ጥፋእ ዝወስድ ዘሎ፣ ናይ ወፃኢ ሓይሊ ይኹን ናይ ደገ ሓይሊ፣ ክንኣልዮ ንኽእል። ኣብዚ ኦኬ። ሕጂ ከስምረሉ ዝደሊ መን እዩ ሓላፍነት ነዚ እንድሕር ኢልና ኩሉ ግዜ እቲ ስርዓት ንሕና ኸ? ንሕና ከም ተቃውሞ ንበሃል ይኹን ብሓፈሽኡ ኩላህና ሓላፍነት ኣለና። ጉዳይና ንኽንፈትሕ እንታይ ጌርና? እንታይ ክንገብር ከ ንኽእል ነርና? ክንብል ክንክእል ኣለና። ንኹሉ ኤርትራዊ ዝምልከት ጉዳይ እዩ። ኩላህና ከዓኒ ነዚ ጉዳይ እዚ ተረዲእና ኣብዚ መስመር እዚ እንድሕር ደኣ ክንሰርሕ እንድሕር ክኢልና ኢና ነዚ ከምዚ ዓይነት ጸገማት ክንፈትሕ ንኽእል ማለት እዩ። ብመሰረቱ ግን ናይ ለውጢ ብኤርትራ ምውጻእ ናይ ህዝቢ ኤርትራ ላዕላዊ መሰል እዩ። ንማንም ኣይምልከቶን። ኢትዮጵያውያን ሃንድስ ኦፍ ኣይምልከቶም። እንታይ እትዎም ናይ መንግስቲ ምቕያር ዘይምቕያር ኦኬ። ናህና ጉዳይ እዩ። እዚ ጉዳይ እዚ ናህና ምዃኑ ከዓ ክንረጋግፅ ንሕና ክንሰርሓሉ ክንክእል ኣለና። ኖ ክንብል ክንክእል ኣለና። ኦኬ፣ ዶክተር ገብረ። ዝኾነ ለውጢ ብኤርትራ ኣየዋፅእን እዩ። ኦኬ። ንረብሓና ኣይኮነን፣ ረብሓ ህዝቢ ኤርትራ ኣይኮነን፣ ልዕላውነት ናይ ህዝቢ ኤርትራ ዝግህስ እዩ። ስለዚ እዚ ፈሊጦም ከዓኒ፣ ክኸዱ ክኽእሉ ኣለዉ። ንሕና ክንሰርሓሉ ክንክእል ኣለና፣ ኖ ግን ክንብል ክንክእል ኣለና። ኦርጋናይዝ ኮይና እንድሕር ደኣኒ ከም ሓይሊ፣ ከም ኦልተርናቲቭ እንድሕር ኮይና ኢኻ ነዚ ከምዚ ዓይነት ወስታታት ክንፃወሮ ንኽእል፣ ንዕኡ ክነልግሶ ንኽእል ዝብል እምነት ኣለኒ። ቴንክ ዩ ዶክተር ገብረ። ኣብ ላይን ዘለኻ መን ክብል? ያ፣ ናስ ከመይ ቀኒኻ? ዋላ ሓንቲ ኢንተርነት ኣብ መስከረም ኣይመፅን እዩ ዘሎ እቲ ናትኩም ፕሮግራም ሎማዓንቲ ካብ ጀርመን እየ ዝድውል ዘለኹ። Well, sorry፣ ኣብ ኤውሮጳ ኣብ ስኒትና.com ጌርካ ከዓ ሰሚዐ ትኽእል ኢኺ። እንደገና፣ እ? ስኒትና? ፍሊትና? ያ፣ SNTINA.com ኣብ ዓዲ እንግሊዝ ዘላ ብኡ ጌርካ ክሰሚዐ ትኽእል ኢኺ። እንድሕር መሰረት ምናልባት፣ ገለ ነገር ኢንተራፕት ገይርዎ ኸውን። ብፍጹም ክሳይ ብዙሕ ተጸብየ ከሰዓት ኦኬ። ንላዕሊ ያ። ኖርማሊ ናትካ ተኸታታሊት እየ፣ ግን ቴንክ ዩ። ዋላ ሓንቲ ክሰምዕ ኣይከኣልኩን። ስለዚ ስኒትና ኮም ነው? ስኒትና ኮም፣ እወ። ኦኬ፣ ዳንክ። ቴንክ ዩ። ኣብ ላይን ዘለኻ መን ክብል? ኣብ ላይን ዘለኻ? ሃሎ፣ ኣብ ላይን ዘለኻ? ኦኬ፣ እሳ ኣብ ላይን ዘለኻ መን ክብል? A person on the line, please. ኣብ ላይን ዘለኻ? ኦኬ። ግርም። እንተ ደኣ ከምዚ ንብሎ ከምቲ ትብልዎ ጽናሕኩም እንተ ደኣ ኮይኑ፣ ናይ ኤርትራ ጉዳይ ብኤርትራውያን ደኣ እምበር ንኢትዮጵያ ዝርእዮም ጉዳይ ኣይኮነን። እዚ ጉዳይ እዚ ለውጢ ናይ ኤርትራ ንኤርትራውያን እዩ። ህዝቢ ኤርትራ ከዓ ኣብ ግዳም ኮነ ኣብ ውሽጢ ዘሎ ተኣኻኺቡ እህን ምህን ኢሉ ከመይ ዓይነት መንገዲ ለውጢ ብኸመይ ዓይነት መንገዲ ከምፅእ ከም ዘለዎ ክንብል ከለና፣ ብኣንጻሩ እዚ መንግስቲ ኢትዮጵያ ጠፊእዎ ኣይኮነን፣ እንዳፈለጠ ከሎ እዩ ብሓይሊ ስርዓት ኤርትራ ክንኣልዮ ኢና ዝብል ዘሎ። Which it means እንታይ እዩ ዝደሊ ዘሎ? Is annexation ናይ ኤርትራ? Do you think he's trying to annex Eritrea? ኪዳነ ሓጎስ? ናይ ቃላት ሬቶሪካል እንታይ እዩ ዝገብር ዘሎ እቲ መራሒ ኢትዮጵያ? ኤርትራ ትትኽትኹኒ ኣለኺ፣ ትትኽትኹኒ ስለ ዘለኺ፣ ኣብ ክንዲ በቶም እስኺ ትስልእክዮም ዘለኺ ልኡኻት ናይ ነቶም ኢትዮጵያ ድዋጋእ፣ ንሕና ኢትዮጵያ ነንሕድሕድና ዝተዋግኡና ስለ ዘለኹም፣ እስኹም ሶርስ ናይቲ ግርጭት ስለ ዝኾንኩም፣ ትኽ ኢልና ኣስመራ ክንመጽእ ኢና ይብል ኣሎ። ሕጂ እንታይ ማለት እዩ? ነቲ ሱሩ ምልጋስ እምበሪ፣ እስኹም ትፈጥርዎም ተቃውሞታት ምስኦም 10 ግዜ ክንዋጋእ ኣይኮናን። ምናልባት ምስዚ ናቶም ፕላን ዘሎ ናይ ዳም ናይ ገለመለ የፍርሕዎም ይህሉ እቶም ተቃውሞ። ኣብ ዝርዝር ኣብቲ ባይታ እንታይ ሽግር ይፈጥሩ ኣለዉ ንስርዓት ኢትዮጵያ፣ እቶም ተቃውሞ ናይ ኢትዮጵያ እዝን እዝን ክብለካ ኣይክእልን እየ። ግን እቲ ሃዋህው ርእዮ ሕጂ፣ ራሻ ንዩክሬን ከይዳ ወይ ንክሬምያ ከይዳ ብኢደ ወገን ናጻ ሒዛት። እዚ ንበዓል ኢትዮጵያ ሸውሃቶም እዩ ዝኸፍተሎም። እወ፣ እቲ ሃዋህው ንገዛእ ርእሱ እቲ ሃዋህው ተደይ ኮይኑ ሕጋዊ ኣይኮነን። ዘረባ እዚ ስኒ መጽኤ ከብለኩም እየ ክብል ከሎ፣ ብግብሪ ኸ ዓቕሚ ኣለዎም ድዩ? ኢትዮጵያ ክዋግኡ ክእሉ ድዮም? ሕጂ ክወግኡና ክእሉ ድዮም? ጥቕሚ ኣለዎም ድዩ? እንታይ ናብዚ ሚዛን እዚ እንድሕር ከድካ ግን ሕጂ ናብ ምርጫ ይኸዱ ስለ ዘለዉ ምናልባት ንኤርትራ ከም ካርታ ኩሉ ግዜ ፖለቲካዊ ካርታ ናይ ፖለቲካዊ ሓይልታት እያ ኤርትራ። ካብዚኣ ክንወጽእ ከኣ መንጎ ኤርትራን ኢትዮጵያን ስኒ ሓንቲ ጥይት ነስመራ ገጻ ከም ዘይትትኩስ፣ ሓንቲ ጥይት ንኣዲስ ኣበባ ገጻ ከም ዘይትትኩስ፣ እቲ ሃዋህው ክንፈትሖ ኣለና። ኣዘርዋይስ ኦሮሞ መጽእ መራሒ ከምኡ፣ ደቡብ ህዝቦች ይመጽእ መራሒ ከምኡ፣ ትግራዋይ ይመጽእ መራሒ ከምኡ። ምስ ኣብ ሰውራ ኤርትራ ዓብዮም ከይዶም ቴሮሪስትስ ይብሉና ኣለዉ እቶም ተጋሩ። ኦኬ። ሕጂ እቲ ቋንቋ ናይ ኢትዮጵያ እሞ ረእዮ ዮናስ፣ ቅድሚ ኤርትራ ምፍጣራ ጀሚሩ፣ ዮሃንስ ሃካይ ይበሃል። እቲ ባሕረ ነጋሲ፣ ዘላስ ባሕረ ነጋሲ ናይ ኤርትራ ዮሃንስ ታኺታ ኮይኑ ገዝእ ነይሩ። ንኢትዮጵያ ከይዱ ንሃፀይ ፋሲል፣ መዓት ኩናት ገይሩ ሃሪምዎ ምስ ተመልሰ፣ ንታኺታ መጺኦም ኢትዮጵያ፣ ኢትዮጵያ ከዓኒ ነዚ ኩሉ ዋላ ኣቁጽልቲ ዋላ የእማን ኣባሪዖም ከይዶም። ሕጂ ተክለ ጻዲቅ መኩሪያ እንታይ ይብል? በሐማሴን በኩል ደግሞ አንድ ዮሐንስ ሀካይ የተባለ ሽፍታ ያስቸግራቸው ነበር ይልካ። Look, this is way down in history. ኣብ ላይን ዘለኻ ድሕሪ ናይ ኪዳነ ሓጎስ መልሲ ከእትወካ እየ ተጸበ። ታልካ? ኪዳነ ምስ ወደአ ከእትወካ እየ። እወ፣ እቲ ቃላት ናይ ኢትዮጵያ ረእዮ። ዳሕራይ መልሹ መንግስቱ ሃይለ ማርያም ዓረብ ይብለና ነይሩ። ሃይለ ስላሴ ወንበዴ ይብለና ነይሩ። መለስ ቴሮሪስት ይብልና። ሕጂ ኩሉ ግዜ ሽግር ኣሎ። እቲ ናይ ኢትዮጵያን ፖለቲክስ ከመይ ይሪኣ ንኤርትራ? እዚ መሰረታዊ ፍታሕ የድልዮ ኣሎ። እቲ ኩናት ከኣ 1890 ኤርትራ ካብ ትፍጠር 124 ዓመት ገይራ። 1890 ተፈጢራ። 1896 ድሕሪ 6 ዓመት ኩናት ዓድዋ 17,000 ሰራዊት ነይርዎ ጥልያን፣ 5,000 ጸዓዱ፣ 12,000 ኤርትራውያን ነይሮም። 1896። ሕጂ ልዕሊ 100 ዓመት ገይሩ ደም ካብ ትፈስስ ኤርትራ ኣብ ጉዳይ ኢትዮጵያ። ካልኣይ ኩናት ዓድዋ 1935 ረዮ። ጣልያን ኩናት ዓድዋ እቲ ቀዳማይ ስለ ዘሕፈሮ መጀመርያ ንዓድዋ እዩ ሒዝዋ 1935። ሽዑ ዝወረረኸ ናይ ኤርትራ ሰራዊት እዩ። ብፍቶት ኣይኮነን ብግዲ። ሕጂ ፖለቲካ ኤርትራ፣ ፖለቲካ ኢትዮጵያ ኩሉ ግዜ መንእሰያት ኤርትራ እንዳበልዐ እዩ ዝነብር፣ እንዳበልዐ፣ ኦኬ። እንዳበልዐ እዩ ዝነብር። ግዜ ኣኽለና ኣሎ። ወዲኻ ዲኻ ኪዳነ? ዋ፣ ግዜ ኣኽለና ኣሎ። እዋ፣ ግዜ ሕጂ ሓፂር ኣላ። ቀጽል። እቲ ቀንዲ ሕቶ ናተይ እንታይ መስለካ? ጠጠው ክብል ኣሎ ምድማይ መንእሰያት ኤርትራ ኣብ ጉዳይ ኢትዮ ኤርትራ። ግርም። እዋ፣ ጽዑቕ ከቢድ መጽናዕትታት ጌርና ንሙሉእ ህዝቢ ኢትዮጵያ፣ ንፖለቲካ ናይ ኢትዮጵያ ሓላፍነት ክንስከም ንግደድ ኣለና ብጉዳይ ኦኬ። ፖለቲካ ኢትዮጵያ። ኣብ ላይን ዘለኻ መን ክብል? ኣብ ላይን ዘለኻ፣ ሃሎ። ኣነ መን ክብል? እቋረጽ ኣሎ፣ ንሰምዓካ የለናን። I think you have to call back again. ንስማዕ የለን ናትካ። ኣብ ላይን ዘለኻ መን ክብል? ዮሴፍ ካብ ቴክሳስ። ዮሴፍ ካብ ቴክሳስ። ድምፅኻ ዶ ቁርብ ሓፍ ተብላ? ሕራይ። ኦኬ፣ go ahead. ኦኬ፣ ኣነ እዚ ቁሩብ ምስ እዚ ፓነል ዲስካሽን ጽቡቕ ደስ ኢሉኒ ነይሩ፣ ግን ሓንቲ ሕቶ ዘላትኒ፣ ኢትዮጵያ እንታይ ገብሩ እንታይ ይብሉ ቁጽጽር የብልና። ንሶም ንዓቶም ይጠቕመና እዩ ዝብሉ ክገብሩ ናይ ግድን እዩ። ሕጂ ንሕና እንታይ ንገብር ኣለና እዩ እቲ ኣገዳሲ። ንሶም ከምዚ ኣይትበሉ፣ ከምዚ ኣይትግበሩ ገለ ክንብሎም ዓቕሚ የብልና። ሕጂ ኣነ ዘሰክሰኒ ሕጂ ንምሳሌ እዚ ደጀን ዓንዲ ሕሽል ኣብ ዝገበሮ ኢንተርቪው፣ ከምቲ ዝገበሮ ኢንተርቪው እቲ ናይ ኤርትራ ኤርፎርስ እውን ኤግዚስት ኣይገብርን እዩ። ሕጂ እሱ ገለ ኩናት ተዝወድዕስ ዓቕሚ ኣሎ ድዩ? ኤርፎርስ የብልካ፣ እቲ ናይ ሰራዊትካ ከዓኒ ብኣገልግሎት ዝተመስረተ እንተኮይኑ፣ ሞደርን ኣርሚ ዘይብልካ፣ ኣብኡ ኢና ኣነ ንዓይ ዘገድሰኒ ብዙሕ። ኦኬ። ተረዲእኹማ ዲኹም እዛ ሕቶ? ኪዳነ ወይ ዶክተር፣ ኦኬ፣ ኪዳነ መልስ፣ ኣሚ ዶክተር ገብረ መልሰሉ፣ ሓንሳእ ጽንሐኒ፣ ኣብ ላይን ዘለኻ ድሕሪ ዶክተር ገብረ፣ ኦኬ። ናባኻ ክመጽእ እየ። ዕዱማትና ሕቶኹም ግዜ ትኣክል ስለ ዘላ፣ focus on the point. ኦኬ። ወል፣ ሓታታይ ዝበሎ ጽቡቕ ሕቶ እዩ። እሶም እንታይ ይገብሩ? ከምኡ እዩ፣ ኖ፣ ኣብ ኢንተርናሽናል ሪሌሽንስ እሱ እዩ፣ ኖ፣ ንሶም ንዖም ዘዋፅኦም እዮም ዝገብሩ፣ ንሕና ከ እንታይ ንገብር ኣለና ዝበሎ ግቡእ እዩ። እሱ ኢና ክንርኢ ዘለና ከዓ ማለት እዩ፣ ኖ። ሕጂ እቲ ክንብሎ ዝወዓልና ከዓ ንሱ እዩ። ህዝቢ ኤርትራ ጉዳይ ክገብር እንድሕር ክኢሉ ሲ፣ ንናሽናል ኢንተረስት ናይ ኤርትራ ከዓ ብግቡእ ሰሪዑ ከመሓድር ይኽእል እዩ። ከምኡ ከመሓድር ዝኽእል ኩነታት ስለ ዘየለ እዩ ዘዛርበና ዘሎ። ንዕኡ ክንገብር ከዓ ክንቃለስ ኣለና ኢና ንብል ዘለና። ሕጂ ካረንትሊ ኣይትብከን ድዩ ዘብክየኒ እኮ ንሱ እኳ እዩ። ምክንያቱ እቲ ዓቕምታት ናይ ህዝቢ ኤርትራ ብግቡእ ከመሓድር ዝኽእልን ብግቡእ ሰሪዑ ንረብሓ ኤርትራ ከውዕል ዝኽእል ኣካይዳ ስለ ዘየለ እዩ ዝዛረብ ዘሎ ማለት እዩ። ግን ሓደ ፋክት ኣሎ ማለት ሲ፣ እቶም ካብቲ ሪቶሪካሊ ዝዛረብዎ ከም ስትራቴጂ ንባዕሉ ከምኡ ኢልካ ምዝራብ ሓደ ስትራቴጂ እዩ። ህዝቢ ኤርትራ ጉዳይ ንኸይገብር ኣብ ሰማይ ክትወድቀኒ ኣይኑ ጠልጠል ዝበለ ክነብር ዝገብርዎ እዩ በብዝተፈላለየ እምበር፣ ኣክቹዋሊ ንኤርትራ ክወሩ ይኽእሉ ዶ ይኽእሉን ዝብል ኣይኮነን። ሓደ ንሱ እዩ። እሶም ከዓ ዝፈልጥዎ ነገር ኣሎ ኮይኑ ይስምዓኒ ማለት እዩ ንዓይ። ምክንያቱ ንህዝቢ ኤርትራ ወይ ከዓ ንኤርትራ ክወሩ እንድሕር ኮይኖም፣ ጉዳይ ኤርትራ ኢንተርናላይዝ ኣብ ኢትዮጵያ ምግባር ማለት፣ እቲ ስልጣን ንባዕሉ ከም ሒጆሞ ዘለዉ ማለት እዩ፣ ኖ፣ ክሕዝዎ ኣይኮኑን፣ ይፈልጡ እዮም ንሱ ማለት እዮም። ሓደ ንሱ እዩ። ድሓር ኩሉ ግዜ ክነስተባህሎ ዘለና፣ ምናልባት እዚ ሕጂ ንኤርትራ ዘሎ ስርዓት ዋላ እቲ ተኺልዎ ዘሎ ኣገባብ ኣካይዳ በዚ ክገብረና ኣይኽእልን ኢሎም ካልኩሌት ክገብሩ ይኽእሉ ኮን ማለት እዮም። ናይ ህዝቢ ኤርትራ፣ ንህዝቢ ኤርትራ ማለት እዩ፣ ዓቕምን ሓይልን ግን ክሰብሩ ኣይኽእሉን እዮም። ይፈልጡ እዮም ከዓኒ። ኣብ ከምዚ ክመጽኡ ከሎ ህዝቢ ኤርትራ ማለት እዩ መምህሮም እምበሪ ተኣሽሙ ከም ዘይኮነ ይፈልጡ እዮም። ብዛዕባ ህዝቢ ኤርትራ እየ ዝዛረብ ዘለኹ። ብዛዕባ ቃልሲ እንድሕር ክንመጽእ ኮይንና፣ ይፈልጡ እዮም። እዚ ነቲ ስርዓት ክንዕቕዎ ክእሉ፣ ካልእ ክብሉ ክእሉ፣ ግን ንህዝቢ ኤርትራ፣ ናይ ህዝቢ ኤርትራ ኩነታት ይፈልጡ እዮም። ስለዚ እዚ ከማን ከም ራሽናል ኣክተርስ ኣብ ግምት ዘእትዉ ኮይኑ ይስምዓኒ። ግን ኦልሬዲ ዳመጅ ኣሎ። እቲ ዘይውጋእ ኣይሰላም ዝበሃል ንህዝቢ ኤርትራ ኣዳኺምዎ፣ ጉዳይ ንኸይገብር ኣሲሩ ሒዝዎ ዘሎ። ካብዚ ክንወጽእ ክንክእል ኣለና። እቲ ክንገብሮ ዝግብኣና እዚ ንገብሮ ዘለና እዩ። ሓደ ኦኬ። መተካእታ ንህዝቢ ኤርትራ ከገልግል ዝኽእል ስርዓተ ምሕደራ፣ ንኩሉ ጸጋታት ንህዝቢ ኤርትራ ብማእከል ከመሓድር ዝኽእል ስርዓተ ምሕደራ፣ ስርዓተ ፖለቲካ፣ ስርዓተ ቁጠባ ክንተክል ክንክእል ኣለና። ሓደ ኢልካ ክልተ እዩ ዝበሃል፣ ካብ ሎሚ ክጅመር ይከኣል እዩ። ተጀሚሩ ዘሎ ንዕኡ ምሕያል እዩ። ስለዚ ኣነ እንታይ ክገብር ይኽእል ኢልና ካብ ነብስና እንድሕር ደኣ ጀሚርና፣ ምስ ከማና ዝኣመሰሉ ከዓ ተወሃሂድና፣ እቲ ሃገራውን ዲሞክራሲያውን ሓይሊ ኦልተርናቲቭ ሓደ ዲሞክራሲያዊ ሓይሊ ናይ ምትካል ተኽእሎ ኣሎ እዩ። ስለዚ፣ ኦኬ። መንነትን ኣይደንቲቲ ናይ ኤርትራን ልዕላውነት ናይ ኤርትራን ንስርዓት ኢሳያስ ዝምልከት ኣይኮነን፣ ንህዝቢ ኤርትራ እዩ ዝምልከት። እንድሕር እዚ ተጋሂሱ ከዓኒ ህዝቢ ኤርትራ ነዚ ንምውሓስ ክቃለስ ምዃኑ ኣነ ዝጠራጠር የብለይን በሃላይ። እሱ ከዓ ኦኬ። ፈልጦ እየ መንነት ናይ ህዝቢ ኤርትራ። ኣብኣ ጠጠው ነብላ ዶክተር ገብረ። ኣብ ላይን ዘለኻ መን ክብል? ኣነ እብራሂም ላም ካብ ሬድ ኣልበርታ። ኢብራሂም፣ ከመይ ትኸውን? ኣልሓምዱሊላህ። ኦኬ፣ ጎ ሄድ። ናብ መን እያ ሕቶኻ? ኣብ ዝዛረብ ዝጸንሐ ዶክተር። ዶክተር ገብረ፣ ኦኬ። እወ፣ እንታይ ክብል ደልየ መስለካ፣ ሓወይ? ሳምኖ ልኢኽካ እንታይ ተረፈኒ ትብል እንድዩ? ኣብቲ ዝነበረ ወራራት ኣብኡ ነይረ እየ ኣነ። ተሳቲፈ እየ። ዓቕሚ ናይ ወያነ ንፈልጦ ኢና። ወቶም ኣለና ዝብሉ ከም በዓል ዶክተር ገብረ ወለቶም፣ እቶም ካልኦት ሓይልታት ኣብ ዝባን ወያነ ተጻዒኖም ክመጹ ዝደልዩ፣ ወይ ሕጂ ኣሚን ዲሞክራሲ ገለመለ ክሰርሑ ዝደልዩ ሰባት ንሳቶም ገድፎ ኣለዎም። ወያነ ካብ ምዝራብ ዓዲ ትውዕልና ህዝብን መንግስትን ኤርትራን ከኣኒ እዚ ወያነ ዝዛረብዎ ዘረባ ድቃስ ዘይብሎም ኣይሓድሩን እዮም። ስርሖም ዝሰርሑ ኣለዉ። እቲ ሕጂ እቲ ግንባር ዓዲ ኣትኪሎም ክለና ከኣኒ ናይ ወያነ ናይ ውሽጢ ጉዳይ ምህልዎም ሳቶም ናቶም ጉዳይ እዩ። ኣነ ኣትዮም ክዛረብ ኣይደልን እየን። ግን ሓንቲ ዶክተር ገብረ ህዝብን ኤርትራ ኣይትሰከፍ። ኦኬ። ኦኬ፣ ንሳቶም ጋር ተሓንጊርኩም ክትመጹ ኣነሲ ርእየዮም እየ። ኣብ ሃይኮቶ ኮፍ ኢለ ርእየዮም እየ። ተጋደልቲ ናይ ተሓ ምሳይ መጺኦም ተሰነይ ክኸዱ ከለዉ ኣብ ሃይኮቶ ኮፍ ኢለ ርእየዮም እየ ኣነ። All right, thank you, Ibrahim. እሺ። Thank you. ብዙሕ ብዘረባ ኣይድልን እዩ። ብዛዕባ ኤርትራ ኣይትሰከፉ። ሰነና ባህላ እየ ኣነ። እቲ መንግስትን እቲ ህዝብን ባዕሉ ኣለዎ። Thank you for having ክዛረብ። Thank you. Bye. ኣብ ላይን ዘለኻ መን ክብል? ሃሎ፣ ኣነ ካብ ኮሎራዶ እንደገና ደዊለ። ኦኬ። Go ahead. ክቕጽል ዶ? እወ፣ ሕጽር ቢልካ ግዜ ተኣክል ኣላ ሕጂ። ሓራይ፣ እንታይ ማለት እዩ? ኣነሲ፣ ምናልባት እታ ናይ ኢትዮጵያ ናይ ክንወርር ኢና ምባል፣ ሰሚዕና ኣለና። ንሶም እውን ኣነ እንታይ ንሳ ሕቶ ዝሓተትካያ እንቲ እንታይ እዩ መርገጺኹም እንተትኸውን ነይራ ንሳሲ፣ ኣነ ካብኦም ዝጽበዮ እንታይ እዩ? ንህዝቢ ንቆርቆር ኢና በሃልቲ ካብ ኮኑ፣ ንሕና ደኣ ኣብ ህዝብና ሰሚርና ንምክት ክብሉ እየ ክጽበ ጸኒሐ። ግን ንሶም ከም ሸፈፍ ኣቢሎም ሓሊፎማ። ስለዚ እስከ ክንሓቶም ኢና መሊስና። ብኻልእ ዓይነት መንገዲ ገይሮም እታ ዘረባ መሊሶማ እዮም። እታ ትብላ ዘለኻ ቃል ንቃል ክምልስዋ ኣይሰማዕኩን። ግን ንሳቶም ካባና ክጅምር ኣለዎ፣ ህዝቢ ኤርትራ ዕጡቕ እዩ፣ ንኢትዮጵያ ኣሕሊፉ ኣይህብን እዩ ዝብል ስምዕታት እቲ ዘለዎም። ካብዚኣ ንላዕሊ ዋላ ሓንቲ ዝውስኾላ ዘሎ ኣይመስለንን። ግን እንታይ ከም ዝብሉ ንሰምዖም። ሓንሳእ፣ ኣብ ላይን ዘለኻ ድሕሪ እዛ መልሲ እዚኣ ከእትወካ፣ መን እዚ ክምልስ ዘለኻ? ሓራይ ኢና፣ በጃኻ፣ ምኽንያቱ ቁሩብ ክዛረብ ደልየ ኣለኹ ናይ። ክጽበ። ሓቂ፣ ሓንሳእ መን እዩ? ኪዳነ ድኻ? ሽከር እየ ካብ ጀርመን። ሽኮር፣ ኦኬ። እሞ ነዛ ናይ ዳንኤል ሕቶ፣ ኪዳነ ክምልሳ እሞ ናባኻ ከእትወካ እየ። ኦኬ፣ thank you። ሓራይ። ኪዳነ፣ go ahead. ኣንታ ናዝ፣ ከም ዓቢ ርእስቲ ሒዝናሲ፣ እቲ ወተሃደራዊ ግጥምያታት ኣብ ምሉእ ታሪኽ 100 ዓመት ስለ ተጋጠምና ምስ ኢትዮጵያ፣ እቲ ወተሃደራዊ መፍትሒ፣ መፍትሒ ኣይኮነን። ንሕና ደኣ ከም ሃገራውያን፣ ጉዳይ ኤርትራ፣ ብረብሓ ኤርትራ እንዳተዛረብናስ፣ እዚ ሓውና ካብ ኮሎራዶሲ ኲናት ተተኸፍተስ መርገጽካ ምስ መን እዩ ክብለናስ፣ ንሱ ሃገራዊ ኮይኑ ንሕና ጥርጡራት ኮይንና የልዕሎ ኣሎ። ብጣዕሚ እዚ ኢንሳልቲንግ እዩ እዚ ሕቶ እዚ። ኦኬ። ምኽንያቱ it's very insulting። ንዓይ personally it's very insulting። ሕጂ፣ ጉዳይ ኤርትራን ኢትዮጵያን፣ ኢትዮጵያ ህዝብና እንዳበልዐት ትነብር ኣላ። ወተሃደራዊ መፍትሒ መፍትሒ ኣይኮነን። ዋላ ሕጂ ተጋጢምና፣ ዋላ ተሰዓርናያ መፍትሒ ኣይኮነን። 1991 ኣዲስ ኣበባ ኣቲና እንዲና። 6 ዓመት ኣይገበረን። እንደገና መልሻ። ንሳ ክትስዕረና ኣይትኽእል፣ ንሕና ክንስዕራ ኣይንኽእል። እዚ ስኢልካ ናይ ኮንቱ ተኣሽም እዩ። ሕጂ ብዚ ኮይኑ ወተሃደራዊ ምስ ኤርትራ ጠጠው ምባል ዝብል ሓርበኝነት ትሓስቦ እንድሕር ኣልዩ፣ እዚ ሃገራዊ ጥፍኣት እዩ። ነዚ ንቕሓት እዚ እየ ክቃለሶ ደልየ ዘለኹ ኣነ፣ ዋላ ኣብ ኤርትራ ዋላ ኣብ ኢትዮጵያ። Thank you. ቀይ ባህር የኛ ነው ይብሉ ኣብኡ ኮይኖም። ክቃለሶ ደልየ ነዚ በትኪ ዘይሃገራዊ፣ ሃገራዊ ዝመስል ኣረኣእያ። All right. ምኽንያቱ ኣነ ኣርባዕተ ኣሕዋተይ ቀቲለ፣ ኣሰውየ፣ ሙሉእ ህይወተይ ኣብ ሜዳ ኤርትራ ኣጥፊአ እየ። All right. ሕጂ እዚታት ኢና ከነልግሶ ደሊና፣ እዚ ሻሎው ስኢልካ ሃገርነት ዶ ገለ መለ። እንታይ ይብለና ኣሎ ዝመስለካ? ምስ ህግደፍ ኮንኩም ንሕና ሃገራውያን ኢና ኢልኩም ኲናት ተመጸ፣ እዚ ጤል ትኽሎ እዩ፣ ኔበሎ እዚ ናይ ደናቁር እዩ። All right, ኣቶ ሕጂ ኪዳነ ኣይደረሲና ኣብ ኢንተርቪው ደለና፣ ኦኬ? ዝዓበየ ርእይቶ፣ ዝዓመቖ ርእይቶ፣ መን ሓንሳእ ክምዕብል ኣብ ክንዲ ኲናት ዝእለኻ፣ ናብዚ ኢና ክንከይድ ደሊና፣ ናብ ዝዓበየ ኣረኣእያታት። ብዓውደ ኲናት ዝፍታሕ ሽግር የለን። ኢትዮጵያ ንኤርትራ ክስዒሮም ኣንበርኪኾም ክሕዝዋ ኣይክእሉን እዮም። ንሕና ንኢትዮጵያ ብወተሃደር ስዒርና ጠጠው ከነብላ ካብ ኲናት ኣይንኽእልን ኢና። ዓበይቲ ፕረሚስስ እየ ዘቐምጥ ዘለኹ። ኦኬ፣ ዕድል ክንህቦም። ሽኮር፣ እንታይ እቲ ሕቶኻ? ናተይ እንታይ እዩ? እዞም ክልተ ሰባት እዚኣቶም እቲ ኪዳነ እኮ ሓይሽ እምበር፣ ሓንሳ ኣብዚኣ ሽኮር፣ ሓንሳ፣ ሓንሳ። ሽኮር፣ ሓንሳ። እንተ ደኣ ሕቶ ሃልዩካ ኮይኑ ብስርዓት፣ እዚ እከለ፣ እዚ እከለ ዘይኮነ፣ እታ ሕቶኻ ዘይበርሃትልካ እንተኾይና ንኸብርሁልካ ሕተት። ካብኡ እኒኦ እዚ ናይ ምቋያቕ መድረኽ ኣይኮነን። ሕራይ። ኦኬ። እምበኣር መርገፂኦም ግልፅ ኣቢሎም ኣብዚ ዝመፅእ ዘሎ፣ ምስዚ ሕጂ ምስ ህዝቢና ንዴሞክራሲና ንቃለስ እንድሕር ዝብሉ ኮይኖም፣ ኣብዛ ሕጂ ትህረም ዘላ ከበሮ ናይ ኢትዮጵያ እንታይ እዩ መርገፂኦም? ምስዞም ምስ ኢትዮጵያ ኮይንና ክንኣቱ ኢና ዝብሉ ከምቲ ናይ 98 97 ዝተገብረ እሞ ኣብ ጾሮና እናበኸየ ከምቲ በዓል ጻድቃን እናበኸዩ ተመልስሉ ብኸምኡ ድዮም ክርእይዎስ እንታይ መርገፂኦም? ኣብ ጎኒ ህዝቢ ኤርትራ ክሳብ ክንደይ ጠጠው ክብሉ ይኽእሉ እዞም ሰባት እዚኣቶም? ኦኬ፣ እዞም ሰባት እዚኣቶም ዳርጋ ካባና ንላዕሊ ኣብ ኲናት ዝተመኮሩ ሰባት ኣብቲ ፖለቲካ ዝነበሩ እዮም። ሕጂ እውን እንተኾነ ካብቲ ቃልሲ ድሕር ኣይበሉን። ንኢትዮጵያ ከዓ ደጊሞም ደጋጊሞም ነጊሮምና እዮም። ምናልባት ካብ ቃሎም ክሰምዖ ተዘለካ ጠጠው ኢሎም ምስ ህዝቦም ዝስለፉ ህዝቢ እዮም። ነዚ ከዓ እዮም ኣብዚ ቀሪቦም እንታይ ይሓይሽ ብኸመይ ክንኣልዮ ዝብል ኣዘራርባ ዝዛረቡ ዘለዉ። ኪዳነ ሓጎስ ደጊሙ ደጋጊሙ ተዛሪቡ እዩ። ናይ ኤርትራን ናይ ኢትዮጵያን ኩናት ኣሚን ኩነታት ብኩናት ዝፍታሕ ኣይኮነን። ሓቂ ከዓ እዩ። ብኩናት ክፍታሕ ኣይረኣናዮን። ሓደ ዓመት ኩናት 10 ዓመት ንድሕሪት ዝመልሰካ እዩ። እንህልካ እምበኣር 3 ወርሒ ዘይገብር ናይ ባድመ ውግእ ስጋዕ ክንደይ ንድሕሪት መሊሱና ከም ዘሎ። እዚ ስለ ዝኾነ ካልእ መንገዲ ክንሪኤሉ ኣለና ከም ሃገራውያን መጠን፣ ከም ኤርትራውያን መጠን እዮም ዝብሉ ዘለዉ። ስለዚ እዚኣ ንላዕሊ ክምልስዋ ዝኽእሉ ኣይመስለንን። And thank you. ኣብ ላይን ዘለኻ መን ክብል? ኣብ ላይን ዘለኻ? ያ፣ ኣነ። መን ንስኻ? ዳንኤል መሳዕቢት። Thank you ናት። ኦኬ። ኣትዋ እያ። ወዲኻ? ያ። ኣነ ድኻ ቀጽል? ኦኬ፣ ቀጽል። ኦኬ፣ ካልኣይ ግዜ መጽእ ኣለኹ። ዳንኤል መሳዕቢት፣ ዓንተወይከ? እዎ፣ እሞ እንታይ ኢኻ ሕቶ ድያ? እዎ፣ ሕቶ እያ፣ ኣጽንሓለይ፣ ሕቶ ክብለካ ደልየ። ሕጂ ንኣብነት ኣነ እንታይ ክሓተኩም ደልየ፣ ዓንተወይ እንታይ ኢለ ነይረ፣ ኣነ ኣፍልጦ የብልናን፣ ክንምሃር ኣለና፣ ክንበስል ኣለና ኢለ። ሕጂ ንኣብነት እዚኣ፣ ኣብዚኣ ንስኻትኩም ትካትዑላ ዘለኹም ሕቶ፣ ክልተ፣ ሓደ ኤርትራ ክትውረር ኣለዋ እንተ ደኣ ኢሉ። ንኣብነት ኣነ ሕጂ መን? ኣብ ሓንሳእ መን? ኢትዮጵያ ዲኻ? እወ፣ ኢትዮጵያ ንኤርትራ ክትወርር ኣለዋ ኢለ እንተ ደኣ ከም ኤርትራዊ ዝኣምን ኮይነ፣ ከዳዕ እንተ ደኣ ተባሂለ፣ እዚ ጸርፊ ድዩስ ዋላ ፖለቲካዊ መግለጺ እዩ? Good question. ኪዳነ ሓጎስ። ኣይ፣ እስኪ እዚኣ ድገመለይ እስኪ፣ እንታይ ኢልካ? ኣብ ዝሓለፈ ሰሙን፣ ቁርቲከ፣ ኣብ ዝሓለፈ ሰሙን ኣብዚ ፌስቡክ ኣነ ባዕለይ ብውልቀይ ኤርትራ ብኢትዮጵያ ክትውረር ኣለዋ፣ ተወሪራ ህግደፍ ክወርድ ኣለዎ ዝበሉ ሰባት ንስኻትኩም ከዳዓት ኢኹም ስለ ዝበልኩ፣ በቶም ኣድሚናት ናይቲ ፌስቡክ እቲ ጽሑፈይ ተደምሲሱ። ኣይትጽረፎም ኢሎም። ኣነ ኣይጸረፍክዎምን፣ እዚ ፖለቲካል ተርም እዩ ኢለ እሞ፣ ሕጂ ምናልባት ንስኻትኩም ካባና ስለ ትዓብዩ ስለ ትበስሉ፣ በዓል ዶክተር፣ በዓል ኪዳነ ሓጎስ፣ ኣነ ናባኹም ገዲፈ ኣለኹ። እስኪ እንታይ ድገመለይ። ከዳዓት እንታይ እዩ? ኦኬ። እዚኣ ክንምልሰሉ። ኦኬ። ኦኬ። እቶም ቅድሚኦም ዝዛረቡ ዝነበሩ ሲ ምናልባት ክሰምዕዎ ዝደልዩ ነገር ስለ ዝሰምዑ እዮም እምበሪ፣ ኣነ ሲ መጀመርያ ነገር ኣብ ታንክታት ናይ ወያኔ ተሓዚልካ ዝብል በሃላ፣ ከምቲ ኪዳነ ሓጎስ ዝበሎ፣ እዚ ዝጠፈሸ ዘረባ እንድዩ። እንታይ ኢለ ነረ ሲ፣ ኣብ ኲናት ናብ ገለ እንተኾይኑ ሲ፣ ህዝቢ ኤርትራ መምህሮም ምዃኑ ይፈልጡ እዮም። ስለዚ እዚ ናብ ኤርትራ ገጾም ከማን ኣይመጹን እዮም፣ because of that ኢለ ነረ ማለት እዩ። ካብኣ ንላዕሊ ከዓ መልሲ የብላን ማለት እዩ። ግርም፣ ሕጂ ኣብዛ ናይ ሓውና መልሲ ናይ ዳንኤል። ናብኡ ክመጽእ። ጉዳይ ኤርትራውያን ንኤርትራውያን ክበሃል ከሎ፣ ልዕላውነት ማለት ሲ ጉዳይ ካብ ባዕልኻ ትገብር ማለት እኳ እዩ። መንግስቲ ምልዋጥ ከዓኒ ናይ ህዝቢ ኤርትራ ጉዳይ እዩ። ንማንም ኣይምልከትን። ንኢትዮጵያ ኣይምልከት፣ ንኻልእ ኣይምልከት። ስለዚ ኣብ ኤርትራ ዲሞክራሲያዊ ለውጢ ክነምጽእ ኢና ኢልና ንቃለስ እንድሕር ኣለና ኮይንና፣ ናይ ወጻኢ ምትእትታው ክነፍቅድ የብልናን። ምኽንያቱ መልሲ ኣለና። ውዱእ ነገር ማለት እዩ። ምኽንያቱ ኤርትራ ክትውረር ኣለዋ እንታይ ማለት እዩ? ኤርትራ ክትውረር ኣለዋ ዝብል ኤርትራዊ እንታይ ማለት እዩ? ከማን ከም ኣበሃህላ ከማን ንባዕሉ ንዓኡ ይሓተካ ዘሎ። Is it political term? ንዓይ ከዳ ክትውረር ኣለዋ ዝብል ሲ ኤርትራዊ ዲኸ? እስከ ሓንሳ፣ ሓንሳ፣ ዶክተር ገብረ ኣይወፀን ኣሎ። ኤርትራውያን እዮም ወላ ኣስማቶም ብዘይገድስ ግን ኤርትራውያን እዮም ዶክተር ገብረ ኣብዚ ፌስቡክ ናይ እስከ ይብርሃልና መሊሱ ኣብ ላይን ኣሎ ይወፀን ኣሎ። ኢኻ መልሲ ክህብ እየ ኣብዚኣ ናዝ በጃኻ። ኦኬ፣ እሞ ከብርሃልካ እኮ የደልየ መልሲ ንኽትህቦ። እወ። I don't think እታ ሕቶ ንኹላህና ትረዳእትና። እወ፣ እቶም ከምኡ ኢሎም ዝካትዑ ኣስማቶም ክገልጾም ይኽእል እየ ግን ኣገዳሲ። እንታይ እታ ሕቶ ብመሰረታ እሞ ነገረና? ኦኬ፣ ሕጂ እታ ሕቶ እንታይ እያ? ኤርትራ ሲ፣ እዚ ሃይለማርያም ደሳለኝ ፕራይም ሚኒስተር ንመንግስቲ ኤርትራ ክንቅይር ኢና ኢሉ ተዛሪቡ። እወ። እሞ እንታይ ርኢቶኹም ኢሉ ሓደ ሕቶ ሓቲቱ ፌስቡክ ማለት እዩ። እወ። ብዙሓት ሰባት ከዓኒ ዋእ ወሸለ ህግደፍ ተኣልዩልና ዶ ንህግደፍ ክኣሊ ስለ ደለየ እዩ ዲሞክራሲ መንግስቲ ክንምስርት ዶ ገለመለ ዝብሉ ርእይቶታት መጺኡ። ከመይ ጌርኩም ከምዚ ዶክተር ክብሎ ጸኒሐ ከመይ ጌርና ልዕላውነትና ነድፍር? ሃገር መንግስቲ ምቕያር ናህና ሓላፍነት እዩ እምበር ናይ ኢትዮጵያውያን ሓላፍነት ኣይኮነን ኢልና ከኣ ንእሶም ንካታዕ ነርና። እወ። ሕጂ ኣነ መወዳእቱ ኢለ ኣነ እኮ ጥዕና ዘለኩም ትርድኡ ትካትዑ ዘለኹም መሲሉኒ እምበር እዚ መንፈስ ናትኩም ናይ ጥልመትን ናይ ክድዓትን መሰል መንፈስ እዩ። እዚ ሓደ ሰብ ንሃገሩ ኣሕሊፉ ንወጻኢ ሃገር ዝህብ ከዳዕ ወይ ከዓ ትሬተር እዩ ኢለዮም ኣነ። እወ። ሕጂ ትጸርፎም ኣለኻ ኣይትጽረፎም ኢሎምኒ። ጸርፊ ይኮነን እዚ ፖለቲካዊ መግለጺ እዩ ኢለ። ኣነ ሕጂ ኦኬ። ንዓኻትኩም ሓተኩም ኣለኹ። ንሓደ ሰብ ሃገረይ ክትውረር ኣለዋ ኢሉ፣ ፍቓድ ዝህብ ወይ ከዓ ዝኣምን ሲ is a traitor ወላ እንታይ እዩ? ትሬተር ሲ? ኦኬ፣ እዚኣ ሕጂ በሪሃ ኣላ። ኪዳነ ሓጎስ፣ go ahead። እወ፣ እወ። እዚ ክድዓት እዩ ምባሉ ስኒ ጸርፊ ይኮነን፣ ፖለቲካል ተርሚኖሎጂ ሓቁ እዩ። እንድሕር ህዝቦም ጠርኒፎም መንግስቲ ብክንዲ ዝቕይሩ ካብ ኢትዮጵያ ተጠቒሞም ስልጣን ክመፁ ዝፍትኑ እዮም፣ ከዳዓት እዮም። ጽቡቕ ኣለኻ ዝሓወይ፣ ከዳዓት እዮም። ካልኣይ ኦኬ። ከዓ እቲ ኢትዮጵያ ወሪራ መንግስቲ ክትቀይረልና ዝበሃል ነገር ኣነ ፖለቲካዊ መልሲ ኣለኒ ንኹሉ ዝምልከቶ ዋላ ንኢትዮጵያውያን። And that is ንባዕሎም ኢትዮጵያ ምስ ስርዓት ኣዲስ ኣበባ ሃገራዊ ኣይኮነን። ሕጂ ሲ፣ ንኢትዮጵያ ብሃገራዊ ደረጃ ክውድባ ደይከኣለ ሲ ንኤርትራ መጺኡ ስኒ ብሃገር ደረጃ ሓደ ሃገራዊ መንግስቲ ተዝኸውን ዶ ጸሊእኩም? ንባዕሉ ንኢትዮጵያ ክሰርዓ ኣይከኣለን፣ ግደፎ ንኤርትራ። ሕጂ ህዝቢ ኤርትራ ካብቲ ከባቢኡ መጺኡ ፖለቲካዊ ስልጣን ዝሰርዓሉ ኣየድልዮን እዩ። እቲ ታሪኻዊ ኣይኮነን። ቅድሚ ናብ ካልእ ምእታውና ሲ ታሪኻዊ ከማን ኣይኮነን ብሎ። I hope ይርድእኒ ዋላ ኢትዮጵያውያን ዋላ ኤርትራውያን። ኦኬ፣ ያ። እምበኣር፣ ህዝቢ ኤርትራ እኮ እዩ ንስርዓት ሃይለ ስላሴ ደልገሰ። መንግስቲ ኤርትራ እኮ እዩ ንኢትዮጵያ፣ ህዝቢ ኤርትራ እኮ እዩ ንኢትዮጵያ፣ ስርዓታት ዝቐየረላ። ህዝቢ ኤርትራ እኮ እዩ ሕቶ ዲሞክራሲ ዋላ ኣብ 50ታት ዋላ 40ታት ዘልዓለ። ንመጀመሪ ግዜ ኣብ ኣፍሪቃ ሌበር ዩኒየን ዝነበሮ ከም ስርዓት ዝማጎት እንታይ ነበረ። ከተዛርቡና ደሊኹም? ታሪኻዊ ኣይኮነን። ኦኬ። ክንጥይቕ ንኽእል ኢና ክብሉ ክእሉ እዮም። ንዓና እምበኣር ጉሂና ደሎ እቲ ክፍኣት ናይ ኢትዮጵያ ንህግደፍ ሃገራዊት የምስላ እንዳኾነ እዚኣ እያ ክትፈሽል ደልያ ዘለኹ ኣነ። ንሕና ንኢትዮጵያ ድያ ንመን እያ ብዘየገድስ ክንቃለሶ መታን ነብስና ብዝሓሸ መንገዲ ንስራዕ። እዚ እኮ መሰልና እኮ እዩ ከምኡ ክንብል። ወለ ስቕ ኢሉ ግን ሓደ ስቕ ኢሉ ህግደፍ መፍትሒ ድመስሎ ሰብ መጺኡ ሃገራዊ ክመስለለይ እሞ መርገጽ ካብዚ ክብለኒ ከሎ ግን እዚ ክጻወሮ ከም ደይኮንኩ ፍለጡ። ኦኬ፣ ንሕና ህግደፍ ኢና። ግዜ ኣኺላ ሰዓት Thank ኣብዚኣ you። ከነቋርጸኩም ኢና። ኧረ ኣቋርጸና። Thank you ናዝ፣ thank you very much። Thank you። ሰላም ይቐኒልና ካይበልና ዲኻ ተዓጽዎ? ዶክተር ገብረ፣ ኣቶ ኪዳነ ሓጎስ፣ ዶክተር ገብረ ንደዋወል ንመጀመርያ ግዜ የሰማዓካ ዘለኹ። I'm sorry እሞ ንደዋወል ንዛረብ። እዚ ንዓለም ንለምለም ፀሓይ ከዓ ኣብኡ ከለኻ ሰላም በለለይ። ትሰምዓካ ኣላ ደሓን፣ ኣነ ምባል ኣየድልየካን እዩ። ሓራይ። ዝኾነ ኮይኑ፣ ኣብዚ መጺኹም እቲ ናታትኩም ኢንሳይድ ፖለቲካል ፍልጠት ምግላጽኩም፣ ምስጋናና ወሰን የብሉን። ኣብ ዝኾነ ይኹን ተጋራጫዊ ተሓታቲ፣ ብዙሕ ነገራት ምስቲ ናታትኩም ኣረኣያ ወይ ክልእ ዘይብሉ ሕቶታት ክሕተት ይከኣል እዩ። ንሱ ከዓ ብዕጉም ጌርካ ምምላስ ተዘይኮይኑ ካልእ መፍትሒ የብሉን። ምእንቲ እዚ ኣድላዪ ኮይኑ ኣብ ዝርከብ ግዜ ክንድውለልኩም ኢና። ናይ ሎሚ ምሸት ዕማምና ኣብዚ ንውድእ። የቐንየልና። Thank you. Hello. Hello. እንድዕለይ ለዘበን እንድዕለይ፣ እንድዕለይ፣ እንድዕለይ ወለ ምኽና እንድዕለይ፣ እንድዕለይ፣ እንድዕለይ ኣሎ ዲኸ ዝውነይ። እንድዕለይ ለዘበን እንድዕለይ፣ እንድዕለይ፣ እንድዕለይ ወለ ምኽና እንድዕለይ፣ እንድዕለይ፣ እንድዕለይ ኣሎ ዲኸ ዝውነይ። ኣነ ናቢሉኒ ጸጉሪ ርእሳ፣ ካብ ሪዓን ዝምረጥ ሽታ ነብሳ። ሆይ፣ ከም ምጽዒ ተመንየ ክወርሳ፣ ቀጨው ኢለልኩም ምስ ጓል 50። ሆይ፣ ፍቕሪ እንተሎ የብሉን ኣበሳ፣ ኣነ ድየ ክልወጥ ወላ ንሳ፣ ከሕንቅቓ ናብ ቆልዓ ክመልሳ፣ 20 ጉድሉ ክትከውን 30። እንታይ ብሉና እንዳፈጣጥረ፣ ኣብየት ቁመት ሰገን መዓውረ። ኦይ፣ ምስውጽውያ ትብል ከም ጓል ዕዝረ፣ ፈጅፈጅ ኢላ ዓቢደ ብፍቕረ። ኦይ፣ ምስ ኣዲኡ ጀሚሩ ኣሎ ዙረት፣ ክብሉን እታ ክሽምጠት ብሕሜት፣ ትዕበትን ኣስ እንታይ ይምልከቶም፣ ነቲ የፍቂረ ወላስ ንሳቶም። እንድዕለይ ለዘበን እንድዕለይ፣ እንድዕለይ፣ እንድዕለይ ወለ ምኽና እንድዕለይ፣ እንድዕለይ፣ እንድዕለይ ኣሎ ዲኸ ዝውነይ። ክንደይ ምኹር ክንደይ ሰብ ጽሩራ፣ ክንደይ ዶክተር ሓካይም ጆሜትራ። ሄይ፣ ክንደይ ዓዳም ጋራጅ ዝውንኑ፣ ሪአ ኣለኹ ናብ እግራ ክደኑ። ሆይ፣ ኣነ ድኻ ወናኒ ጎረሮ፣ ተፋቲ ጠፍቲ ናይ ፍትሕ ሕድሮ፣ ተዓዊተ ሕቑፋ ኣኽሰፍረ፣ ናበይ ደኣ በሉ እቶም ሰምሮ። ኣነ ናቢሉኒ ጸጉሪ ርእሳ፣ ካብ ሪዓን ዝምረግ ሽታ ነብሳ። ሆይ፣ ከም ብጽዒ ተመንየ ክወርሳ፣ ቀጨው ኢለልኩም ምስ ጓል 50። ሆይ፣ ኣነ ድኻ ወናኒ ጎረሮ፣ ተፋቲ ተፍቲ ናይ ፍትሕ ሕድሮ፣ ተዓዊተ ሕቑፋ ኣኽሰፍረ፣ ናበይ ደኣ በሉ እቶም ሰምሮ። ኣብ ውዕሎ ብተት ንዓይ መሪጻ፣ ፊት የጋጢማ መዓዝ ብቓጻ፣ ዝበሉ በሉ ምረት ይምረት፣ ገሃነም ዓሊቓ ኣይርከብን ይገነት። ቅበጹ፣ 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 ንዳታ ከይትረግጹ። ኣኹሪዓትኒ ኩርዓት እያ ኣባ፣ ዕረቒባቶም ደለይቲ ጸባ፣ ኣኦም ገሊለ ነተቐሚጠ፣ ጎይትኦም ምዃነይ ሎሚ ፈሊጠ። ቅበጹ፣ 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 ንዳታ ከይትረግጹ። ኣኹሪዓትኒ ኩርዓት እያ ካባ፣ ዕረቒባቶም ደለይቲ ጸባ፣ ጎይትኦም ምዃነይ ሎሚ ፈሊጠ፣ ንዕኦም ኣልዒለ ነተቐሚጠ። ቅበጹ፣ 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 ንዳታ ከይትረግጹ። You're listening to CKDU 88.1 FM in Halifax. As local as a sizzling donair.